ሰላም፣ ከመይ ሓዲርኩም ክቡራት ተኸታተልቲ? እዚ ብኣገልግሎት ቴሌቪዥን ኤርትራን ድምፂ ሓፋሽ ኤርትራን ብቐጥታ ዝመሓላለፍ ዘሎ ውድድር ማራቶን ኣስመራ 2023 እዩ። ውድድር ማራቶን ኣስመራ ኣብ ዝሓለፉ ዓመታት ብምኽንያት ኮቪድ-19 ተቋሪፁ ድሕሪ ምጽናሕ፣ እነሆ ሕጂ ብድሆታት ኮቪድ-19 ድሕሪ ምዝላቑ ከዓኒ ከም ብሓድሽ ብዝሓየለ መልክዑ ክካየድ እዩ። እዚ ውድድር እዚ ድሕሪ ሒደት ደቓይቕ ክጅምር እዩ፣ ካብ ሜዳ ባሕቲ መስከረም ክጅምር እዩ። ኣብዚ ናይ ሎሚ ዓመት ውድድር ማራቶን ኣስመራ ዝተፈላለዩ ንጥፈታት ኣለዉ። ድሮ ከምዚ ክትከታተልዎ ዝጽናሕኩም ናይ ሓበራዊ ጉያ ወይ ማስ ስፖርት ክካየድ ጸኒሑ ኣሎ። ካብ ከባቢ ሲቲ ፓርክ ተበጊሱ ኣብ ከባቢ ባሕቲ መስከረም ዝዛዝም ናይ ማስ ስፖርት ወይ ከዓ ሓበራዊ ጉያ ንጥፈታት ክካየድ ጸኒሑ ኣሎ። ድሕሪ ሒደት ደቓይቕ ድማ ብዓብዩ እቲ ውድድር ማራቶን ኣስመራ ናይ ደቂ ተባዕትዮ ከምኡውን ናይ 10 ኪሎ ሜትር ናይ ደቂ ኣንስትዮ፣ ብዘይካዚ ናይ ኣካለ ስንኩላን ወይ ከዓ ናይ ዊልቸር ውድድር እውን ክህልወና እዩ። ስለዚ ውድድር ማራቶን 2023 ካብ ዝሓለፉ ዓመታት ዝተፈላለየ ንጥፈታት ኣሰላሲሉ ብዝዓበየ መልክዑ እዩ ዝካየድ ዘሎ። ብዓብዩ እውን ካብ ቅድሚ ሕጂ ዝተኻየዱ ውድድራት ማራቶን ኣስመራ ብዝተፈለየ ኣብዚ ናይ ሎሚ ዓመት ውድድር ማራቶን ኣስመራ ካብ ሓሙሽተ ሃገራት ቀርኒ ኣፍሪቃ ዝመፁ ኣትለታት እውን ይሳተፉ ኣለዉ። ድሮ ብዝተፈላለየ ማዕከናት ዜናና ትከታተልዎ ቀኒኹም ኢኹም። ካብ ኢትዮጵያ፣ ካብ ኡጋንዳ፣ ታንዛንያ፣ ደቡብ ሱዳን፣ ኬንያ ዝመፁ ኣትለታት ድሮ ዓርቢ ኣስመራ ኣትዮም ነዚ ውድድር እዚ ከዓ ድልዋት ኮይኖም ኣለዉ። ስለዚ ሓፈሻዊ ትንታነ ኣብ ዝተፈላለየ ኩርናዓት ናይ ከተማ ኣስመራ ኣብ ዘሎ ግዝያዊ ስቱድዮና ከምኡውን ካብዚ ቀዋሚ ስቱድዮና ዝወሃብ ዝተፈላለየ ትንታነታት ክህልወና እዩ። ኣብዚ ኣብ ቀዋሚ ስቱድዮና ምሳይ ዘሎ ተንታኒ ዓውዲ ኣትሌቲክስ ኣቶ ዮናታን ኤፍሬም እዩ። ኣቶ ዮናታን ኤፍሬም፣ ዕድሜና ኣኽቢርካ ኣብ ስቱድዮና ብምርካብካ ብሽም ተኸታተልቲ ናይዚ መደብ እዝን ብሽም መሳርሕተይን የመስግነካ። ከምዚ ቀድም ኣቢለ ክገልጾ ዝጸናሕኩ ከዓ ናይ ሎሚ ውድድር ኣስመራ ማራቶን ዝተፈላለየ ትንታነታትን ሓበሬታን ናይ ኣትለታት ድሕረ ባይታን ክንህብ ኢና። ከምዚ ቀድም ኣቢለ ዝገለጽክዎ እዚ ውድድር እዚ ዝተፈላለየ ንጥፈታት ሒዙ እዩ ሎሚ ዓመት ዝካየድ ዘሎ። ብዓብዩ እቲ ናይ ማስ ስፖርት ወይ ከዓ እቲ ሓበራዊ ጉያ ዝበሃል ሎሚ ዓመት ብዝሓየለ መልክዑ ንዝተፈላለዩ ኣካላት ኣሳቲፉ ድሮ ከምዚ ክንከታተሎ ዝጸናሕና ቀዲምና ኣብ ጎደናታት ከተማ ኣስመራ ክካየድ ጸኒሑ። ካብ ከባቢ ሲቲ ፓርክ ተበጊሱ ናብ ከባቢ ባሕቲ መስከረም ወዲኡ ኣሎ። እስከ ብሓፈሻ ብኡ ክንጅምር፣ እቲ ኣገዳስነቱ ናቱ ዘለዎ ጽልዋ። እወ፣ ተስፋ ልደት የቐንየለይ። ከም ንፈልጦ ኣስመራ ማራቶን ካብ ዝጅመር ወይ ካብ ዝካየድ ነዊሕ ዓመታት ዝገበረ ውድድር እዩ። ሕጂ እቲ ማራቶን ኣብ ምጅማሩ፣ ከምቲ ንከታተሎ ዘለና እቲ ማራቶን ኣብ ምጅማር ይኸይድ ስለ ዘሎ፣ እዚ ማራቶን እዚ፣ እዚ ውድድር ምክያድ ድማ ንሃገርና ዓብዪ ረብሓ ኪኖቲ ነቲኦም ኣትሌታት ዝህቦ ጥቕምን ንሕና ድማ ነቲ ውድድር ንከታተሎን ዓብዪ ጥቕሚ ዘለዎ ውድድር እዩ። በዚ ኢና ክንገልጾ ዝኽእል ናይ ኣስመራ ማራቶን። ጽቡቕ። ከምዚ ብስእሊ ክንከታተሎ ዝጸናሕና ድሮ ኣትለታት ናይ ማራቶን ኣብ መስርዕ ናይ መጀመርያ ረሲኖም ወዲኦም ኣብ መበገሲ ቦታ ተረኺቦም ኣለዉ። ካብ ኢትዮጵያ፣ ኬንያ፣ ዩጋንዳ፣ ታንዛንያ ዝመፁ ኣትለታት እውን ተሳተፍቲ ናይዚ ውድድር ኮይኖም ኣለዉ። ድሮ ንሪኦም ኣለና እዞም ኣትለታት እዚኣቶም። እስከ ብሓፈሽኡ ቅድሚ እቲ ውድድር ምጅማሩ ድልዋት ስለ ዘለዉ ብሓፈሽኡ ናይዚ ድሕረ ባይታ ክንህብ፣ ኣብዚ ውድድር እዚ እቲ ዝለዓለ ወይ ከዓ እቲ ዝቐልጠፈ ግዜ ሒዙ ዘሎ ኢትዮጵያዊ በዛብህ ኣስማረ እዩ። ዝያዳ ኣትሌቲክስ ወይ ከዓ ንውድድር ጉያ ብግዜ ኢና ንልክዖም ንኣትለታትና። ስለዚ እቲ ዝበለጸ ግዜ ዘለዎ ኣብዚ ውድድር እዚ ኢትዮጵያዊ በዛብህ ኣስማረ እዩ። 2:04 ግዜ ዘለዎ ኣትለት እዩ። ምናልባት እቲ ዕሙቕ ኢልና ዳሕራይ ድሕረ ባይትኡ ንመልጾ ንኸውን። ናብ ካሊእ ኤርትራዊ ኣትለት ተደኣ ከይድና ብድሕሪኡ ድመጽእ እውን ከም ዮሃንስ ገብረ ገርግሽ ዝኣመሰለ ብድሕሪኡ ዝሓሸ 2:06 ግዜ ዘለዎ ኣትለት ኣለና። ጎኒ ጎኖም ካልኦት ኣትለታት ስለ ዘለውና እስከ እቲ ሓፈሻዊ ተሳተፍቲ ናይ ኣትለታት ክንጠቅስ። እወ፣ ከምቲ ክትገልጾ ዝጸናሕካ ተስፋ ልደት፣ ኣብዚ ውድድር እዚ ዓዲምናዮም ዘለና ኣትሌታት እንድሕር ርኢና ካብ ምብራቕ ኣፍሪካ በዓል ኬንያ፣ ኢትዮጵያ፣ ናይ ኡጋንዳ፣ ታንዛንያን ኣትሌታት እዮም። እዚ ድማ እንታይ እዩ ዘርእየና እንድሕር ኢልና፣ ኣብ ዓለምና ካብ ዝርከቡ እቲ ዝዓበየ ውድድራት እቲኦም ዝእደሙ ኣትሌታት፣ ኣብ ዓለም ዓብሊሎሞ ዘለዉ ኣትሌታት ካብዚ ሃገር እዚ ዝመፁ ኣትሌታት እዮም። እዚ ድማ እንታይ የርእየና ኣሎ? ኣስመራ ማራቶን ነቲኦም ዝሓየሉ ሃገራት ኣብ ዓለምና ስሞም ኣብ ጥርዚ ዝበፅሐ ናይ ዓለም ሻምፒዮን ክኾኑ ዝኽእሉ ኣትሌታት እዮም ተዓዲሞም ዘለዉ። ካብኡ ናብኡ ድማ እቲ ኢትዮጵያዊ ብኣስማረ ዝመፀ 2:04 እንድሕር ርኢናዮ ድማ ሓደ እቲ ብልጫ ናይ ኣስመራ ማራቶን እዩ ዘርእየና ዘሎ። እዚ ድማ ነቲ ኣስመራ ማራቶን ዓቢ ድምቀት ዝወሰኸሉ እዩ። ከምዚኦም ዓይነት ኣትሌታት እንድሕር ክንዕድም ክኢልና ዝመፅእ ዓይነት ውድድራት ማዕረ ክንደይ ዓቢ ምዃኑ የርእየካ ማለት እዩ። ካልእ ነቲኦም ኣትሌታትና ዓቢ ተመክሮ እዩ ሰኒቖም ክኸዱ፣ ከምዚ ዓይነት ውድድር ኣብ ዓዶም እሞ ክሳተፉ ከለዉ ነቲኦም ዝጅምሩ ዘለዉ ዝህቦ ረብሓ ቀሊል ኣይኮነን። ብመንፅር ኤርትራ ድማ ኣብ ኣስመራ ማራቶን ኣብ ኤርትራ ካብ ዝተኻየደ ውድድራት ናይ ማራቶን እቲኦም ዝሓየሉ ኤርትራውያን ኣትሌታት ዝሳተፉላ እዛ ናይ ለንዘበን ውድድር እያ። ከምቲ ክንገልጾ ዝጸናሕና፣ ብዙሓት ኦሎምፒካውያን ኣትሌት፣ ብዙሓት ምኩራት ኣትሌታትና ኣብዚ ጎደና ኣስመራ ዝግበር ኣስመራ ማራቶን ጉያ ክጎዩ ጀሚሮም ኣለዉ። እዚ ድማ ዓቢ ብልጫ ነቲ ብሜድያ ንከታተሎም ኣብቲ ዓለም ለኻዊ ውድድራት ንሽም ሃገሮም ኣብ ዝተፈላለየ ሃገራት ከይዶም ዝጎይዎ ጉያ ኣብ ሃገርና ክንከታተሎም ዘኽእለና ኣጋጣሚ ምዃኑ ናይ ለንዘበን ፍሉይ የብሎ ማለት እዩ። ከምቲ ክትገልጾ ዝጸናሕካ ናይ ዮሃንስ እንተርኢና 2:06:13 እቲ ዝቀልጠፈ ሰዓት ሒዙ ዝተበገሰ ኣትሌት ካብ ኤርትራውያን እዩ። ዋላ እሱ ይኹን እምበር ካልኦትን ኦሎምፒካዊ ኣትሌት ዕቁባይ ጸጋይ፣ ንጉሰ ኣምለሶም ዝመሰሉ ካልኦት ብሉጻት ኣትሌታትን ኣብቲ መበገሲ ቦታ ክንሪኦም ጸኒሕና ኢና። ስለዚ እዚ ውድድር እዚ ቀሊል ከም ዘይከውን፣ ዓቢ ውድድር ከም ንርኢ፣ ንኣስመራ ማራቶን ድማ ደረጅኡ ኪኖቲ ኣብቲ ኢንተርናሽናል ደረጃን ሽም ከህቦ ዘኽእል ውድድር ባይታ እዩ ክኸውን። ውድድር እዩ። ልክዕ። ኣቐድም ኣቢልና ኣብ ስእሊ ክንፅኦ ጸኒሕና፣ ደቂ ኣንስትዮ ኣትሌታት እውን ናይ 10 ኪሎ ሜትር ውድድር ከካይዳ እየን። ድሮ ኣብ መስርዕ ናይ መጀመሪ ቦታ ተረኺበን ኣለዋ። ምናልባት ኣብ ስእሊ ክሪኦ ዝጸናሕኩ ንሪኣ ኣለና እውን ኦሎምፒካዊት ኣትሌት ናዝሬት ወልዱ ምናልባት ምስታፋን ደይ ምስታፋን ኣጠራጣሪ ነይሩ ብዝሓለፈ መዓልታት። ይኹን እምበር ኣብ ስእሊ ክንሪኣ ጸኒሕና። ስለዚ ኦሎምፒካዊት ኣትሌት ናዝሬት ወልዱ ኣብዚ ውድድር እዚ ምህላዋ ኣረጋጊጽና ኣለና ማለት እዩ። ስለዚ ቀሊል ደይ ምዃኑ ውድድር እዩ። ቅድሚት ዘላ ኦሎምፒካዊት ኣትሌት ናዝሬት ወልዱ እያ። ምናልባት ጌጋ ይኽልኣለይ ራሄል እውን ሪኣ ኣለኹ ብጸጋማይ ወገን ካብ ናዝሬት ሳልሰይቲ ዘላ ኦሎምፒካዊት ኣትሌት ራሄል ዳንኤል እውን ኣላ። እዚኣ ኣትሌት እዚኣ እውን ቀላል ኣትሌት ኣይኮነትን። ኣብዚ ውድድር ተሳታፊት ኮይና ኣላ። ክልቲኤን እዘን ኣትሌታት እዚኣተን ማርያ እውን ክሪኣ ጸኒሐ ናይ መረብ ሰቲት። ስለዚ መረብ ሰቲት ኣዝየን ብሉጻት ኣትሌታት ሒዛ ናብዚ ውድድር ቀሪባ ከም ዘላ እዩ ዝርዳእካ። ምናልባት ኣብዚ ውድድር እዚ ልዑል ትጽቢት ጌርናላ ዝጸናሕና ኣትሌት ኦሎምፒካዊት ኣትሌት ዶልሺ ተስፉ እያ። ምናልባት ኣብ ስእሊ ረኣኽዋን ዘለኹ። ብዛዕባ ኦሎምፒካዊት ኣትሌት ዶልሺ ተስፉ እንታይ ሓበሬታ ኣለካ? ኣብዚ ውድድር ተሳታፊት ምዃና እየ ኣብቲ ስታር ሊስት ርእየያ ነይረ። ኣብቲ ዝርዝር ኣስማት ምናልባት ኣብ ቅድሚት ሪኣ የለኹን ኣላ። መስለኒ። ርኢኽያ እንተ ደኣ ኮንካ? ያ፣ ኣላ። ኣላ። ኦሎምፒካዊት፣ ብጣዕሚ ፍሉይ ዘብሎ ናይ ለንዘበን 10 ኪሎ ሜትር ናይ ኣዋልድ ድማ እቲአን ሰለስተ ኦሎምፒካውያን ኣትሌት ኣብ ሓደ ውድድር ዝራኸብሉ ኣጋጣሚ ምዃኑ ከም ፍሉይ ኣጋጣሚ ክንወስዶ ንኽእል ኢና። ከም ንፈልጦ፣ እዚአን ደቂ ኣንስትዮ ኣትሌታትና ናይ ብሓቂ ኣብ ዓውዲ ኣትሌቲክስ ደሚቐን ዝተረኣያ፣ ሽም ሃገረን ዘጸውዓ፣ ከምቲ ኣሚ ክንከታተሎ ዝነበረ ናይ ዓለም ሻምፒዮን፣ ናዝሬት፣ ዓቢ ክብሪ ሒዛትና መጽያ ኣብ ማራቶን፣ ናይ ማራቶን ሪከርድ ሴራ፣ ኣብ ወርልድ ሻምፒዮን ድማ ራብዓይ ተርታ ብምሓዝ እቲ ዝበለጸ ናይ ኤርትራዊ ሰዓት ኮይኑ ተመዝጊቡ ኣሎ። ራሄል ዳንኤል ከም ንተከታታሊ 2 ዓመት ኣብ ወርልድ ራንኪንግ ናይ ጉያ መሮር ናይ ዓለም ቀዳማይ ተርታ ብምሓዝ፣ እታ ናይ መጀመርያ ኣትሌት ኮይና ኣላ። ከምኡውን ዶልሺ ናይ ብሓቂ እቲ ዝበለጸ ዓመታ ተህልፍ ዘላ ኣትሌት እያ። ኣሚ ከም ዝረኣናዮ ናይ ኤርትራ ሃፍ ማራቶን ሻምፒዮን ኮይና ኣብ ኤርትራ ካብ ዝተኻየዳ ውድድራት ናይ ሃፍ ማራቶን እቲ ዝቀልጠፈ ሰዓት ኣመዝጊባ እያ ነቲ ውድድር ኣወዲኣቶ። ካልኣይ ዝቀልጠፈ ናይ ማራቶን ሰዓት ንምምዝጋብ ድሕሪ ናዝሬት እቲ ዝቀልጠፈ ሰዓታን ኣብ ቫሌንሽያ እያ መዝጊባቶ። ለንዘበንም ኣብ 2023 እታ ዝቀልጠፈት ሰዓት ዝጎየት ኣብ ማራቶን፣ ዶልሺ ተስፉ እያ ካልኣይቲ ብምውጻእ ኣብ ሮተርዳም። ስለዚ ናይ ብሓቂ ዶልሺ ኣብቲ ጽቡቕ ቁመናኣ ዘላትሉ ግዜ ምዃኑ፣ ራሄል ኣብ 10 ኪሎ ሜትር ዘለዋ ተመክሮ ቀሊል ከም ዘይኮነ፣ ናዝሬትን ከም ዝረኣናዮ ኣብ ቦስተን ኣብ ሜጀር ማራቶን ሲ ኤርትራ ዓቢ ክብሪ ዘምጽኣትና ኣትሌት እያ። ሻድሻይ ደረጃ ምሓዝ ዓቢ ውድድር ኣንጻርና። ካብዚአን ደቂ ኣንስትዮ ድማ ዝዓበየ ውጽኢት ኣብዚ ዝመጽእ ዘሎ ወርልድ ሻምፒዮን ንጽበዮ ኣትሌታትና እዮም። ስለዚ ናይ ብሓቂ እዚ ብሉጽ ኣጋጣሚ እዩ ነዚአን ኣትሌታትና ብዓይንና ክንርእየን እሞ ኣብ ሃገረን ኣብ ኣስመራ ነዚ ውድድር እዚ ክገብራ ኣብቲ መበገሲ ቦታ ምርኣይና። ስለዚ ዓቢ ውድድር ምናልባት ብዓብዩ እውን እዘን ኣትሌታት እዚኣተን ድሕሪ መንደፈራ ብሓንሳብ ክጎየ ይረኣናየን ይመስለኒ። ኣብ ከተማ መንደፈራ ናይ 21 ኪሎ ሜትር ብሓንሳብ ተወዳዲረን ነይረን። ዶልሺ ነይራ፣ ናዝሬት ነይራ፣ ከምኡውን ራሄል ከዓ ከም ኣቀላጣፊት ወይ ፒስ ሜከር ኮይና ዝኣተወትሉ፣ ናዝሬት ከዓ ዝቐልጠፈት ኮርስ ሪከርድ ናይቲ ቦታ ዝሓዘትሉ ፍጻመ እውን ነይሩ እዩ። ብድሕሪኡ ብሓንሳብ ክጎያ ይረኣናየንን ወይ ከዓ ብሓደ ውድድር ብሓንሳብ ክወዳደራ ይረኣናየን። ስለዚ ከም ኣፍቀርቲ ናይ ኣትሌቲክስ ከዓ ብሓፈሻ ኣፍቀርቲ ኣትሌቲክስ ነዘን ሰለስተ ብሉጻት ኣትሌታት እሞ ከዓ ብከምዚ ክትገልጾ ዝጸናሕካ ኣብዚ ዓመት እዚ ይኹን ዝሓለፈ ዓመት ሒዘንኦ ብዘለዋ ቁመና ብደረጃ ሃገር ጥራሕ ዘይኮነ ብደረጃ ኣህጉር እውን ተፈላጥነት ሒዘን ካብ ዘለዋ ኣትሌታትና ከም ምዃነን መጠን ነዘን ኣትሌታት እዚኣተን ኣብ ውሽጢ ሃገርካ ብሓንሳብ ክጎያ ንሓድሕደን ክወዳደራ ክትርኢ እዚ ናይ 10 ኪሎ ሜትር ናይ ደቂ ኣንስትዮ ቀሊል ከም ዘይከውን በዚ እውን ክንግምቶ ንኽእል ኢና። ከምዚ ቅድም ኣቢልካ ዝገለጽካዮ ራሄል ኣብ 10,000 ሜትሮ ንነዊሕ ዓመታት ብኦሎምፒካዊት ኣትሌት ናዝሬት ወልዱ ተታሒዙ ዝነበረ ክብረ ወሰን ክትሰብር ዝኸኣለት ኣትሌት እያ። ናይ 10,000 ርሕቀት ኣብዚ እዋን እዚ ከም ብቕዓት ወይ ከዓ ከም ብሉጽነት ገይራ ሒዛቶ ዘላ ኣትሌት እያ። ናዝሬት ከምዚ ቅድም ኣቢልና ዝገለጽናዮ ቀሊል ነገር ኣይኮነን። ድሕሪ ክልተ ወርሒ ኣብ ዝካየድ ኣብ ቡዳፔስት ኣብ ዝካየድ ቻምፒዮን ኣትሌቲክስ ዓለም ተወዳዳሪ ጥራሕ ዘይኮነት ካብተን ኣዝየን ተፈራሕቲ ኣትሌታት ኮይናትሉ ዘላ ኣዋርሕ ወይ ከዓ እዋን እዩ። ድሕሪ ክልተ ወርሒ ኣብ ዝሓለፈ ዓመት ናይ ሕቡራት መንግስታት ኣሜሪካ ራብዓይ ተርታ እንተ ደኣ ሒዛ፣ ሕጂ ከዓኒ ኣብ ቡዳፔስት ከዓኒ ኣብ ሜዳል ዘይትኣትወሉ ኣብነት የለን እንዳተባህለ ዝግለጸላ ዘሎ ኣትሌት እያ። ዶልሺ ከዓ ልክዕ ከምዚ ቅድም ኣቢልካ ዝገለጽካዮ እዚ ዝሓለፈ ክልተ ዓመታት ብሉጽ ናይ ብቕዓታ ተርእየሉ ዘላ ዓመት ከም ምዃኑ እዘን ሰለስተ ኣትሌታት ብሓንሳብ ኣብዚ ውድድር እዚ ምስታፈን ቀሊል ከም ዘይከውን ማለት እዩ። ደቂ ተባዕትዮ ኣትሌታት ድሮ ናብ ከባቢ ከረን ሆቴል ገጾም መጹ ኣለዉ። ኢትዮጵያዊ ኣትሌት በዛብህ ኣስማረ ኣብ ቅድሚት ዘሎ ኣትሌት እዩ። ስለዚ ብሓፈሽኡ እስከ ከይዶም ኣለዉ ድሮ፣ ገለ ርሕቀት ሸፊኖም ኣለዉ። ክበታተኑ እውን ድሮ ጀሚሮም ኣለዉ እዞም ኣትሌታት እዚኣቶም። ብሓፈሻኡ ናብዞም ናይ ደቂ ተባዕትዮ ኣትሌታት ክንመጽእ ዓንቶይ ትንክፍ ኣቢልና ነርና ዮናታን። ናይ ኢትዮጵያዊ ኣትሌት በዛብህ ኣስማረ እቲ ዝሓሸ ግዜ ዘለዎ ኣብዚ ውድድር ንሱ እዩ። ምናልባት ንማራቶን ጥራሕ ዘይኮነ ኸዓ ንፍርቂ ማራቶን ከማን ጽቡቕ ሰዓት ወይ ከዓ ጽቡቕ ዓወት ዘለዎ ኣትሌት ምዃኑ እዩ እቲ ናቱ ሰነዳት ዝሕብር። ዝሓለፈ ዓመት ናይ ኣዋሳ ናይ ኢትዮጵያ ናይ 21 ኪሎ ሜትር ንሱ እዩ ተሸላሚ ወርቂ መዳልያ ኮይኑ ነይሩ። ከምቲ ቅድም ኣቢልና ዝገለጽናዮ ከዓ እንተ ደኣ 2:04 ግዜ ኣለዎ ኮይኑ መለክዒ ናይ ኣትሌት ከዓ ግዜ ክሳብ ዝኾነ ኣብዚ ውድድር እዚ ቀሊል ከም ዘይከውን ርዱእ ኮይኑ ይስማዓኒ። ብወገንካ ከዓ? ጽቡቕ ኣለኻ ተስፋልደት። ነዚ ኢትዮጵያዊ ኣትሌት በዛብህ ናይ ብሓቂ ካብቲኦም ዓበይቲ ኣትሌታት ናይ ኢትዮጵያ ሒዛቶም ካብ ዘላ ዝጥቀስ ኣብዚ ሕጂ ሰዓት እዩ። እዚ ኣትሌት እዚ መንእሰይ እዩ፣ ወዲ 26 ዓመት ከም ምዃኑ መጠን እቲ ኣጥርይዎ ዘሎ ብቕዓት ድማ እንድሕር ርኢናዮ ኣብ ዝሓለፈ ዓመት ኣብ ሃምቡርግ እዩ መጀመርያ ኣብ ወርሒ 4 ውድድሩ ኣብ ማራቶን ኣቢሉ 2:07 ብምምጻእ ታሽዓይ ወፂኡ። ብድሕሪኡ ኣብ ኣምስተርዳም ማራቶን ግን ሳልሳይ ደረጃ ብምሃዝ 2:04 ደረጃ ዝሓዘ፣ ዋላ ኣብ ለንዘበን እንድሕር ርኢናዮ ኣብ ሮተርዳም ማራቶን ጎዩ ነይሩ። እዚ ኣትሌትም ቀሊል ዝበሃል ሰዓት ኣይኮነን ኣመዝጊቡ፣ ኣብኡ 2:07 እዩ ኣመዝጊቡ። ስለዚ ከምዚኦም ዓይነት ኣትሌታት ዓዲምካ ንምምፃእ ንባዕሉ ዝከፍለካ ዋጋ ዓብዪ እዩ። ካልእ ክንርድኦ ዘለና እዚ ማራቶን እዚ ኣብ ኣስመራ ከም ንፈልጦ እቲ ኣልቲቱድ ዝበረኸ እዩ። ኩሉ ግዜ ብራኸ ድማ ነቲ ሰዓት ቅልጣፈኻ የጉድለልካ እዩ። ኣብዚ ግድን ኣይኮነን እቲ ዝቀልጠፈ ሰዓት ዘለዎ ጥራይ ክዕወት። ኤርትራውያን ኣትሌታትና ናይ ብሓቂ ነዚ ውድድር እዚ እቲ ዓወት ኣብ ሃገሮም ከትርፍዎ ልዑል ምድላው ከም ዝገበሩ ኩላትና ንፈልጦ ሓቂ እዩ። ነዚ ንምግባር ድማ ዝከኣሎም ከም ዝገብሩ፣ ነዚ ተፃዋታይ እዚ በዲሆም ኣብ ቅድሚት ከም ዝወፁ ትፅቢትና እዩ ተስፋ ልደት። ፅቡቕ። ኣትለታትና ከባቢ ሽዳ እዮም በፂሖም ዘለዉ። ብሽዳ ንየማን ተጠውዮም ናብ ከባቢ ቤት ትምህርቲ ቀይሕ ባሕሪ ገጾም ክኸዱ እዮም። ካብ ቤት ትምህርቲ ቀይሕ ባሕሪ ሴማፎሮ ገይሮም ንከባቢ ፊያት ታሌሮ ክበፅሑ እዮም። ተጠውዮም ድማ ብጎደና ሰማእታት ገይሮም ናብ ሲቲ ፓርክ ክድይቡ እዮም። ጎደና ሓርነት ገይሮም ከዓ ናብታ ዝተበገሱላ በዓቲ መስከረም እዮም ክበፅሑ። ኩነታት ኣየር ደሓን እዩ ዘሎ። ንግሆ እውን ተበጊሶም ክሳብ ዝሃለዉ ከምቲ ቅድም ኣቢልካ ዝገለፅካዮ ምስቲ ብራኸ ናይ ከተማ ኣስመራ ተደማሚሩ ከዓ ደሓን ዝኾነ ሰዓት ወይ ከዓ ንኣትለታት ምቹእ ዝኾነ ናይ ጉያ ሃዋሁ ክፍጠረሎም ዝኽእል ኮይኑ ይረኣየኒ። ብሓፈሽኡ ምናልባት እቲ ብራኸ ናይ ከተማ ኣስመራ ከምቲ ኩላህና ንገልፆም 2300 ሜትሮ ልዕሊ ፀፍሒ ባሕሪ እዩ ብራኸ ናይ ኣስመራ ዘሎ። እዚ ኸ ነቲ ኣትሌቲክስ ብኣቲቲዩድ ልክዕ ክሳብ ዝኾነ ነዞም ኣትለታትና እዚኣቶም ምቹእ ዝኾነ ናይ ምጉያይ ሃዋሁ ከም ዝፈጥረሎም ርዱእ እዩ። ኣስመራ ማራቶን ንዛረብ ክሳብ ዝሃለና ብዛዕባ ኣስመራ ከዓ ትንክፍ እንተበልና ፅቡቕ ስለ ዝኾነ ኢለ እየ። ኣስመራ ብደረጃ ርእሰ ከተማታት ናይ ዓለም ሻድሸይቲ ዝበረኸት ርእሰ ከተማ ካብ ዓለም እያ። መበል ሻድሸይቲ እታ ዝበረኸት ካብ ዓለም ከተማ ምዃና በዚ ኣጋጣሚ እዚ ክንገልፅ ንፈልጡ። ካብ ኣፍሪቃ ከዓ ካልኣይቲ ዝበረኸት ርእሰ ከተማ እያ። ስለዚ ምስቲ ኣትሌቲክስ ከነነፃፅሮ እንተ ደኣ ኮይና ንክንጎየላ ደሓን ዝኾነ ኩነታት ዘለዋ ከተማ ምዃና ቀሊል ከም ዘይኮነ ብኡ መንፅር ከዓኒ እቲ ኣስመራ ማራቶን ከምቲ ንሓስቦን ንሕልኖን ዘለና እዚ ብራኸ እዚ እውን ንፅባሕ ንግሆ ኣዝዩ ሓጋዚ ክኾነና ከም ዝኽእል በዚ ኣጋጣሚ እዚ ክንገልፅ ንፈቱ። እስከ ብወገን እቲ ፍጥነት ምናልባት ልክዕ ባሕቲ መስከረም ምስ መፁ ኢና ክንዕቅኖ ንኽእል። ክሳብ ሕጂ ግን 11 ደቂቕን 40፣ 12 ደቂቕ ልክዕ ተጓዒዞም ኣለዉ። ኣብ ከባቢ ቤት ትምህርቲ ባርካ ገጾም፣ ቤት ትምህርቲ ቀይሕ ባሕሪ ገጾም እዮም ከዓ ዝኸዱ ዘለዉ። ምናልባት ምብታን ናይ ኣትለታት ድሮፍተን ፍርቂ ናይ 4 ኪሎ ሜተር ንርኢ ኣለና መስለኒ ዮናታን። እወ፣ እዚ ውድድር እዚ ነዚ ሰዓት እዚ ንምቅልጣፍ ተባሂሉ ኣዳለውቲ ናይዚ ውድድር ፔስ ሜከራት ወይ ኣቀላጠፍቲ ኣብ ቅድሚት ንሪኦም ኣለና። ከም በዓል ሳምሶም ኣማረ፣ ሳምሶም ኣማረ ከም ንዝክሮ ዝሓለፈ ዓመት ናይ ኢስት ኣፍሪካ ኣብ ማሳዋ ዝነበረ ፍርቂ ማራቶን ውድድር ተዓዋቲ ውድድር ፍርቂ ዝኾነ ማራቶን ምብራቕ ኣፍሪቃ። ምብራቕ ኣፍሪካ ዝተዓወተ ኣትሌት እዩ፣ ምኩር ኣትሌት እዩ። ነዚ ውድድር እዚ ንምቅልጣፍ ኣብ ቅድሚት ተሰሪዖም ይኸዱ ኣለዉ። እዚ ውድድር ድማ ቁልጡፍ ሰዓት እቲ ከም ንፈልጦ ናይ ኣስመራ ሪከርድ 2 ሰዓትን 14 ደቂቕን እዩ ነይሩ። ለንዘበን ግን ነዚ ሰዓት እዚ ንምውራድ እዩ ትፅቢት ተገይሩ ዘሎ። ብኸምኡ ድማ እቲኦም ኣቀላጠፍቲ ኣብ ቅድሚት ስለ ዘለዉ እቲ ምብትታን ግድን እዩ ክመፅእ። እቲኦም ኣብ ቅድሚት ቀዳማይ ጉጅለ ዘለዉ ነቲ ፔስ ክንፃወሮ ኢና ስጋብ መወዳእታ ንብል ኢና ዝበሉ፣ ከም ንሪኦም ዘለና እቲኦም ዝበዝሑ ኤርትራውያን ኣትሌታት ከምኡውን እቲኦም ዕዱማት ኣትሌታት ኣብ ቅድሚት ተሰሪዖም ይኸዱ ኣለዉ። ኣብ ማራቶን ኣብ መጀመርያ ትግምቶ ወይ ድማ ኣብ መጀመርያ ትህቦ ትንታኔ ከይኮነ ብድሕሪኡ ዝመፅእ ለውጢ እዩ እቲ ኣገዳሲ። ጸላዊን ሓንቲ ዙር 7 ኪሎ ሜተር እያ፣ ሽዱሽተ ግዜ እዮም ነዚ ዙር እዚ ክጎይዎ። ስለዚ ዓቢ ውድድር ኣብ መንጎኦም ዝግበር ምውድዳር ናይ ብሓቂ 42 ኪሎ ሜትር እዮም ሓደ ማራቶን ማለት፣ ነቲ ተኸታታሊ ንክጥዕሞ፣ እተን ኣዋልድ ድማ 10 ኪሎ ሜትር እየን ዝጎያ። ስለዚ እቲ ምብትታን ንሪኦ ኣለና። ካብ ሕጂ ጀሚሩ እተን ጉጅለታት ይፍጠራ ኣለዋ። ኣብ መወዳእታ ግን እቲ ቁልጡፍ ሰዓት ከም ዝምዝገብ በቲ ዝኸድዎ ዘለዉ ኣካይዳ የርእየካ እዩ። ብከምዚ ዘለዎ እንተ ደኣ ከይዶም፣ ነቲ ቀድም ኣቢልና ክንገልጾ ዝጸናሕና 2:14፣ 2 ሰዓትን 14 ደቂቕን ዝበልናዮ ክብረ ወሰን ናይ ከተማ ኣስመራ ንዕኡ እውን ናብ ምስባር ክኸዱ እዮም። ግን ምናልባት ገና እዩ ዘሎ፣ 5 ኪሎ ሜተር፣ 5 ኪሎ ሜተር እዮም ድሮ እንተበጽሑ በዚ ሕጂ ከይዶሞ ዘለዉ ክትልክዖ ክትግምቶ ዘኽእል ኣይኮነን። ምናልባት እቶም ዝገለጽካዮም ኣቐድም ኣቢልካ ከም በዓል ሳምሶም ኣማረ ዝኣመሰሉ ኣትለታት ከም ኣቀላጠፍቲ ወይ ፒስ ሜከራት ኮይኖም ኣትዮም ዘለዉ ናቶም ስራሕ ምናልባት ሳብ 20 ኪሎ ሜተር ክኸውን ይኽእል፣ ናቶም ስራሕ ሳብ 15 ኪሎ ሜተር ክኸውን ይኽእል። እቲ ፍጥነት ወይ ስፒድ ክሳብ 15 ኪሎ ሜተር ብከም ዘለናዮ ክንሪኦ ንኸውን ፍጡን ክኸውን ይኽእል። እዞም ንብሎም ዘለና ኣቀላጠፍቲ ስርሖም ዓሚሞም ምስ ተኣልዩ ግን እቲ ፍጥነት ናብቶም ተወዳደርቲ ኣትለታት ስለ ዝኸውን ሽዑ እውን ክዝሕል ይኽእል እዩ እቲ ፍጥነት። ስለዚ ሕጂ ኮይንካ ምናልባት ከምዚ ክትብል ከሸግር ይኽእል። ብኸምዚ ዘለዎ እንተ ደኣ ቀጺሎም ግን ነቲ ንብሎ ዘለና 2:14 ክበጽሑ እውን ትሕቲኡ ክኸዱን ከም ዝኽእሉ እዩ ዝርዳእካ ናይዞም ኣትለታት። ምናልባት ኣብ ኣትለቲክስ ጎኒ ጎኒ ናይዚ ዮናታን 42 ኪሎ ሜትር እዩ። ኣብ 42 ኪሎ ሜትር እንታይ የጋጥም ኣይትፈልጥን ኢኻ። ምናልባት ኩሉ ግዜ ን42 ኪሎ ሜትር ክዝክር ናይ 2008 ኦሎምፒክ ቤጂን እዩ ዝረኣየኒ። ኤርትራውያን ኣትለታት ዮናስ ክፍለን ያሬድ ኣስመሮምን ኣብ ማራቶን ዝወዳደሩሉ ዝነበሩ ግዜ ክሳብ 5 ኪሎ ሜትር ዝተርፎ ነቲ ውድድር ኦሎምፒካዊ ኣትለት ዮናስ ክፍለ እዩ ነቲ ውድድር ዝቕልሶ ነይሩ። ጅምር ምስ ኣበለት እታ ውድድር ብምሉኡ ክኸይድ ከሎ ማለት እዩ። ምናልባት ኣብቲ ሽዑ እዋን ምስ ኦሎምፒካዊ ኣትለት ያሬድ ኣስመሮም ቃለ መሕተት ከነካይድ ከለና እንታይ ይብል ነይሩ? ዮናስ ነቲ ፍጥነት እቲ ልክዕ ከምዚ ሕጂ ንሪኦ ዘለና ብፍጥነት ክኸይድ ከሎ ንክብረ ወሰን ናይ ዓለም ኢና ንኸይድ ነርና። ንክብረ ወሰን ናይ ኦሎምፒክ ይቕረታ ንኸይድ ነርና። ንክብረ ወሰን ናይ ኦሎምፒክ እናኸድና ከለና ንክብረ ወሰን ንኸይድ ኣለና ዮናስ፣ ንኽእላ ዲና ንወፃ ዲና እንዳበልኩ ይዛረቦ እሞ ኣጆኻ ፅቡቕ ኣለኹ እንዳበለ። ምናልባት ኣዝያ ባህ ትብለኒ ስእሊ ኣላ ናይ ያሬድ ኣስመሮም ማይ እንዳኸዓወሉ ከሎ ንዮናስ ኣብ ርእሱ ድሕሪ ፅቡቕ ኣለኻስ ኣጆኻ እንዳበለ እዩ ማይ ድኽዕወሉ ነይሩ። ስለዚ ክሳብ 37 ኪሎ ሜትር ነቲ ውድድር ዝቕልሶ ዝነበረ ኦሎምፒካዊ ኣትለት ዮናስ ክፍለ እዩ። ኣብ 37 ኪሎ ሜትር ግን ወላ ሓደ ክቕጽል ኣይከኣለን። ዮናስ ያሬድ ኣቐዲሙ ዝተገደፋ ነታ ዝነበረት ፔስ ወይ ነታ ፍጥነት ዝያዳ ቀስ ኢሉ ተረጋጊኡ ክኸይድ ስለ ዝኸኣለ ናይ ኤርትራ እታ ዝበለጸት ናይ ሽዑ ናይ ማራቶን ናይ ኦሎምፒክ ውጽኢት ኣምጺኡልና ሻምናይ ተርታ ሒዙ ምስ ቀዳሞት 10 ኮይኑ ውድድሩ ፈጺሙ። ስለዚ እንታይ ንምባል የምጽኦ እዚ ኣብ ድሕሪት ስለ ዝተበታተኑ ብድሕሪት ዘለዉ ኣትለታት ንቕድሚት ክመጹ ኣይክእሉን ማለት ኣይኮነን። 42 ኪሎ ሜተር ኢና ንሓስብ ዘለና። 42 ኪሎ ሜተር ከኣ እንታይ የጋጥም ኣይትፈልጥን ኢኻ። ስለዚ ሕጂ ኮይንካ ነዚ 7 ኪሎ ሜተር እዝን እዝን ኢልካ ክትዛረበሉ ቁሩብ ከሸግር ይኽእል ይኸውን እዩ። ዮናታን። ሓቅኻ ኢኻ። እዚ ትገልጾ ዝጸናሕካ ከም ካልእ እንታይ ከብለካ ክእል እዩ? ኤርትራ ኣብ ማራቶን ዓቢ ታሪክ ንክትሰርሕ ዝሓገዙና ብዙሓት ኦሎምፒካውያን ኣትሌታትና ክትገልጾም ዝጸናሕካ ዮናስ ክፍለ ከይዘከርካ ንማራቶን ወይ ንኣትሌቲክስ ኤርትራ ክትዝክር ኣይትኽእልን ኢኻ። ዮናስ ክፍለ ናይ ብሓቂ ሓደ ካብቲኦም ምኩራት ጀመርቲ ዓቢ ታሪክ ዝሰርሓላ ንኤርትራ ካብቲኦም ገዳይም ኣትሌታትና ኦሎምፒካዊ ኣትሌታትና ናይ ኤርትራ እዩ። እቲ ትገልጾ ዝነበርካ ህሞት እሳ እያ ነይራ። ኣብ ኦሎምፒክ ስጋብ 37 ኪሎ ሜትር ምስቲኦም ቀዳሞት እሞ ናይቲ ቦታ ናይ ኦሎምፒክ ሪከርድ ንምስባር ኢሎም ይኸዱ ኣብ ዝነበረሉ ህሞት እዩ። ያሬድ ግን ብድሕሪት መጺኡ ነታ ሻምናይ ተርታ ዝበለጸት ተርታ ሒዙ። ብድሕሪኡ ከም ንፈልጦ ኣብ ሪዮ ማራቶን እታ ናይ ኤርትራ ሰዓት ብኦሎምፒካዊ ኣትሌት ግርማይ ገብረስላሴ ናብ ራብዓይ ደረጃ ሒዛ ስጋብ 8 ዓመት ግን ክልተ ኦሎምፒክ እታ ዝበለጸት ግዜና ናይ ያሬድ ኣስመሮም እያ ነይራ ሻምናይ ተርታ። ብድሕሪኡ ኣብ ሪዮ ኦሎምፒክ ብኦሎምፒካዊ ኣትሌት ግርማይ ገብረስላሴ ነዚ ደረጃ ኣማሂሻቶ። እንተዘይተጋግየ ግርማይ ገብረስላሴ ኣብዚ ውድድር እዚ ልክዕ ኣንቶይ እውን ኣብ መበገሲ ርእየዮ ጸኒሐ። ኦሎምፒካዊ ኣትሌት ግርማይ ገብረስላሴ ስለዚ ኣሎ ኣብዚ ውድድር። ኦኬ፣ ዝቀልጠፈ ሰዓት ኤርትራዊ ግርማይ ገብረስላሴ ግርማይ ገብረስላሴ ክልተ ኣንቶይ ባዶ ዮሃንስ ሓሙሽተ። ኢልና ነርና። እወ። እወ። ግርማይ ገብረስላሴ እያ እታ ዝቐልጠፈት ግዜ። እወ። ኩላትና ከም ንፈልጦ ኣብ ማራቶን ኣብ ወርልድ ኣብ ዓለም ናይ ሻምፒዮን እታ እንኮ ወርቂ ዝረኸብናላ ውድድር ማራቶን እያ። እሱም ብኦሎምፒካዊ ኣትሌት ግርማይ ገብረስላሴ ኣብ ቤጂንግ ዝረኸብናዮ እዩ። ኣብ 2015 ብኣካልም ባዕልኻ ኔርካ። እታ ዝበለጸት ዓወትና ኣብ ወርልድ ሻምፒዮን ኣብ ማራቶን እሳ እያ። ስለዚ ነዚ ውድድር እዚ ዓቢ ክብሪ ካብ ዝውስኹ ነገራት ድማ ግርማይ ኣብዚ ውድድር ምህላው ሓደ ዓቢ ቻምፒዮን ናይ ዓለም ኣብ ውድድር ኣስመራ። ማራቶን ኣስመራ ይወዳደር ኣሎ። ሓደ ካብቲ ኣብ ኣትሌቲክስ ኩሉ ግዜ እንታይ እዩ ቅድድም ብሽክለታ ተቐዳደምትና ኩሎም ንፈልጦም ኢና። ኣብ ብሽክለታ ክኾን ከሎ እንታይ ንምባል እዩ ኣብ ጎደናታት ኣስመራ ህዝቢ ክሪኦም ዕድል ይረክብ እዩ። ኣብ ኣትሌቲክስ ምናልባት እቲ ናቶም መደባት ናይ ውድድር ምስቲ ናይ ውሽጢ ሃገርና ውድድር ቁሩብ ተኣሽሙ ይኾኖም እሞ ዳርጋ ዝበዝሕ ኣብቲ ኣህጉራዊ ውድድራት እዮም ዝኸዱ። ስለዚ ብማዕከናት ዜና ወይ ከዓ ብኻልእ እንተዘይኮይንካ ብዓይንኻ ከወዳደሩ ምናልባት ዘርእሰናይ ኣብ ጎደናታት ኣስመራ ክወዳደር ዝረኣይዎ ሰባት ውሑድ ክኾን ይኽእል እዩ። ሎሚ ዓመት ግን ብፍሉይ ካብቲ ኣነ ባህታ ዝፈጥረልካ ኣብዚ ውድድር እዚ ኩሎም እቶም ዓበይቲ ንብሎም ኤርትራውያን ኣትለታትና ኣብ ጎደና ኣስመራ ይጎዩ ምህላዎም ከም ቀሊል ጌርካ ዝረአ ኣይኮነን። ማራቶን ኣስመራ ሻምፒዮን ዓለም ንብሎ ኣለና ግርማይ ገብረስላሴ ኣብ ጎደናታት ኣስመራ ኣብ ማራቶን ኣስመራ ይጎይ ኣሎ። ዑቕባይ ጸጋይ ንብል ኣለና፣ ኣቐዲሙ ክብረ ወሰን ናይ ኤርትራ ሒዙ ዝነበረ ኣትለት ኣብ ጎደና ኣስመራ ይጎይ ኣሎ። ዮሃንስ ሃብተ ገብረገርግሽ ንብል፣ ዮሃንስ ክልተ ግዜ ኣብ ሜጀር ማራቶን ኣብ በርሊን ማራቶን ከይዱ ምስ ቀዳሞት ሸሞንተ ኣትለታት ኮይኑ ዝወደአ ኣትለት ኣብዚ ጎደና እዚ ክወዳደር ንዕዘቦ ኣለና። ናዝሬት ወልዱ ንብል ኣለና፣ ኣቐድም ኣቢልና ዝጠቐስናያ ብደረጃ ዓለም ራብዐይቲ ዝወጸት፣ ኣብ ደጉ ማራቶን ከይዳ ቀዳመይቲ ወጺኣ ናይቲ ቦታ እቲ ክብረ ወሰን ዝሓዘት፣ ራሄል ተዳ ኢልና ካብ ሙሉእ ዓለም ናይ ጉያ ሞረር ቀዳመይቲ ዘላ ኣትለት። ስለዚ እዚኣቶም ኣብዚ ጎደና እዚ ክወዳደሩ ሎሚ ሰንበት ክንርኢ ከለና ንውድድር ውሽጣዊ ውድድራትና ወይ ከዓ ነዚ ማራቶን ኣስመራ ንብሎ ዘለና ውድድራትና ክሳብ ክንደይ ድምቀት ሂብዎ ከም ዘሎ ዘጉልሕ እዩ እሞ ናይ ሎሚ ዓመት ፍሉይ ውድድር ምዃኑ በዚ ኣጋጣሚ እዚ ክንገልጾ ንኽእል ኢና። ናይ ብሓቂ ጽቡቕ ኣለኻ። እቲ ሓደ ብልጫ ናይ ኣስመራ ማራቶን ወይ ድማ ኢንተርናሽናል ውድድራት ኣብ ዓድኻ ምክያድ እዚ እዩ ጥቕሙ ማለት እዩ። ዝህበና እቲ ዝዓበየ ብልጫ ነቲኦም ኣብ ዓለም ለኻዊ ውድድራት ንክሳተፉ ዝጎዩ ሽም ሃገሮም ዘጸውዑ ኣትሌታትና ብዓይንና ኣብ ጎደና ኣስመራ ክጎዩ ከምዚ ምርኣይ ማለት ናይ ብሓቂ ጸጋ እዩ። እዚ ድማ ክምስገን ዝግብኦ ነዚ ውድድር እዚ ዘዳለዉ ኣዳለውቲ፣ ሃገራዊ ፌደሬሽን፣ ኩሎም ነዚ ውድድር ክውን ንምግባር ዝጸዓሩ ክምስገኑ ዝግብኦም እዩ። ምክንያቱም ኢንተርናሽናል ውድድር ንክትረክብ ኢኻ ካብ ዓድኻ ወጻኢ ከድካ ናብ ካልእ ዓዲ ከድና ናይ ካልኦት ውድድራት ነድምቕ። እሱ ናቱ ዝኸኣለ ኣድቫንቴጅ ወይ ድማ ብልጫ ኣለዎ። ሽም ሃገርካ፣ ባንዲራ ሃገርካ ኣብ ሙሉእ ዓለም ከንበልብሉልና ንጽበዮም እዚኦም ኣትሌታትና እዮም። ስለዚ እዚ ንምግባር ድማ ክኸዱ ከጸውዑ ከለዉ ናይ ብሓቂ እቲ ብልጫ እሱ እዩ። ኣብ ዓዶም ድማ ልክዕ ድሮ ምናልባት እታ ሰዓት ክንሕብሮም ምእንታን ልክዕ ናብ እታ ዝተበገሱላ ሕንጻጽ ናይ ባሕቲ መስከረም በጺሖም ኣለዉ። 21 ደቂቕን 58 ካልኢትን ንሓደ ዙርያ ወሲድሎም ኣሎ ማለት እዩ። ንሓደ ዙርያ 21 ደቂቕን 58 ካልኢትን ወሲድሎም ኣሎ። ድሮ ሓደ ዙርያ ኣካይዶም ኣለዉ እዞም ኣትለታት እዚኣቶም ማለት እዩ። ደቂ ኣንስትዮ እንተ ደኣ ርኢናየን ምናልባት ኣብ ስእሊ ክንርእየን ጸኒሕና፣ ሕጂ ብከባቢ ናይ ባንክ፣ ንግዳዊ ባንክ ንየማን ተጠውየን ኣለዋ። ብኡ ገይረን ሕጂ ልክዕ ሓደ ዙርያ እየን ከካይዳ። እታ ክንዕዘባ ዝጸናሕና ናይ ደቂ ተባዕትዮ ዙርያ ከምኣ ገይረን ኣብዚኣ ክውድኣ እየን። ስለዚ ኦልሬዲ 3 ኪሎ ሜተር ኣካይደን ኣለዋ ደቂ ኣንስትዮ ማለት እየን። ተሪፋተን ዘላ 7 ኪሎ ሜተር እያ። ኮሊለን ንባሕቲ መስከረም ክውድኣ እየን ሓደ ዙርያ ማለት እዩ። እዚ ግዜ ምናልባት 21:58 ከምቲ መጀመርያ ዝሓሰብናዮ ኣይኮነን ኮይኑ ይረኣየካ ን7 ኪሎ ሜተር። ኣዝዩ ፈጢኑ እዩ ዘሎ እቲ ሰዓት። እዚ ሰዓት እዚ ስጋብ መወዳእታ ከምዚ ኢሉ ክቅጽል ብጣዕሚ ከሸግር እዩ። ግን ሎሚ እንታይ ክተርእየና እያ ኣስመራ ማራቶን ኩላትና ብሓንሳብ ንዕዘብ ኣለና። ከምቲ ክትከታተሉ ዝጸናሕካ እቲ ኢትዮጵያ ኣትሌት ንቅድሚት ተወንጪፉ ይኸይድ ኣሎ። ግርማይ ምስኡ ይስዕቦ ኣሎ። እታ ካልኣይቲ ግሩፕ ዘላ ክንሪኦ ዝጸናሕና እቲ ካልኣይ ናይ ኢትዮጵያ ኣትሌት ደበሌ፣ ኦሎምፒክ ኣትሌት ተክለማርያም መድህንም ብሓንሳብ ንሪኦም ኣለና። ከምቲ ኣቀዲምና ክንዛረቦ ዝጸናሕና ድሒሮም ኢልና ሕጂ መደምደምታ ንወስደሉ ውድድር ኣይኮነን። ናይ ብሓቂ ኣብቲ ናይ ኣዋልድ ምስ መጻኻ ግን ሰለስቲኤን ዝጠቐስናየን ኦሎምፒካውያን ኣትሌት ኣብ ቅድሚት ኣለዋ። ናይ ሚኒስትሪ ምክልኻል ኣትሌታት ፊዮሪን ሙዚትን ድማ ምስአን ኣለዋ። እዚ ድማ ናይ ብሓቂ ነተን ደቂ ኣንስትዮ ኣትሌታትና ዓቢ ሞራል ፍናን ዝህብ እዩ። ምስአን ክወዳደራ ከለዋ ዝወስድዎ ተመክሮ፣ ዓቕመን ብቕዓተን ከመይ ኣለዎ ንክገልጹ ዘኽእለን ውድድር እዩ። ከምቲ ንዕዘቦ ዘለና ፊዮሪ፣ ናዝሬት፣ ራሄል ኣብ ቅድሚት ኣለዋ። ብድሕሪት ድማ ዶልሺ፣ ዘቢብ እያ መስለኒ ምሰአን ኣላ፣ ናይ ዞባ ማእከል ኣትሌት እያ። ናይ ብሓቂ እዚ ድማ ዓቢ ነገር እዩ። ምስአን ክትሪኣ ከለኻ ሓንቲ ናይ ዞባ ማእከል ኣትሌትም ትረኣየኒ ኣላ፣ ማርያ እያ መስለኒ። ማርያ ኣላ፣ ብጫ ማልያ ገይራ ዘላ። ኖ፣ ናይ ዞባ ማእከል ኣትሌት እያ። ማርያ ኣይኮነትን። ሕጂ ነዚኦም ኣትሌታት ዝህበን ፍናን ዝህበን ክብሪ ናይ ብሓቂ ዓቢ ክብሪ እዩ ነተን ኣትሌታት ዝረኽብዎ ዘለዉ። ካብዚኤን ኦሎምፒካውያን ኣትሌታት ካብተን ኣሕዋተን ዓቢ ተመክሮ ክቀስማ እየን ማለት እዩ። እዝም ካብቲ ኣንቶይ ዝገለጽካዮ ሰለስቲኤን ኣብ መንደፈራ ክልተ ናዝሬትን ዶልቺን ኣብ ምውድዳር፣ ኣብ ራሄል ድማ ከም ኣቀላጣፊት እያ ኮይና ነይራ። ሕጂ ድማ ህዝቢ ኣስመራ ነዚአን ሰለስተ ኦሎምፒካውያን ኣትሌታት ይርእየን ኣሎ። ሓደ ኣትሌት ንቅድሚት ነቲ ውድድር ንምምራሕ ይኸይድ ኣሎ። ክብሮም እዩ። ክብሮም ገብረእግዚኣብሔር፣ ከም ንፈልጦ እዚ ኣትሌት እዚ ዋላ ኣብ ዝነበረ ናይ ዓሚ ዝተገበረ ሓፍ ማራቶን ከም ዝረኣኻዮ ነቲ ውድድር እሱ ይቀሊስዎ፣ ንቅድሚት ወፂኡ በይኑ ዝበዝሐ ኪሎ ሜትር ሸፊኑ ኣብ መወዳእታ እኳ ኣርኪቦም መበል ሻድሻይ ደረጃ ወፂኡ። እዚ ኣትሌት እዚ ቀሊል ኣይኮነን፣ ዘለዎ ተመክሮ ዓብዪ እዩ። ልክዕ ኣቐዲሙ እውን ኣብ ለንደን ማራቶን ተወዳዲሩ ነይሩ እዩ። ምስ ቀዳሞት 10 ኮይኑ ውድድሩ ፈጺሙ ነይሩ እዩ። እዚ ናይ ዝሓለፈ ዓመት ዝበልካዮ ናይ 21 ኪሎ ሜትር ውድድር እውን ቀላሲ ናይቲ ውድድር እሱ እዩ ነይሩ። ምናልባት ኣብ መወዳእታ ወዲ ዓላ ተሸላሚ ወርቂ መዳልያ ኮይኑ ክኸውን ይኽእል። ሄኖክ ተስፋይ ግን ክሳብ ሲኔማ ሮማ ዝበጽሑ ኤሪቴል ንክውድኡ ክሳብ ሲኔማ ሮማ ቀላሲ ናይቲ ውድድር ክብሮም ገብረእግዚኣብሄር እዩ ነይሩ። ንፉዕ ኣትለት እዩ፣ ቀሊል ኣትለት ኣይኮነን። ናይ ማራቶን እውን ቀሊል ተመክሮ ዘለዎ ኣትለት ኣይኮነን። 2016 እዩ ለንደን ማራቶን ኣትዩ። ስለዚ ብሕጂ እንተ ደኣ ኣብቲ ሜጀር ማራቶን ንብሎ ለንደን ማራቶን 2016 ተሳተፈ ምኩር ኣትለት ከም ምዃኑ መጠን ቀሊልካ ዝረአ ኣትለት ናይ ብሓቂ ክትገልጾ ዝጸናሕካ ሽኡ ናይ ሽኡ ሻምፒዮን ሄኖክ ወዲ ኣላም ኣብዚ ውድድር እዚ ካብቲኦም ትጽቢት ዝግበረሎም ምኩር ኣትሌት እዩ። ኣብ ማራቶን ብሕልፊ ዝሓለፈ ዓመት ክልተ ግዜ ናቱ ውልቃዊ ግዜኡ ኣማሒሹ፣ መጀመርያ ኣብ ወርሒ 5 ኣብ ዝተገበረ ኮፐንሃገን ማራቶን። ምናልባት ናይ ኣካለ ስንኩላን ምለሰታ ናይ ሄኖክ ኣካለ ስንኩላን እዮም ሕጂ እዞም ዊልቸር ውድድሮም ዘካይዱ ዘለዉ። ኣብዚ ጎኒ ጎኒ ከም ንጥፈት ኣብዚ ማራቶን ኣስመራ ምእታዉ ኣዝዩ ዓቢ ዓቢ ረብሓ ዘለዎ እዩ። ምክንያቱ ኤርትራ ኣብ ዝሓለፈ ዓመት 2022 ኣባል ናይ ፓራ ኦሎምፒክ ኮሚተ ናይ ዓለም ኮይና ኣላ። ምናልባት ውድድር ፓሪስ ኦሎምፒክ ክጽበየና ኣሎ 2024። ምናልባት ሓደ ወይ ክልተ ካብዞም ኣካለ ስንኩላን ኣትለታት እዚኣቶም ኣብ ፓሪስ ኦሎምፒክ ክሳተፉ ዘይክእልሉ ኣብነት የለን። ኤርትራ ኣባል ፓራ ኦሎምፒክ ብወግዒ ኮይና ክሳብ ዝሃለወ። ስለዚ እዞም ኣትለታት እዚኣቶም ካብ ባሕቲ መስከረም ተበጊሶም ኣለዉ። ንሚኒስትሪ ትምህርቲ ክበጽሑ እዮም። ካብ ሚኒስትሪ ትምህርቲ ተጠውዮም ድማ ባሕቲ መስከረም ክዛዝሙ እዮም። ከም በዓል ስብሃቱ ዝኣመሰሉ ተወዳደርቲ ቀለልቲ ተወዳደርቲ ኣይኮኑን። ኣብ ኣሜሪካ በሎ፣ ኣብ ስዊዘርላንድ በሎ፣ ኣብ ዝተፈላለዩ ከተማታት ናይ ዓለም ኣብ ውድድር ናይ ዊልቸር ሽሞምን ሽም ሃገሮምን ዘጸውዑ ዘለዉ ኣትለታት እዮም። ስለዚ ኤርትራ ከም ዝቐድም ኣቢለ ዝገለጽኩ ኣብቲ ናይ ፓራ ኦሎምፒክ ኮሚተ ናይ ዓለም ምእታዋ ነዞም ኣትለታት እዚኣቶም ኣዝዩ ዓቢ ረብሓ ዝፈጥር እዩ። ብሕጂ ዓበይቲ ውድድራት ክጽበዮም እዩ። ኣብ ዝተፈላለዩ ናይ ፓራ ኦሎምፒክ ውድድራት እውን ተሳቲፎም ሽሞምን ሽም ሃገሩን ዘጸውዓሉ ባይታ ከም ዝፍጠረሎም ርጉጽ እዩ። ስለዚ ኣብዚ ምእታዉ እዚ ውድድር እዚ ከም ዓቢ ብልጫ፣ ከም ዓቢ ረብሓ ክንቆጽሮ ንኽእል ኮይኑ ይስምዓኒ። ደቂ ኣንስትዮ ኣትለታት ነሮ ናብ ምዝዛም ገጸን ክኸዳ እየን ዮናታን። ስለዚ ኣርባዕተ ኣትለታት ኢና ንርኢ ዘለና እንተዘይተጋግየ። ሰለስቲአን ኦሎምፒካውያን ኣትለታት ብሓንሳብ ኣለዋ። ዶልሺ፣ ናዝሬት፣ ከምኡውን ናይ ዞባ ማእከል ዳንኤል፣ ዘቢባ ኣላ። ናይ ዞባ ማእከል ዘቢባ ኣላ ምስኣተን ማለት። ፊዮሪ ምናልባት ካብአን ቁሩብ ትርፍ ዝበለት ኮይኑ ይስምዓና። ምናልባት ፊዮሪ እውን ኣቃሊልና ንሪኣ ኣትለት ኣይኮነትን። ናይ ዝሓለፈ ዓመት ናይ 10 ኪሎ ሜትር ውድድር ናይ ሃገር ውድድር ንሳ እያ ዘውዲ ሻምፒዮን ደፊኣ። ዓዲ ቀይሕ ዝተገበረ ናይ 2023 10 ኪሎ ሜትር ሻምፒዮን እሳ እያ። ኣብቲ ውድድር እዚ ዓብደልረዛቕ ካብ ዞባ ኣንሰባ ሻምፒዮን ምዃኑ ይዝከር እዩ። እዚ ውድድር እዚ ናይ ብሓቂ ዘቢብን ስጋብ ኣብዚ ደረጃ ምስኣን ምህላዋ ናይ ብሓቂ ዓቢ ክብሪ ክወሃባ ዝግብኦ እዩ። ብድሕሪኣም ኣስቴር ዲባባ እያ መስለኒ ናይ ዞባ ማእከል ትመጾም ኣላ። ስለዚ ዓቢ ተወዳዳርነት ኣብ መንጎን ኣብ መወዳእታ መን እዩ ክእወት ካብዚአን ሰለስተ ኦሎምፒካውያን ኣትሌት ሓቢርና ንሪኦ እዩ። ብጣዕሚ ንክትሪኦን ንክትከታተሎን ዘብህገካ ዓቢ ውድድር እዮም ዘካይዱ ዘለዉ። ኣወዳት ከም ንሪኦ ዘለና ክብሮም ንቅድሚት ገጹ ይመጽእ ኣሎ። እቲ ኢትዮጵያ ኣትሌት ምስኦም ኣሎ። ግርማይ ገብረስላሴ ኣብ ቅድሚት ነቲ ውድድር ይመርሆ ኣሎ። ኬንያዊ ኣትሌት ሞሰስ፣ ኡጋንዳዊ ዋላ ኬንያዊ ኣትሌት እውን ኣሎ ምስኦም መስለኒ። ኡጋንዳዊ ኣትሌት እዩ። ሓደ ኣትሌት እውን ኣለዎም ካብዞም ዕዱማት ኣጋይሽ። እወ። እታ ፔስ ሜከር ሒዛ ትኸይድ ዘላ ጉጅለ ግን ነታ ፔስ ሒዞማ ከዱ ኣለዉ። ልዕሊ እቲ ዝተመደበ ፍጥነት እዮም ቅድሚት ወፂኦም በዓል ኦሎምፒካዊ ኣትሌት ግርማይ ገብረስላሴ፣ ክብሮም፣ ከምኡውን እቲ ኢትዮጵያዊ ኬንያዊን ስዒቦሞም ዘለዉ። ስለዚ ኣብ መወዳእታ እንታይ ኢና ክንርኢ? ናይ ብሓቂ ዓብዪ ትፅቢት ዝግበረሉ ውድድር እዩ። ድሮ ካብ መፈለምትኡ ናብ ጠልጠል ዘእቱ ውድድር ኢና ንዕዘብ ዘለና። እሞ ከዓ እቲ ዘገርም እቶም ዓበይቲ ኣትለታት እዮም ንቕድሚት ወፂኦም ዘለዉ ኣብዚ መድረኽ እዚ። ምናልባት ፍኹስ ዝበሉ ኣትለታት ኣብ ቅድሚት ወፂኦም፣ እቶም ዓበይቲ ኣትለታት ኣብ ዓባይ ጉጅለ ፀኒሖም እንተዝኾኑ ምናልባት ከጠራጥረካ ዝኽእል ኩነታት ክፍጠር ይኽእል ይኸውን። ግን ኣብ ቅድሚት ዘለዉ ኣትለታት ቀለልቲ ኣይኮኑን። ግርማይ ገብረስላሴ ኣሎ፣ ክብሮም ኣሎ፣ ከምኡ እውን እቲ ዩጋንዳዊ ኣትለት ኣለዉ። ስለዚ ኢትዮጵያዊ ኣትለት እውን ድሕሪኦም በይኑ ይስዕብ ኣሎ። ስለዚ እቶም ቀንዲ ቀንዲ ዝበሃሉ ኣትለታት ኣብ ቅድሚት ወፂኦም ይስዕቡ ክሳብ ዝሃለዉ፣ እታ ጉጅለ እዚኣ እውን ከም ሓደገኛ ጉጅለ ክትቁፀር ትኽእል ትኸውን። ምናልባት ንሰለስተ ኣርባዕተ ዙርያ ብከም ዘላቶ እንተ ደኣ ከይዳ ብከም ዘላቶ ፍጥነት ማለት እዩ። እወ፣ ናይ ብሓቂ እቲ ውሳኔ ምናልባት ዝቀልጠፈ ኮይኑ ክስምዓካ ክእል እዩ፣ ግን ማራቶን እዩ። ነቲ ኢትዮጵያ ኣትሌትም ኣብ ሓደጋ ኣብ ምስቲኣ ጉጅለ ኣይኮነን፣ ኣብታ መንጎ በይኑ ተሪፉ ይረኣየና ኣሎ። ስለዚ እናሃለ ኣብ ከምዛ ንሪኦም ዘለና ሰለስቲኦም ኣትሌታት እቲ ኢትዮጵያዊ ገዲፍዎም ኣሎ፣ ግርማይ፣ ክብሮም፣ ከምኡውን እቲ ኡጋንዳዊ ኣትሌት። እዚ ኡጋንዳዊ ኣትሌት ኣብ መወዳእታ ዝኣተወ ኣትሌት እዩ። ናይ ሃፍ ማራቶን ብሉፅ ግዜ ዘለዎ ኣትሌት ከም ምዃኑ መጠን ነቲ ማራቶን እሞ ከመይ ኢሉ እዩ ኣብ መወዳእታ ክውዳእ ኩላትና ብሃንቀውታ ንፅበዮ እዩ። ምናልባት ቀዳመይቲ ማራቶን ክትኸውን ትኽእል እያ። በቲ ናቱ ሰነዳት ተደኣ ምናልባት ገለ ኣብ ዝሓለፈ ዓመታት ዘካየደ ውድድር ናይ ማራቶን ደኣ ከይህልዎ እምበር፣ ኣብ ዝቐረባ ግዜ ናይ ሓፂር ርሕቐት ኣትለት እዩ እዚ ዩጋንዳዊ ኣትለት እዚ። ኣብ 10,000 ሜትሮ፣ ኣብ 10 ኪሎ ሜተር፣ ኣብ 21 ኪሎ ሜተር እዩ ክጎይ ፀኒሑ። ስለዚ ምናልባት ክሳብ 21 ኪሎ ሜተር ብከም ዘለዎ ቅፅል ይኽእል ይኸውን። ብድሕሪኡ ግን ከም ሓድሽ ተመክሮ ናይ 42 ኪሎ ሜተር ከም ምዃኑ ምጣን ከፀግሞ ኮይኑ ይረኣየካ ዮናታን። እወ፣ ማራቶን እዩ፣ እሱ እዩ ማራቶን ደይፈልጦ እዩ ድማ። ዝፈልጦ እዩ ዝፈልጦ ነቲ ውድድር ማለት ናይ እዩ። ብሓቂ። 42 ጎዩ ድሕር ደይፈልጥ ኮይኑ። እሱ ኣለዎ። ያው ኩሉ ግዜ ሓድሽ ኣትሌትም ናቱ ዝኾነ ብልጫ ክህልዎ ክእል እዩ፣ ግን ኣስመራ ምስቲ ብራኺኡ፣ ምናልባት ካብዚኦም ዓበይቲ ኣትሌታት ንብሎም ንበዓሉ ኣብ ኣስመራ ማራቶን ንመጀመርታ ግዜኦም ኣብ ማራቶን ዝጎዩም ክህልዉ ክእል እዮም ኣብዚ ውድድር እዚ ንሪኦም። ምክንያቱም ኣስመራ ማራቶን ክጅምሩ ከለዉ ኣብ ሃፍ ማራቶን ፅቡቅ ውፅኢት ምስ ኣምፅኡ እቲ ናይ መጀመርያ ውድድሮም የለውን እዩ። ዝበዝሐ ግዜ ዘምፅኡ እቲኦም ኣብ ደገ እዮም ናይ መጀመርያ ማራቶኖም ዝፍትኑ። እዚ ከምዚ ዓይነት ውድድር ድማ ዝዓበየ ኣድቫንቴጁ እቲ ማራቶን ንክትፍትኖ ኣብ ዓድኻ ኮይንካ እድል ዝፈጥር እዩ። ናይ ብሓቂ እዚኦም ግርማይ ገብረስላሴ፣ ክብሮም፣ ከምኡውን ኡጋንዳዊ ፅቡቅ ይኸዱ ኣለዉ። እዚኣ ፔስ እዚኣ ከመይ ክተብፅሖም እያ ክንከታተሎ ኢና። ኣብታ ካልኣይቲ ግሩፕ ዘላ ጉጅለ ግን እታ ሓደገኛ ጉጅለ ኣብታ ካልኣይቲ ግሩፕ ዘላ ብበዓል ሳምሶም ኣማረ ፔስ ሜከር ትቕለስ ዝፀንሐት እዚኣ ጉጅለ እያ ሓደገኛ ኮይና ትስምዓኒ ንዓይ። ኩሎም እቶም ዓበይቲ ደሓን ዝኾኑ ኣትለታት ኣብዛ ካልኣይቲ ጉጅለ እያ ዘላ። ምናልባት ኣካየድኦም እውን ቁርብ ከምዚ ኮነ ኢልካ ትኸዶ ዘለኻ ኣካይዳ፣ ብፍላጥ ትኸዶ ዘለኻ ኣካይዳ ኮይኑ ይረኣየካ። ምናልባት ኣብ ቀዳመይቲ ጉጅለ ዘላ ሰለስተ ኣትለታት ንድሕሪት ይጥምቱ ኣለዉ። ነቲ ጋፕ ክንደይ ምዃኑ ክቕፅልዋ ይኽእሉ ዶ ኣይክእሉን፣ እቲኦም ድሕሪኦም ዘለዉ ብልክዕ ዝስዕብዎም ድዮም ኣይስዕብዎም ናይ ምርባሽ ዓይነት፣ ምርባሽ ደይኮን ናይ ምፍላጥ ህንጡይነት ዘለዎ ዓይነት ኣጓይያ። ዓባይ ጉጅለ ግን ምናልባት ትሪኦም ኣላ ኣማዕድያ፣ እታ ሓደገኛ ኣትለታት ኩላቶም ሓቒፋ ዘላ ዝዓበየት ጉጅለ ብላዕሊ ትዕዘቦም ኣላ። እቲ ትኸዶ ዘላ ፔስ ወይ ከዓ ፍጥነት ከዓ ብፍላጥ ትኸዶ ዘላ ኮይኑ ይረኣየካ። እወ፣ በቲ ዝተመደበ፣ በቲ ክውድእዎ። ኣሰናይ ደሓን መጸኪ፣ ሕናቱ ለመጸናኪ ፈናኒት ኸዲጃ ኣድም፣ ኣሰናይ ደሓን ጸናሕኪና፣ ወእግላ ሀብኪኒ እታ ፉርሰት ባህለቱ፣ ዲብ ቤትክን ደገባእኪ፣ ዓጀቦም ንስምናን ንስም ሃገሮም ብኽብሪ ዘስምዑ። ኣብቲ ዝዓበየ ወፍሪ ሃገር ስፖርት መለክዒ ምዕባለ ብቐሊል ዘይስገር። ብስፖርት ክብረት ሃገር ዝሐደሰ ዝነገሰ ዘርኢ ሰናይ ታደሰ። ይርሓሰና ዘርኢ ወለዶ መጻእ ብሩህ ተስፋ ብቕሳነት ክንከዶ ነቲ ማዕዶ። ታሪኽ ቅያና ሰሰናይ ይሰስን። ክንዲ ሽሕን ዋልታን ኩኑ ሃገር ክትቀስን። ብቕዓትና ምስ ተፈልጠ ብድሕሪ እዚኣ ዓለም ክትመዝን። ጉጅለ እዚኣ ንሪኣ ኣለና። ዮናታን፣ ምናልባት ዓባይ ጉጅለ ዳርጋ ንዕኦም፣ ምናልባት ተሰከፈቶም እያ ትመስል ዘላ። ኣብ ቅድሚት ዘሎ ኣትለት ምናልባት ንቕድሚት ክመፁ ከም ዘለዎም እዩ ዝሕብር ዘሎ። እቲ ናይ ኣብ መንጎ ቀዳመይቲ ጉጅለ ናይ በዓል ግርማይ ገብረስላሰ እዛ ዓባይ ጉጅለን ዘላ ጋግ እንዳገፍሐ ከይዳ ኣሎ መስለኒ። ንዳሕራይ ምናልባት ከሰክፍ ዝኽእል ኮይኑ ዝተረኣዮም ኣትለታት ክህልው ይኽእሉ እዮም። ንዑ ንቕድሚት ውፁ ዝብል ስምዕታ ንርኢ ኣለና መስለኒ። ምናልባት እቲ ኣቀላጣፊ እዩ ሳምሶም ምልክት ክገብር ጸኒሕና። ሳምሶም በታ ዝተዋህቦ ሰዓት ይኸይድ ስለ ዘሎ ነታ ሰዓት እዩ ዘመልክት ኮይኑ ዝተሰማዓኒ። እታ ሓደገኛ ጉጅለ ካልኣይ ግሩፕ ዘላ እዩ፣ ተስፋ ልደት። ከም ንሪኦ ዘለና ይውድኡ ናይ ኣለዉ። ዊልቸር ኣትሌታት ይውድኡ ኣለዉ። ናይ ብሓቂ ኤርትራ ንመጀመርታ ግዜ ኣብ ፓራ ኦሎምፒክ ትሳተፈሉ ዓመት 2024 ፓሪስ ኦሎምፒክ ክኸውን ናይ ኩላትና ባህጊ ተስፋ እዩ። እዚኦም ኣትሌታት ድማ ነዚ ውድድር እዚ ከምዚ ዓይነት እድል ረኺቦም፣ ከምዚ ዓይነት ውድድር ተሰሪዑሎም ክንሪኦም ከለና ናይ ብሓቂ ዝህበካ ሓበን፣ ዝስምዓካ ክብሪ፣ ዓቢ ክብሪ እዩ። ናይ ብሓቂ ጽቡቕ ወዲእዋ። ከምቲ መጀመርያ ዝገለጽካዮም ሎሚ ምስዚኣ ውድድር ኦሎምፒክ ደይ ይክበር ስለ ዘሎ ነቲ ውድድር እዚ ፍሉይ ክብሪ ዝሃቦ ኮይኑ ይስምዓኒ። ልክዕ ምናልባት ምስ ናይ ዝሓለፈ ናይ 21 ኪሎ ሜተር ክንሪኦ ከለና 21 ኪሎ ሜተር ኣብ ዝተኻየደሉ ናይ ኣስመራ እውን ውድድር ናይ ዊልቸር ተኻይዱ ነይሩ። ኣብቲ ሽዑ ምስ ነበረ ቁፅሪ ናይዚ ኣትለታት ክንርኢ ከለና ናይ ዊልቸርን ሕጂ ሎማ ክንሪኦ ከለናን ቀሊል ቁፅሪ ኣይኮነን። ምናልባት ሰብ 10 ዝበፅሑ ናይ ዊልቸር ኣትለታት ይወዳደሩ ኣለዉ። ስለዚ ቀሊል ቁፅሪ ኣይኮነን፣ ንኻልኦት ዕድል ዝህብ ከም ምዃኑ መጠን በዚ ኣጋጣሚ እዚ ኣዝዩ ናይ ብሓቂ ባህ ዘብልን ብሕጂ ክተባባዕ ዝግብኦን ውድድር እዩ። ኣብ ከምዚ ናይ ኣትሌቲክስ ውድድራት ብቐጻሊ ሕጂ እውን ድሮ እቲ ከምቲ ቅድም ኣቢልና ዝገለጽናዮ ኣብቲ ፓራ ኦሎምፒክ ኮሚተ ኣቲና ክሳብ ዝሃለና ብምሉኣተን ፈደረሽናት ናይ ብሽክለታ በሎ፣ ናይ ኣትሌቲክስ፣ ኩዕሶ እግሪ፣ እተን ስንኩላን ክሳተፉለን ዝኽእሉ ኩለን ነገራት ንዓይነ ስውራን ዝወዳደረሉ ውድድር እውን ኣሎ። ምስ ኩለን ፈደረሽናት እንዳጸጋዕካ ውድድራት ይካየድ ስለ ዘሎ እዚ ከዓ ጽቡቕ ገስጋስ እዩ። ካብ ዓመት ናብ ዓመት ንሪኦ ዘለና ቁጽሪ እንዳበዝሐ ይመጽእ ኣሎ። ስለዚ ከምዚ ቅድም ኣቢልና ዝገለጽናዮ ኣብ ኦሎምፒክ ፓሪስ ከም ተሳተፍቲ ኮይንና ክንቀርብ ንኽእል ኢና። ብድሕሪኡ ብዘሎ ዓመታት ግን ተወዳደርቲ ዘይንኮነሉ ኣብነት ኣይረኣየካን እዩ። ናይ ብሓቂ ከምቲ ክትገልጾ ዝጸናሕካ ድሮ ከማን ኤርትራ ወኪሎም ኣብ ብቴብል ቴኒስ ብዝተፈላለየ ዓይነት ውድድራት ብዊልቸር ጥራይ ከይኮነስ ድሮ ሱታፌና ክነረጋግጽ ክኢልና ኢና። ኣብ ምጅማር ገጽና ንኸይድ ኣለና። እዚ ድማ ዓቢ ምትብባዕ ዘድልዮ ዓውዲ እዩ። ከምቲ ክትገልጾ ዝጸናሕካ ዝሓለፈ ዝነበረ ፍርቂ ማራቶን ውድድር ክልተ ኣትሌታት ኢና ክንርኢ ክኢልና። እዚ ድማ ናይቲ መወዳደሪ ናይ ሳይክል ሕጽረት እምበር ናይ ዓቕሚ ከም ዘይኮኑ ብሉጻት ኣትሌታት ከም ዘለውና ይረኣየካ እዩ። ምናልባት ኦሎምፒካዊ ኣትለት ንጉሰ ኣምለሶም ኢና ክንሪኦ ጸኒሕና ብጎኒ ኣብ ማእኸል ኣሎ። እዚ ኣትለት እዚ እውን ቀሊል ኣትለት ኣይኮነን። ብልክዕ ንሪኦ ዘለና በዓል ሰማያዊ ማልያ ማለት እዩ። እዚ ኣትለት እዚ ብፍላይ ኣብ 21 ኪሎ ሜተር ዝያዳ ኣድማዒ ኣትለት ዝነበረ እዩ። ኣብ ሰዓት እዚ እውን ኣብ ማራቶን ዝሓሸ እንዳተመሓየሸ እንዳተመሓየሸ ደሓን ዝኾነ ውፅኢት እንዳምፀ ዝርከብ ዘሎ ኣትለት። ስለዚ እታ ዓባይ ጉጅለ፣ እዛ ጉጅለ እዚኣ ዳርጋ ንዝበዝሑ ኦሎምፒካውያን ኣትለታት ሒዛ ዘላ ጉጅለ እያ ማለት እዩ። ትክክል ኣለኻ፣ ተስፋ ልደት። ምናልባት ዮናታን ናብ ግዝያዊ ስቱድዮ ክንሰዶም ኢና። ምናልባት ኣብ ሽዳ ኣብ ከባቢ ሲቲ ፓርክ ከምኡውን ኣብ ባሕቲ መስከረም ግዝያዊ ስቱድዮ ተተኺሉ ብምህላው ኣብኡ ዘለዎ ጋዜጠኛ ስፖርት እውን ናቶም ትዕዝብትታት ናቶም ትንታነታት ክቡና። ስለዚ ናብቲ ግዝያዊ ስቱድዮና ክንሓልፍ ኢና ሕጂ። ኣባይ ተስፋለት፣ ካብዚ ካብ ሽዳ ኢና ንፍኑ ዘለና። ከምዚ ክበሃል ዝጸንሐ ጸወታ ብእዋኑ እዩ፣ ረስኒ ዘለዎ ጸወታ እዩ ጀሚሩ። ክሳብ ሕጂ ናብ ካልኣይ ዙርያ ኣብ ምዝዛም ኢና ንኸይድ ዘለና። ሰለስተ ተቐዳደምቲ እዮም ኣብ ቅድሚት ዘለዉ። ንሶም ድማ ተገሊጹ ክኸውን ይኽእል እዩ፣ ግን ንምድጋም ክብሮም ገብረእግዚኣብሄር ካብ ሃገራዊት ጋንታ ኤርትራ፣ ግርማይ ገብረስላሴ፣ ኡጋንዳዊ ኬምዌ ቪታሊስ እዮም ኣብ ቅድሚት ዘለዉ። ነዚ ጸወታ ድማ ይቕልሶም ኣሎ። ብድሕሪኦም መብዛሕትኣ ዓባይ ጉጅለ ዘለዋ ተቐዳደምቲ ወይ ኣትሌታት ዘለዋ እዮም ድሕሪት ዝመፁ ዘለዉ። ከባቢ 16 ዝኾኑ ኣትሌታት እዮም ዘለዉ። ቁሩብተይ ኣብዚ ናይ ክብሮም ገብረእግዚኣብሄር ዝወሰዶ ስጉምቲ ሜይቢ ኣብ ገለ ትንታነታት ቀልጢፉ ዝብል እዩ። ምክንያቱ ናይ 42 ኪሎ ሜትር ማራቶን ካብ ሕጂ ከምዚ ዓይነት ውሳነ ወሲድካ ክውዳእ ወይ ኣብ ምዝዛም ክበፅሕ ይኽእል ዝብል ናይ ብዙሕ ኣብ ኣትሌቲክስ ተንተንቲ ናይ ምግራም ኣንፈት ከምኡ እዮም ሂቦምና ፀኒሖም። ግን ከምዚ ክበሃል ፀንሐ ሰለስተ ተቐዳደምቲ እዮም፣ ሰለስተ ኣትሌታት እዮም ኣብ ቅድሚት ዘለዉ። ብድሕሪት ድማ ኢትዮጵያዊ ኣትሌት ዝቕልሳ ካልኣይቲ ጉጅለ 16 ኣትሌታት ዝቕልሱ ኣለዉ። ውድድር ሰዓት 8:10 ዝጀመረ ክሳብ ሕጂ ኣብ ካልኣይ ዙርያ ዝኸይድ ዘሎ ብንፋስ ዝዓብለሎ ብዙሕ ፀሓይ ዘይብሉ ናብ ዛሕሊ ዝኸደ ክሊማ እዩ ዝካየድ ዘሎ እዚ ውድድር። ክሳብ ሕጂ ከም ዝረኣናዮ ናይ ዋላ እታ ቀዳመይቲ ጉጅለ ብሰለስተ ኣትሌታት ኣብ ቅድሚት ዋላ ትምርሽ እንተሃለወት ግን ብዙሕ ጋግ የብሉን። ናይ ከባቢ 10 ሰከንድ ወይ 15 ሰከንድ ክኸውን ይኽእል እቲ ፍልልይ። ካብ ሕጂ ከምዚ ደምዲምካ ክግለጽ ኣይከኣልን። ምክንያቱ እቲ ውድድር ገና ብሕጂ እቲ ዝበዝሐ ክፋሉ ብሕጂ ስለ ዝኾነስ ካብ ሕጂ ክድምደም ኣይክእልን ክብል ይኽእል ኣነ። ናብ ኣሚር። ሕራይ ዓብደላ የቐንየለይ። ተስፋ ልደት፣ ከምዚ ንከታተሎ ዘለና ማራቶን ኣስመራ ኣዝዩ ብውዕውዕ መንፈስ ዝኾነ እዩ ዝቐጽል ዘሎ። ኣብዚ ትዕዝብተይ ከካፍል ተኾይነ ሎሚ ዘሎ ኩነታት ኣየር ኣዝዩ ቁሩብ ክብድ ዝበለ ኮይኑ ይስምዓኒ ኣሎ። ምኽንያቱ ንፋስ ዝተሓወሶ ክሊማ እዩ ዘሎ። ንፋስ ከኣኒ ኣትሌታት ከምቲ ዝድለ ሰዓት ክሃርሙ ከጸግሞም ይኽእል እዩ። ምኽንያቱ እቲ ዝድለ ሰዓት ንኸይህረም እቶም ኣትሌታት ግድን እዮም ምስቲ ንፋስ ናይ ምብኣስ፣ እቲ ኣብ ግዜ ምቕልጣፍ ክሃርሞ ዝግብኦም ሰዓት ነቲ ንፋስ በንጢስካ ናይ ምኻድ ኩነታት ስለ ዝፍጠረሎም ዘሎ ኣብ ሰዓታት ናይ ምድንጓይ ከጋጥም ዝብል ግምት ኣለኒ። ካልእ ምናልባት እቲ ንፋስ ንኤርትራውያን ኣትሌታት ሓደ ኣወንታዊ ረብሓ ክህልዎ ይኽእል እዩ። ምኽንያቱ እዞም ኤርትራውያን ኣትሌታት ኣብዚ ኣብ ውሽጢ ሃገር ልምምዳት ዝገብሩ ከም ምዃኖም መጠን ድማ ከም ዝረኸብናዮ ሓበሬታ እዚ ንፋስ እዚ ወይ ከዓ እዚ ክሊማ እዚ ነቶም ኤርትራውያን ኣትሌታት ኣዝዩ ኣርባሒ እዩ። ይኹን እምበር ኣብ ሰዓት ናይ ምህራም ግን ቁሩብ ክድንግዩ ዝብል ግምት ኣሎ። እቶም ከም ኢትዮጵያ፣ ኬንያውያን ኣትሌታት ወይ ድማ እቶም ናይ ደገ ኣትሌታት እውን እቲ ክሊማ ናይ ሃገርና ቁሩብ ድርቕ ስለ ዝበለ፣ እቲ ናቶም ክሊማ እውን ቁሩብ ፍኹስ ዝበለ ስለ ዝኾነ፣ እዚ ናይ ሎማዓንቲ ክሊማ ከሸግሮም እዩ ዝብል ሓበሬታ ካብዚ ካብ ኣሰልጠንታ ናይ ኣትሌቲክስ ረኺብና ኣለና። እዚ ይመስል ትዕዝብተይ። ብተወሳኺ ከይዘከርናዮ ክንሓልፍ ዘይደለና ናይ ደቂ ኣንስትዮ ውድድር ናይ 10 ኪሎ ሜትር ክሳብ ሕጂ ብራሄል ዳንኤል ዝቕለስ ዘሎ ውድድር እዩ። ኣብ ኣርባዕቲአን ተቐዳደምቲ ዝተወደአ ኮይኑ ስምዓኒ። ዝያዳ ሓበሬታ ግን ናባኹም ክምለስ ናብ ስቱድዮ ተስፋለት። ምናልባት ዮናታን፣ ከም ዝቐድም ኣቢልና ክንከታተሎ ዝጸናሕና ናይ ደቂ ኣንስትዮ ውድድር ድሮ ተዛዚሙ ኣሎ። ምናልባት ን10 ኪሎ ሜትር ልክዕ እሞ ከዓ ኣብ ኣትሌቲክስ ብከምዚ ዓይነት ጸቢብ ፍልልይ ክልተ ኦሎምፒክያን ኣትሌታት ክወዳደራ ናይ ፍሉይ ተርእዮ እዩ ኣብ ኤርትራ ውሽጢ ሃገርና፣ ዋላ ኣብ ደረጃ ዓለም እውን እንተ ደኣ ርኢና፣ ኣብ ገለገለ ኣጋጣሚታት ከጋጥም ይኽእል ይኸውን። ኣብ ሃገርና ከምዚ ዓይነት ተቐራራቢ ናይ ቅጽበታዊ ውድድር ዝዓይነቱ ውድድር ኣብ መንጎ ክልተ ኦሎምፒካውያን ኣትሌታት ክንርኢ ንመጀመርያ ናይ ፋልማይና እዩ። ክሳብ ክንደይ ኣብ ብቕዓት ከም ዘለዋ፣ ክሳብ ክንደይ ንሓድሕደን ኣብ ተቐራራቢ ናይ ብቕዓት ኩነታት ከም ዘለዋ ዘንጸባርቕ እዩ። ስለዚ ምናልባት ብዓይኒ ካሜራ ኮይንና ኣብ ስቱድዮ መንን እያ ነታ ሕንጻጽ ኣብ መወዳእታ ረጊጻታ ክንፈልጣ ኣይከኣልናን። ግን ክልቲኤን ኦሎምፒካውያን ኣትለት ናዝሬት ወልዱን ራሄል ዳንኤልን ብሓንሳብ ንመስመር ቅጽበታዊ ውድድር ኣትየን ኣለዋ። ዶልሺ ምናልባት ኣብ ሳልሳይ ኣይረኣናያን፣ ዘቢብ ደኣተወት ኮይና ተራእያትንላ ንሳልሳይ ደረጃ እውን። ስለዚ ምናልባት ናብ ባሕቲ መስከረም ምስ ሓለፍና እቲ ልክዕ ውጽኢት ክነግሩና እዮም። ግን ኣብ መንጎ ክልተ ኦሎምፒካውያን ኣትለታት ሓያል ቅጽበታዊ ውድድር ተዓዚብና። እቲ ኣብ መንጎ ዓባይን ኣብ መንጎታ ተካኢታን ደላ ኣትለት ኣዝዩ ባህ ዘብል ተወዳዳርነት እዩ። ናይ ብሓቂ ኣነ ከምዚ ትጽቢት ኣይገበርኩን። ምክንያቱ ምስቲ ናዝሬት ዝሓለፈ ሰሙናት ኣብ ገለ ናይ ጥዕና ጸገም ኣጓኒፍዋ ከም ምንባሩ መጠን፣ ነዚ ውድድር ድማ ምስ ራሄል ከምኡ ገይራ ክውድኣ ምርኣና እቲ ብልጫ ናይ እዚ ውድድር እዚ እዩ። ናይ ብሓቂ ክልቲኤን ናይ ዞባ ማእከል ኣብ ትሕቲ መረብ ሰቲት ተጠርኒፈን ዝጎያ ኣትሌት እየን። ናይ ክልቲኤን ኣሰልጣኒ እቲ ምኩር ኣሰልጣኒ ሊቪንግስቶን ኣብርሃ እዩ። ሕጂ ናይ ብሓቂ ደስ ዘብል እዩ። ኣይነይቲ እያ ተዓዊታ ከማን ክትፈልዮ የጸግም እዩ። ናዝሬት እያ ትመስል እቲ ዓወት ቅድሚት ኣቢላቶ፣ ግን ብካሜራ እቲ ኦፊሻል ሪዛልት ስጋብ ዝንገረና ክንጽበ ኢና። ናይ ብሓቂ ግን ዓቢ ክብሪ ዝሃቦ፣ ነዚ ውድድር ድማ ዓቢ ድምቀት ዝወሰኸሉ ናይ ደቂ ኣንስትዮ ውድድር እዩ። ንኩሎም ዝተዓወቱ ድማ ነዚ ዓወት እዚ እንኳዕ ሓጎሰኩም ክብል ይደሊ። ከምኡ ድማ እዚ ናይ ኣወዳት ማራቶን ድማ ናይ ሃገርና ኣትሌታት ከምዚ ገይሮም ኣብ መወዳእታ ሕንጻጽ ክረግጹ ክንርኢ ትጽቢት ንገብር። ጽቡቕ። ምናልባት ከባቢ ባሕቲ መስከረም ተጠውዮም ንኢድ የማን ናብ ፓስቸርያ ገብረትንሳኤ ገጾም እዮም ዘምርሑ ዘለዉ እዞም ደቂ ተባዕትዮ ኣትለታት እሞ ምናልባት ካልኣይቲ ዙርያ እዮም በጺሖም ዘለዉ። 14 ኪሎ ሜትር ድሮ ሓሊፎም ኣለዉ። 14 ኪሎ ሜትር ነታ ካልኣይቲ ዙርያ ዝሓለፍዎ ግዜ 44:25 እዮም ሓሊፎም። ምናልባት ነታ ቀዳመይቲ ዙርያ ክሓልፍዋ ከለዉ 21:58 ኢልና ነይርና። ንኻልኣይቲ ዙርያ ክሓልፉ ከለዉ 44:25 ሓሊፎም ኣለዉ። ስለዚ ንክልቲኤን ከነጓድለን እንተ ደኣ ኮይንና እዛ ካልኣይቲ ዙርያ ዝያዳ ድኽም ትብል ካብታ ቀዳመይቲ ዙርያ። እታ ቀዳመይቲ ዙርያ ናብ 7 ኪሎ ሜትር 21:58 ሃሪሞሞ፣ ንኻልኣይቲ ዙርያ ግን ናብ 22:30 ገጾም ይኸዱ ኣለዉ። ስለዚ ናብ ከባቢ 50 ደቂቕ፣ 50 ካልኢት ካብታ ቀዳመይቲ ጉጅለ ቁሩብ ትድንጊ። እዚ ኣትለት እዚ ናይ ደቡብ ሱዳን ኣትለት እዩ። ናይ ብሓቂ ኣብ ውድድር ዝሓለፈ ሎሚ ዓመት እውን ኣብ ከተማ ባጽዕ ኣብ ዝተኻየደ ናይ ፍርቂ ማራቶን ውድድር ናይ ምብራቕ ኣፍሪቃ ንደቡብ ሱዳን ወኪሉ መጺኡ። እቲ ደሐጉሰካ ነገር ነቲ ናይ ከተማ ባጽዕ ዝነበረ ውድድር እውን ሓያል ውድድር እዩ ነይሩ። በዓል ኣትለት ዮሃንስ ተዓወትሉ። ነቲ ውድድር እቲ ክሳዕ መወዳእታ ዋላ ግዜ ይዶንጊ ኢሉ ነታ 21 ኪሎ ሜተር ክሳዕ መወዳእታ እናደኸመ እናተስአ ማዩ እንዳሰተየ ወዲእዋ እዩ ነታ ውድድር ክውድእ ኣለኒ ኢሉ። ስለዚ ኒሕ ዘለዎ ንፉዕ ኣትለት እዩ። ኣብ ውሽጢ ሓደ ዓመት ካልኣይ ግዜ እዩ ናብ ኤርትራ ዝመጽእ ዘሎ። 21 ኪሎ ሜተር ኣብ ባጽዕ ተወዳዲሩ፣ ሕጂ ድማ 42 ኪሎ ሜተር ኣብ ኣስመራ ይወዳደር ኣሎ። ስለዚ ዳርጋ ኣብ ነፍሲ ወከፍ ናይ ውሽጢ ሃገር ውድድራትና ዝመጽእ ዘሎ ደቡብ ሱዳናዊ ኣትለት እዩ። ሞራል ዝግብኦ ኣትለት እዩ። ምውድኡ ነቲ ውድድር ኣብ ናይ ባጽዕ ጽቡቕ ክብሪ ረኺቡሉ እዩ። ስለዚ 42 ኪሎ ሜትር ከዓ ሆፕፉሊ ቀስ እናበለ ክበጽሖ ተስፋ ይገብር። ናብታ ፍጥነት ክንከይድ ዮናታን፣ ከመይ ካልኣይቲ ፍጥነት ምናልባት ቀዳመይቲ ጉጅለ በዓል ግርማይ ኣለዉ፣ ካልኣይቲ ጉጅለ ኣላ። ስለዚ ቁሩብ ክውስኽ ዶ ምተገብኦ ነይሩ ወይስ እቶም ፔስሜከራት ወይ ከዓ እቶም ኣቃላጠፍቲ ንብሎም ኣብ ካልኣይቲ ጉጅለ ስለ ዘለዉ እዩ እቲ ቁሩብ እቲ ፍጥነት ካብቲኣ ናይ 50 ካልኢት ከባቢ ደንጉዩ ኣሎ? ትክክል ኣለኻ። እዚኦም ክሓልፉ ንሪኦም ዘለና ጉጅለ፣ እታ ሓደገኛ ጉጅለ፣ እታ ካልኣይቲ እቲኦም ኣቀላጠፍቲ ዘለውዋ፣ በቲ ሰዓቶም ኩሉ ግዜ ኣብቲ ማራቶን፣ እታ ኣብታ ናይ መጀመርያ ዙርም ቁሩብ ቅልጣፈ ዝተሓወሳ እያ ነይራ። ብሓፈሻ ግን እታ ኣብ መንጎ ፍንትት ኢላ ዘላ ሰለስቲኦም ኣትሌት፣ ኦሎምፒካዊ ኣትሌት ግርማይ ገብረስላሴ፣ ክብሮም ገብረእግዚኣብሔር ከምኡውን ኡጋንዳዊ ዘለዎ ጉጅለን ብዙሕ ስጋብ ክንድኡ ኣስጋኢ ክትብል ኣይትኽእልን ኢኻ። እቲ ኣብ መንጎኦም ዘሎ ጋፕ እንዳጸበበ እዩ ዝኸይድ ዘሎ። ጌና ድማ እቲ ኪሎ ሜትር ብሕጂ እቲ ዝበዝሐ ተሪፉና ኣሎ። ፍርቂ ኣይበጻሕናን። ሽዱሽተ ዙርያ እዩ፣ ክልተ ዙርያ እዮም ገይሮም ዘለዉ። ስለዚ እቲ ዝሓየለ ውድድር ኣብ መንጎ እዩ ክመጽእ። እታ ጉጅለ፣ ሓደ ኢትዮጵያዊ ኣትሌት ኣቋሪጹ ይረኣየኒ ኣሎ። እዚ እዩ ድማ እቲ ግዳይ ዝገብረካ ናይ ብራኸ ዘለዎ ማራቶን ክትጎይ ከለኻ ኩሉ ግዜ። ኢትዮጵያዊ ባዘዞ መስለኒ ኣቋሪጹ ኣሎ ውድድሩ። ከም ክንሪኦ ዝተከታተልናዮ ኣብታ ቀዳመይቲ ጉጅለ ልእል ካብቲ ኣብ ኣስመራ ክንጎዮ ካብ ዝግብኣና ልኡል ፍጥነት እንድሕር ከይድካ ከምዚ ዓይነት ግዳይ ናይ ምዃን ተኽእሎ ዓብዩ። ሕጂ ምቲኦም ቅድሚት ተሰሪኦም ዘለዉ ኣትሌታትና ከምዚ ዓይነት ግዳይ ንከይኮኑ ጥንቃቐ ዝተሓወሶ ጉያ ከድልዮም እዩ። ብሓፈሻ ግን እቲኦም ዝበዝሑ ኤርትራውያን ኣትሌታት ዘለውዋ ቦታ ወይ ጉጅለ ኣብ ጽቡቕ ንኸይድ ኣለና። ከምቲ ኣንቶይ ዝገለጽካዮ ኦሎምፒካዊ ኣትሌት ንጉሰ ኣምለሶም ኣብቲ ምስታ ጉጅለ ኣሎ። እዚ ኣትሌት እዚ ንኤርትራ ዓቢ ሽም ካብ ዝበረኸልና፣ ከም ንፈልጦ 2014 ናይ ኣፍሪካ ናይ ብ10 ኪሎ ሜትር ወርቂ ሜዳልያ ዘምጻልና እዩ። ኣብ ኮንቲኔንታል ካፕ ኣብቲ ተመሳሳሊ ዓመት ሳልሳይ ደረጃ ብምሓዝ ሜዳልያ ዘምጻልና ኣትሌት እዩ። ከምኡውን ኤርትራ ንመጀመርታ ግዜ ኣብ ውድድር ፍርቂ ማራቶን ናይ ዓለም ሻምፒዮን ወርቂ ሜዳልያ ክትረክብ ኮላ ብጋንታ ማለት እዩ፣ ኣባልታ ጋንታ ብምዃን ሓምሻይ ደረጃ ዝሓዘ እዩ። ኣብ ዝተፈላለዩ ውድድራት ብሕልፊ ናይ ሃፍ ማራቶን ሽም ሃገሩ ብዓቢ ክብሪ ዘጸውዐ ኣትሌት እዩ። ኣብቲ ማራቶን ምስ ከደም ኣብ ማላጋ ስፔን 2021 ዲሴምበር ካልኣይ ብምውፃእ እታ ዝበለፀት ሰዓቱ 2:08 ዝሃረመሉ ኣጋጣሚ እዩ። ኣምም ምስ ኦሎምፒካዊት ኣትሌት ናዝሬት ወልዱ ዝተዓወተትሉ ኮርስ ሪከርድ ዝሰበረትሉ ውድድር ኮርያ ምስኣ ከይዱ ነይሩ። 10ይ ተርታ ብምሃዝ 2:10 ዝሃረመ ኣትሌት እዩ። ዋላ እኳ እዛ ውድድር እዚ ኣብ ኣስመራ ናይ መጀመርያ ማራቶን ትኹን፣ ኣብዚ ውድድር እዚ ገለ ነገር ክንርኢ ትፅቢት ተህልወና። ከም ሄኖክ ተስፋይ ናይ ዞባ ማእከል ናይ ብሓቂ እሱም ሓደ ካብቶም ምኩራት ካብ ሳይክል መፂኦም ኣብ ውዲ ኣትሌቲክስ ካብቶም ዕዉት ግዜ ዘሕልፉ ዘለዉ ሓደ ኣትሌት ናይ ሃገርና እዩ። ኣብ ኮፐንሃገን ዝሓለፈ ዓመት ምስ ብርሃነ ጸጋይ ኤርትራውያን ኣትሌታት ደሚቖም ዝወፅሉ ቀዳማይን ካልኣይን ዝወፅሉ ኣጋጣሚ ካልኣይ ብምውፃእ ኣብ ፖድየም ደይቡ እዩ። ኣብ ተመሳሳሊ ዓመት ዝሓለፈ ዓመትም ኣብ ስሎቫኬንያ ካልኣይ ተርታ ብምሃዝ ካልኣይ ግዜ እታ ናይ ውልቁ ሰዓት ብምምሕያሽ 2:07:12 ዘብፅሓ እዩ። ኣብዚ ዓመትም ኣብ ሃምቡርግ ተወዳዲሩ ነይሩ። 2:10 ዝሃረመ ምኩር ኣትሌት እዩ። ዓሚ ኣብ ውሽጢ ሃገር ንውድድር ናይ ብሓቂ ደሚቑ ዝወፃላ ናይ ሃፍ ማራቶን ሻምፒዮን፣ ናይ ጎቦ ሻምፒዮን ዝኾነሉ ኣትሌት እዩ። ስለዚ እዚ ኣትሌት እዚ ተመክሩ ተጠቂሙ፣ ዘለዎ ብቕዓት ተጠቂሙ ካብቲኦም ንፅበዮም ኣትሌታት ክኸውን ተስፋ ንገብር። ኣብ ቅድሚት ስጋብ ሕጂ ንሪኦም ዘለና ክብሮም ኡጋንዳዊ፣ እቲኦም ሰለስተ ኣትሌት ግርማይ ገብረስላሴ ይኸዱ ኣለዉ። ምናልባት ኣብ ኣቃውሞኦም ክንሪኦ ከለና ዮናታን፣ ምናልባት ድኻም ናይ ማራቶን ኣትለታት እዮም። ብፍላይ እቶም ኤርትራውያን ኣትለታት ቀሊል ተመክሮ ዘለዎም ኣትለታት ኣይኮኑን። ኦሎምፒካዊ ኣትለት ግርማይ ገብረስላሴ ከምኡውን ክብሮም ገብረእግዚኣብሄር ቀለልቲ ኣትለታት ኣይኮኑን፣ ተመክሮ ዘለዎም ኣብ ማራቶን ማለት እየ። ዓንቶይ ምናልባት 2016 ናይ ለንደን ማራቶን ኢልና ጠቒስና ነርና። 10ይ ዝወፅኣሉ ክብሮም ሽዑ እውን ግርማይ ተሳቲፉ ነይሩ። ራብዓይ ደረጃ ሒዙ ካብታ ውድድር እቲኣ ወዲኡ ነይሩ። ስለዚ 2016 ለንደን ማራቶን ዝተሳተፉ፣ 2016 ኣብ ኦሎምፒክ ሪዮ ዝተሳተፉ፣ 2015 ግርማይ ኣብ ወርልድ ቻምፒዮን ናይ ቻይና ተሸላሚ ወርቂ መዳልያ ዝኾኑ ኣትለታት እዮም። ምናልባት ዘለዎም ርሕቀት ዝጠፍኦም ኮይኑ ኣይረኣየንን። ፈልጡ እዮም ዘለዎም ርሕቀት። ኣብ ኣቃውሞኦም ምናልባት ሓደ ሰብ ክጎይ ከሎ ኣብ ድኻሙን ኣብ ኣካይዱን ኣብ ኣእጋሩን ኩሉ ትዕዘብ ኢኻ እሞ ምናልባት ብወገነይ ገና ዋላ ይሃሉ እቲ ኪሎ ሜተር ናብ ከባቢ 17፣ 18 ኪሎ ሜተር ዋላ ይበፅሑ ይሃልዉ ናብ ፍርቂ ገፅና ንኸይድ ኣለና ማለት እዩ። ኣቃውሞኦም ኣጓይዮም ከመይ ይረኣየካ? ምናልባት ብወገነይ ክሪኦም ከለኹ ፍርቂ ኪሎ ሜተር እዮም ዘለዉ። ኦፍ ኮርስ ናይ ግድን ናይ ማራቶን ተወዳደርቲ እዮም እሞ 20 ኪሎ ሜተር እንተበፅሑ ብከምዚ እውን ደሸግር የለን ዝብል ኣምር ክህሉ ይኽእል ይኸውን። ግን ድስማዓካ ስምዒት ክሳብ 42 ከጉየካ ይኽእል እዩ እሞ እቲ ድስምዖም ዘሎ ውሽጣዊ ስምዒት ናይዞም ኣትለታት እዚኣቶም ምናልባት ከምቲ ቀዲመ ድሓሰብክዎ ዘይክኸውን ይኽእል እዩ። ቀልጢፋቶም እታ ምፍላይ ናይታ ጉጅለ ዝብል ኣተሓሳስባ ሰሪፅኒ ነይሩ መጀመርያ እሞ እቲ ጓይዮም ክሪኦ ከለኹ ግን ደሓን ዝኾኑ ይመስሉ፣ ከም ድኻም ተኣሱ ዘለዎም ኮይኑማ ይረኣየካን። እወ፣ ከም ክንገልጾ ዝጸናሕና ኦሎምፒካዊ ኣትሌት ግርማይ ገብረስላሴ ማራቶን ምስ በልና እቲ ኣብ ዓለምና ካብቶም ዝጥቀሱ ኣትሌታት እዩ። ኣብ ማራቶን ኣብ 2015 ወርቂ ሜዳልያ ምሓዝ እሞ በቲ ዝነበሮ ውህድ ተመክሮ በቲ ሽዑ ግዜ ዝነበረ ወዲ 19 ዓመት ብዘይ ተመክሮ ዝሰዓረ ኣትሌት እዩ። ብድሕሪኡም ግርማይ ደሚቑ ዝተራእየለን ኣብ ለንደን ማራቶን ኣብ ናይ መጀመርያ ኣትሌት ኒውዮርክ ማራቶን ሻምፒዮን ዝገበረ እዩ። ስለዚ ናይ ኣብ ኦሎምፒክ ዝኣክልም ኣብ ከምዚ ዓይነት ውድድራት ናይ ግርማይ ሓደ ብልጫ መብዛሕትኡ ግዜ ኣብቲ ናይ ፔስሜከር ኣብ ዘይብሉ ውድድራት ፈንፂካ ከድካ ነቲ ዓወት ኣብ ምምፃእ፣ ውሳኔታት ኣብ ምውሳን ሓደ ካብቲ ናቱ ብልጫ እዩ። ምክንያቱም ኣብ ኒውዮርክ ክዕወት ከሎ እንድሕር ርኢናዮ ፔስሜከር ኣይነበሩን። ነታ ጉጅለ ብድፍረት ገዲፍዋ ባዕሉ መሪሑ እዩ ባዕሉ ተዓዊቱላ መሪሑ ተዓዊቱ። ኣብ ቻይና ነርካ ነታ ውድድር ብዘይ ብምሉኦም ኣቀላጠፍቲ እዩ ተዓዊቱ ሽዑ እውን። ሕጂ እዚን ዝበዝሐ ከም ኣትለት ተመክሮቱ በይንኻ ናይ ምኻድ ባህጊ ዘለዎ ኣትለት እናበሉ ይገልፅዎ እዮም እቶም ብፆቱ። ያ፣ 2020 ኣብ ክንዲ ምስ ሰብ ምኻድ ንበይኑ ክኸይድ ዝመርፅ፣ በይኑ ክጓዓዝ ዝመርፅ ኣትለት እናበሉ፣ እንታይ ንምባል እየ፣ ዝተፈላለዩ ሰባት፣ ዝተፈላለዩ ኣትለቲክስ ዘለዉ ብፆቱ ክገልፅዎ ከለዉ ምናልባት ነቲ ሓደ ምጥማት፣ ነቲ ሓደ ከመይ ኣሎ ምጥማት ዘይፈቱን ናይ በይኑ ብናቱ ፍጥነት ክኸይድ፣ እታ ንዑ ዝተሰማዓቶ ጉያ ንዓኣ ጥራሕ ሒዙ ክኸይድ ዝደሊ ኣትለት እናበሉ እውን ይገልፅዎ እዮም። ንሪኦ ዘለና ስጉምቲ ዝወሰዶ እውን እሱ ናቱ መርኣያ ኮይኑ ይረኣየካ። ዋላ 2020 ዝነበረ ናይ ምብራቕ ኣፍሪካ ሃፍ ማራቶን ኣብ ማሳዋ ዝነበረ ካብ ውድድር ምስ ተጀመረ ከምዚ ንቅድሚት ብምውፃእ ስጋብ መወዳእታ ነታ ውድድር ክዕወተላ ይክኢሉ። ኣብ ከምዚ ዓይነት ተመክሮ ናይ ብሓቂ ጽቡቕ ሽም ዘጥረየ እዩ። ከም ኩላትና ከም ንፈልጦ ኣብ ዝሓለፈ ዓመታት እንተ ብመጉዳእቲ ዝተፈላለየ ሽግር፣ እቲ ኣትሌት እቲ ኣብ ዝተፈላለየ ዓወት ኣይረኣናዮን። ግን እቲ ተመክሮኡ፣ እቲ ሂዝዎ ዘሎ ብቕዓት ቀሊል ከም ዘይኮነ። ጽቡቕ ዮናታን፣ ምናልባት እስከ ውጽኢት ናይ ደቂ ኣንስትዮ ከምኡ እውን ብወገን ኣብ ባሕቲ መስከረም ዘሎ ግዜያዊ ስቱድዮና እንታይ ተበጺሑ ኣሎ ሓበራዊ ትንታነ ክህቡና እዮም። ስለዚ ናብ ግዜያዊ ስቱድዮና ናብ ባሕቲ መስከረም ክንሰግር ኢና። ሕራይ፣ የቐኔለይ ክብረት ይሃበለይ ተስፋ ልደት። ሰላም፣ ከመይ ኣርፊድኩም ክቡራት ዓዘብቲ? ሕጂ ከምቲ ኣቐዲሙ እውን ብስቱድዮ ተስፋ ልደት እናመራሕካ ትብለልና ዘለኻ፣ እቲ ናይ ውድድራት ውፅኢት ማለት እዩ። ደቂ ኣንስትዮ 10 ኪሎ ሜትር ውድድራት እውን ከካየዳ ፀኒሐን ኣካል ናይ ኣስመራ ማራቶን ማለት እዩ። ኦሎምፒካዊት ኣትሌት ራሄል ዳንኤል ከዓ ዕውቲ ኮይና ኣላ። ስለዚ ምስኣ ሓፂር ዝርርብ ክገብር እየ ማለት እዩ። ክትከታተልኒ ብኽብሪ ይዕድም። ራሄል፣ እንቋዕ ኣብዚ ኣብቅዓና። እስከ ከመይ ነይሩ ፀወታ? መጀመርያ የቐንየለይ ነዚ ዕድል ዝሃብኩም። ውድድር ፅቡቕ ነይሩ። ቁሩብ ንፋስ ነይርዎ ክትሪኦ ከለኻ፣ ግን ስራሕ ፈጣሪ እዩ። ብዛዕባ ፅቡቕ ነይሩ፣ ፅቡቕ ውድድር ነይሩ። ሕራይ፣ ኣትለታት፣ ኦሎምፒካውያን ኣትለታት ናዝሬት ወልዱ ከምኡ ድማ ዶልሺ ተስፉ ዝነበሮ፣ ዓበይቲ ኣትለታት እውን ካልኦት ዝነበሮ ከም በዓል ፊዮሪ ኣብዚ ዓመት እዚ ኣብ ናይ ከተማ ዓዲ ቀይሕ ዝተኻየደ ናይ 10 ኪሎ ሜትር ሻምፒዮን ሃገር ዝኾነት ካልኦትን ዝነበሮ ውድድር እዩ ክካየድ። እስኪ ከመይ ነይረ መወዳድርትኺ? ፈታኒ ዶ ነይሩ ክንብሎ ንኽእል? ውድድር ያ ፈታኒ እዩ። ቀሊል መዋድርቲ ነበራ። ብፍላይ ኣብዚ ናይ ፊኒሽ ነበረ። ካብ ማራቶን ተወዳዳሪ ከምዚ ዓይነት ስፕሪንተር ክትረክብ ኣሜዚንግ፣ ኣደናቂ እዩ። ማለት ኣብ ማራቶን 2:20 ገለ ንጎየ፣ ኣብ 10,000 ስፕሪንተር ከምዚ ገይሩ ማለት መግለፂ የብሉ። እሞ ናይ መወዳእታ 100 ሜትሮ ወይ ከዓ 200 ሜትሮ እስኪ እንታይ ይስማዓኪ ነይሩ ራሄል? ኣብዚኣ ሕንፃፅ እናረኣኽያ ከመይ ነይርና? እዛ ውድድር እዚኣ ናይ ቅድሚ ሜትሮ ከምዚ ምሳሌ ናይ ምዕዋት መንፈስ እዩ ነይሩ። ናይ ምዕዋት መንፈስ። ሕራይ፣ ናይ መወዳእታ ሕቶ እየ ከቕርበልኪ። እዚ ዓወት እዚ ንመን ኢኺ ትውፍዮ? እዚ ዓወት እዚ ንመረሰቲት ንምልኦ፣ ንምልኦ፣ ንኮች፣ ንማናጀር ኤንድ ኣትሌቲክስ ኩሎም። ኩሎም። ኣዚና ኢና ነመስግን። እንቋዕ ደጊምና ኣብዚ፣ እንቋዕ ኣብዚ ኣብቅዓኪ ንብል። የቐንየልና፣ ክብረት ይሃበልና። ክቡራት ተዓዘብቲ፣ ንናይ ደቂ ኣንስትዮ ውድድር ናይ 10 ኪሎ ሜትር ዝምልከት ጸብጻብ ዝመስል ምስ ዕውቲ ኦሎምፒካዊት ራሄል ዳንኤል ከነካይዶ ጸናሕና ሓጺር ቃለ መጠይቕ ኣብዚ ንዛዝም። መሳርሕተይ ዝኾኑ ዓብደልዋሃብ መሓመድ ኣማን ከምኡ ድማ ሙሴ ገብረ እግዚኣብሔር ኣብዚ ኣብ ጎኒ ኣለዉ። ናብኦም ከስግረኩም እየ። ክብረት ሃበልና። ዓብደልዋሃብ መሓመድ ኣማን ከምኡ ድማ ሙሴ ገብረ እግዚኣብሔር ኣብዚ ኣብ ጎኒ ኣለዉ። ናብኦም ከስግረኩም እየ። ክብረት ሃበልና። የቐኔልና ሚኬለ። ከመይ ትሓድሩ ክቡራት ተኸታተልቲ? ናይ ደቂ ተባዕትዮ ካልኣይ ዙርያ ሓሊፎም ኣሎ። ካብ ዘለናያ ቦታ ማለት እዩ። ኣብታ ቀዳመይቲ 22 ደቂቕን 10 ካልኢትን 15 ንኡስ ካልኢትን እዮም ሓሊፎማ። ኣብታ ስዒባ ዝመፀት ካልኣይቲ ላፕ ግን ግዜ ብምሕፃር 21 ደቂቕን 49 ካልኢትን 76 ካልኢት እዮም መፂኦም። እዚ እቲ ተናፂርናዮ ወይ ተጉዲልናያ ካብታ ቀዳመይቲ ላፕ ካልኣይቲ ላፕ ከም ዘጎለለት እዩ። ካልእ ዝተዓዘብነ ነይሩ ኣብዛ ውድድር ሰለስተ ግርማይ ዘለዎ ክብሮም ናይ ደንደን ከምኡ እውን ሓደ ኡጋንዳዊ መራሕቲ ኣለዉ። ኣብዚ ብስክሪን ክንዕዘቦ ስለ ዝፀናሕና እውን እሶም እዮም ኣብቲ ቅድሚት ዘለዉ። ናይ 200 300 ሜትሮ ፍልይ ኣለዎ ኣብ መንጎኦም። ካብኡ ወፃኢ እቲ ዝቐልጠፈ ፐርሰናል ግዜ ወይ ፐርሰናል ታይም ዘለዎ ኢትዮጵያዊ በላይ በዘዘ እውን ከምቲ ትፅቢት ዝገብረሉ ኣየለን ክንብል ንኽእል ኢና። ኣብ ዳሕረዋይ ዘሎ ክሳብታ ኣብ ቦታ ዝነበርናዮ ክሳብዛ ስክሪን ክንዕዘቦ ፀናሕና ማለት እዩ። ይቐርቡና ስለ ዘለውን ተወሳኺ ሓበሬታ ክንበኩም ኢና። ናብ ዓብደልውሃብ ከስግረኩም። مشاهدينا الأكارم في كل مكان، نتواجد معكم في بث حي ومباشر لنقل فعاليات ماراثون أسمرة لعام 2023، والذي يضم العديد من الفعاليات. فهنالك ماراثون أسمرة ل42 كيلومتر، وأيضا سباق 10 كيلومترات لفئة الإناث، وأيضا سباق للمعاقين في الكراسي المتحركة. السباق الماراثون أسمرة 2023 يجرى في أجواء من التنافسية والندية الكبيرتين بين العدائين الإريتريين الذين ظلوا يشاركون في العديد من الاستحقاقات والملتقيات الدولية في الأعوام القليلة الماضية، وأيضا مشاركة كبيرة من عدد من العدائين من الدول الأفريقية، يتقدمهم عدائين من إثيوبيا، يوغندا وكينيا وجنوب السودان وغيرهم من العدائين. نتواجد الآن في الدورة الثالثة لاستحقاق ماراثون إريتريا، وهنالك حضور كبير من قبل المواطنين. فقد اكتملت تقريبا جنبات ساحة الفاتح من سبتمبر من خلال الحضور لمتابعة هذه الفعاليات والتي تجرى كما ذكرت في أجواء من الحماس والتنافس بين العدائين. እዚ ይመስል ኣሎ ዛጊት ተኻይዶ ኣብ ዘሎ ክልተ ላፕ፣ ሳልሳይ ላፕ ወይ ሳልሳይ ዙርያ ኣብ ዝቐርቡ ዘለዉ ናይ ደቂ ተባዕትዮ ማለት እዩ። ኣቐዲሙ እውን ኣካል ናይ ዝውድር ነበረ ናይ ፓራ ኦሎምፒክ ናይ ስንኩላን ናይ ዊልቸር ውድር እውን ነይሩ እዩ። ነዚ ዝመስል ወይ ነቲ ዕውት እውን ክንገብረሉ ኢና። ፅኒሕና ክንምለሰኩም ኢና ክቡራት ተዓዘብትና። ሕራይ፣ ናብ ስቱድዮ ተመሊስና ኣለና። ከምዚ ንከታተሎ ዘለና ቀዳመይቲ ጉጅለ ኦሎምፒካዊ ኣትለት ግርማይ ገብረስላሴ፣ ኦሎምፒካዊ ኣትለት ክብሮም ገብረዝጋብሄር ከምኡውን ዩጋንዳዊ ኣትለት ቤንቸሊኒ ብሓንሳብ እዮም ዘለዉ። ድሮ እሶም ንጎደና እሳቶም ንጎደና ሓርነት ድሮ ኣትዮም ኣለዉ። ምናልባት ኣብ መንጎኦም ዘሎ ፍልልይ ካብታ ናይ ዝሓለፈት ቅድም ኣቢልና ክንሪኣ ዝፀናሕና ምስ ናይ ሕጂ ክነነፃፅሮ ከለና ምናልባት ቀዳመይቲ ጉጅለ ቁሩብ ጋብ ዘንፀፈት ኮይኑ ይረኣየካ። ብዝኾነ ናብ ሳልሳይ ዙርያ እዮም ዝኣትዉ ዘለዉ። ክሳብ ሕጂ እኮ ናብ ከባቢ 1 ሰዓትን 3 ደቂቕን ከይዶም ኣለዉ። ስለዚ ካብታ ቀዳመይቲ ካልኣይቲ ሳልሰይቲ ክንብል ከለና እቲ ፍጥነት ቁሩብ ቅንስ እናበለ ይኸይድ ከም ዘሎ ይረኣየካ ማለት እዩ። ብከም ዘለዎ ምናልባት እታ 21 ኪሎ ሜትር ልክዕ ሳልሰይቲ ዙርያ ክገብሩ ከለዉ ፍርቂ ናይቲ ውድድር በፂሖም ኣለዉ። 21 ኪሎ ሜትር ክንደይ ሰዓት ከም ዝወሰደሎም ኣብ ባሕቲ መስከረም ምስ በፅሑ ክንዕዘቦም ኢና። ካልኣይቲ ጉጅለ ክሳብ ሕጂ እውን ምናልባት ነዛ ጉጅለ እዚኣ እናተዓዘበት እያ ትኸይድ ዘላ። ክሳብ ሕጂ ዝወሰደቶ ስጉምቲ ዝኾነ የለን። ምናልባት ምስኣ ዝነበሩ ኣትለታት በብሓደ ድሕሪት ክተርፉ እንተዘይኮይኖም ካብኣ ካብዛ ቀዳመይቲ ጉጅለ እዚኣ ንቕድሚት ንበዓል ግርማይ ንምርካብ ዝካየድ ፃዕሪ ወይ ከዓ ዝካየድ ፈተነ ክሳብ ሕጂ ኣይተዓዘብናን ዘለና። ናይ ደቂ ኣንስትዮ ድሮ ተኸታቲልናዮ። ኦሎምፒካዊት ኣትለት ራሄል ዳንኤል ተዓዊታ ኣላ። ራሄል ምስ ናዝሬት ተወዳዲራ ቀዳመይቲ ዝወፀትሉ ናይ መጀመርያ ዓወታ ሰኒዳ ኣላ ማለት እዩ። ስለዚ ቀሊል ኣይኮነን። እዛ ኣትለት እዚኣ ተካኢት ናይ ናዝሬት እናኾነት እያ ትመፅእ ዘላ። ኣብ ሓደ ክለብ ተጠርኒፈን ብሓንሳብ ዝጎየያ ኣትለታት እየን። ምስ መረብ ሰቲት መሰልጠኒ ማእከል እየን ዝስልጥና ዘን ኣትለታት እዚኣተን። ስለዚ ዳርጋ እቲ ራሄል ድሓዘቶ፣ ኣቐዲማ ናዝሬት ነዊሕ ግዜ ድሓዘቶ ክብሪ፣ እዛ ተካኢት ናታ ወይ ከዓ ምስኣ እንዳጎየየት ኣብዚ ደረጃ እዚ ዝበፅሐት ኣትለት ከዓ ነቲ ናታ ኣሰር እንዳሓዘት ትመፅእ ኣላ፣ 10 ኪሎ ሜትር። ስለዚ ንሳ ተዓዊታትሉ ኣላ ሃገራዊ ውድድር ማለት እዩ። እቲ 10,000 ናይ ትራክ ዝበልናዮ ቅድሚ ሕጂ እውን ባዕላ ናዝሬት ሒዛቶ ዝነበረት ነዊሕ ዓመታት ክብረ ወሰን ራሄል እንዳሓዘቶ ትመፅእ ኣላ። ስለዚ ክልተ ኣትለታት እናተተኻኽኣ ዝመፃ ዘለዋ ኣትለታትና እያ። ራሄል ቀሊል ክብሪ ዘለዋ ኣትለት ኣይኮነትን። ኣብዚ እዋን እዚ እታ ኣዝያ ብልፅቲ ኤርትራዊት ኣትለት ኣብ ዝተፈላለየ ውድድራት ኮይና ዘላ ኣትለት እያ። ምናልባት ገለገለ ተንተንቲ ኣትለቲክስ ምስቲ ዘርእሰናይ ዝኸዶ ኣካይዳ ዘተኣሳስርዋ እውን ኣለዉ። ከምኡ ዘየምስል እውን ኣይኮነን። ምክንያቱ ኣብ ጉያ መሮር ኣብ ዝተፈላለየ ውድድራት ብዘዋህለለቶ ውፅኢት ካብ ደረጃ ዓለም፣ ኣብቲ መለክዒ ናይ ደረጃ ዓለም ንኻልኣይ ዓመታ ቀዳመይቲ ኮይና ትግስግስ ዘላ ኣትለት እያ። ቀዳመይቲ ካብ ደረጃ ዓለም ዘላ ኣትለት። ኣብ ዲያመንድ ሊግ መጀመርያ ግዜ ተሳቲፋ፣ ጓል ኣንስተይቲ ኤርትራዊ ኣትለት ተሳቲፋ ብሉፅ ውፅኢት ዘመዝገበት ኣትለትን እውን ንሳ እያ። ኣብ 5,000 ሜትሮ ከይድና ኣብ ቻምፒየን ኣትለቲክስ ዓለም እውን ኣብ ኣሜሪካ ኣብ ዝተኻየደ ዝሓዘቶ ውፅኢት እውን ብደረጃ ደቂ ኣንስትዮ ኤርትራውያን ኣትለታት ክጥመት ከሎ እቲ ዝለዓለ እዩ። ስለዚ ኣብ ትራክ ኣብ ፅርግያ ከዓ ሎሚ ርኢናያ ተዓዊታ ማለት እዩ። ስለዚ እዛ ኣትለት እዚኣ ቀሊል ተመክሮ ወይ ከዓ ቀሊል ውፅኢት ሒዛ ዘላ ኣትለት ኣይኮነትን። ናብ ባሕቲ መስከረም በፂሖም ኣለዉ። ሻብዐይቲ 3:07 ይገብሩ ኣለዉ፣ 21 ኪሎ ሜትር ማለት እዩ። ሰዓቶም ናብ ከባቢ 1 ሰዓትን 5 ደቂቕን ከባቢ በፂሑ ኣሎ። ነዚ ክንቅልሶ እንተ ደኣ ኮይንና ምስቲ ክብረ ወሰን ናይ ኣስመራ ን21 ኪሎ ሜትር ናብ ከባቢ 1 ሰዓትን 5 ደቂቕ እንተ ደኣ ወዲኡሎም ኣሎ ኮይኑ፣ ነታ ትመፅእ ዘላ 21 ብሕጂ ንፅበያ ከዓ ብተመሳሳሊ እንተ ደኣ ወዲኦማ ናብ 2 ሰዓትን 10 ደቂቕን ገፆም ክኸዱ እዮም እሞ ነቲ ብኤርትራ ወይ ከዓ ኣብ ኣስመራ ተታሒዙ ዝነበረ ሃገራዊ ክብረ ወሰን ብ4 ደቂቕ ናይ ምምሕያሹ ተኽእሎ ክህልዎም እዩ። ብዝኸደው ዘለዉ ካይዳ ግን ቀዳመይቲ 7 ኪሎ ሜትር፣ ዳሕረይቲ 7፣ እዛ ሳልሰይቲ 7 እንተ ደኣ ርኢናያ ግን ኩለን ካብቲ ሓንቲ እንዳቐነሱ እንዳቐነሱ ይመፁ ስለ ዘለዉ ምናልባት ናብ ብኸም ዘለዎ ደረጃ እንተ ደኣ ክንግምግሞ ኮይና ናብቲ 2:14 ገፆም ዝኸዱ ኮይኑ ይረኣየካ። ዮናታን፣ ብወገንካ ናትካ ርእይቶ? እወ፣ እቲ ፔስ ቁሩብ ቅልጥፍ ኢሉ እዩ። ኣብ ኣስመራ 1:05 ወይ 1 ሰዓትን 5 ደቂቕን ቁሩብ ቅልጥፍ ኢሉ እዩ። ግን እታ ካልኣይቲ ግሩፕ ናይ ብሓቂ ተኣኪባ ስለ ዘላ እሞ እቲኦም ተመክሮ ዘለዎም ኣትሌታት ሂዛ ስለ ዘላ ነታ ቀዳመይቲ ግሩፕ ናይ በዓል ግርማይ እትቐርቦም ስለ ዘላ እቲ ውፅኢት ብሕጂ እዩ እቲ ዝዓበየ መልክኡ ወይ ድማ እቲ ዝዓበዩ ስእሊ ክህበና። ድራማታት ክፍጠር ይከኣል እዩ። ናይ ብሓቂ ግድን እዩ። ማራቶን ኩሉ ግዜ ድሕሪ 30፣ ድሕሪ 35 ኪሎ ሜትር ኣብታ ሓምሸይቲ ዙርያ ምስ በፅሑ እታ ናይ ብሓቂ እታ ውድድር እቲ ዝዓበየ ስእላ ክህበና እዩ። ስጋብ ሽኡ ነዚ ፔስ ዓቂቦም፣ ነዚ ዘለዎም ቁመንኦም ዓቂቦም ክኸዱ ዝኽእሉ ኣትሌታት እንድሕሪ ረኺብና ናይ ብሓቂ እቲ ብልጫ ክኸውን እዩ። ካልእ ከምቲ ኣንቶይ ክትገልጾ ዝጸናሕካ ናይ ደቂ ኣንስትዮ ውድድር ካብቲ ፍሉይ ዘብሎ ድማ ሰለስቲአን ኦሎምፒካውያን ኣትሌታት ኣብ ዝተፈላለየ ግዜ ናይ 10,000 ናይ ትራክ ናይ ሃገራዊ ክብረ ወሰን ሂዞም ዝነበሩ እዮም። ከምቲ ዝገለጽካዮ ናዝሬት ናይ 10,000 ናይ ትራክ ውድድር ሪከርድ ምስኣ ነይሩ። ብድሕሪኡ ዶልሺ ሴራቶ፣ ብድሕሪኡ ድማ ናይ 5,000ን ናይ 10,000ን ሪከርድ ሂዛ ዘላ ኦሎምፒካዊት ኣትሌት ራሄል ዳንኤል እያ። ሎሚ ነዚ ዓወት እዚ ተዓዊታትሉ። ምስኣ ዝነበረት ናዝሬት ከም ንፈልጦ ኣብ መንደፈራ እያ ናይ ኤርትራ ናሽናል ሪከርድ። እቲ ሰዓት እዚ ናይ ኣስመራ ኣይበጽሓናን ዘሎ። ክንደይ ከም ዘሎ ምስ ኣበልና ነቲ ሰዓት ተሰይሩ ድዩ ኣሎ ክንሪኦ ኢና። ስለዚ ምናልባት ጎኒ ጎኒ እዚ ናይ ደቂ ኣንስትዮ ውድድር እቲ ናይ ዊልቸር ውድድር እውን ዓንቶ የርኢና ኢና ተዛዚሙ ኣሎ። ስለዚ ምናልባት ምስ ዕዉት ናይ ዊልቸር ኣትለት ኣብ ባሕቲ መስከረም ረኺቦሞ ኣለዉ ብጾትና እሞ ናብ ባሕቲ መስከረም ክንሰግር ኢና። ሕራይ፣ የቐንየለይ ደጊመ ክብረት ሃበለይ ተስፋ ልደት። ክቡራት ተዓዘብቲ፣ ኣብዚ ኣካል ናይዚ ኣስመራ ማራቶን ብሃገራዊ ፌደሬሽን ኣትሌቲክስ ኤርትራ ዝተሰርዐ ውድድር እንተሎ ድማ ናይ ስንኩላን ኣትሌታት ውድድር እዩ። ማለት ናይ 2 ኪሎ ሜትር ውድድራት ተኻይዱ ጸኒሑ። ኣብዚ ጎነይ ዘሎ ሓርበኛ ድማ ኣትሌት ዕዉት ኮይኑ ኣሎ። ፈለማ ምስ ተዓዘብቲ ስምካ ከተላልየና፣ እንቋዕ ሓጎሰካ ኣቐዲመ። ሓጎስ ኩልና ሚኪኤለ፣ ተስፋሂወት ተኽለ እበሃል። መጀመርያ ናይ ብሓቂ ከመስግኖም ዝደሊ እዞም ኣብዚ ዘለዉ ህዝቢ ዝደገፍቲ ኣብዚ ቅድሜና ናይ ብሓቂ ንዓና ከተባብዑ ንዓና፣ እዚ ኩሉ ኣብዚ ህዝቢ ተቐሪቡ ዘሎ ናይ ብሓቂ ከመስግኖ ደሊ። ብልቢ ይቐንየለይ፣ ናይ ብሓቂ ከመስግኖ ደሊ ነቲ ዘሎ ህዝቢ ማለት እዩ። ውድድር ከመይ ነይሩ? ኣንጻር ንፋስ ከምኡ ድማ ቅልጣፈ ዝነበሮ ውድድር ኢኹም ኣካይድኩም። እስከ ከመይ ትግምግሞ ንስኻ ከም ዕዉት ናይዚ መድረኽ? ሕራይ ሚኪኤለ፣ እቲ ውድድር ቁርተይ ሕጽር ኢሉና እቲ ኪሎ ሜተር፣ 2 ኪሎ ሜተር ሲ ናይ ብሓቂ ንዓናስ ዳርጋ ብቕልጣፈ ስለ ዝወደእናዮ ምስቲ ንፋስ ናይ ብሓቂ ክሳይ ቁሩብ ክብድ ኢሉና። ሕጽር ኢሉ ስለ ዝኾነ ገለ ማለት እዩ። ንፋስ ካብ ብጣዕሚ ኣዝዩ ክስታይ ንፋስ ነይርዎ ገለ ማለት እዩ። ሕጂ ቁሩብ ክብድ ኢሉና ነይሩ፣ ግን ወዲእናዮ ኣለና። እሞ መወዳድርትኻ ከመይ ረኺብካዮም? ደኺሞምኻ ኮይኖም ድዮም ወይስ ፈታኒ ውድድር ኢኻ ኣካይድካ? ኖ፣ ኖ፣ ሓደ መጀመርያ እዞም መወዳድርተይ ዝበሃሉ ዘለዉ ትሪኦም ኣለኻ። እዚኦም፣ እዞም መወዳድርቲ እዚኦም ምሳይ ዘለዉ ሲ ናይ ብሓቂ ኣያታትና እዮም ነግረካ። ናይ ብሓቂ ኣቦታትና እዮም እዚኦም፣ ኣያታትና እዮም። ብስንክልና ምጻእ፣ ብኻልእ ክስታይ ምጻእ፣ ኣነ ምሳና ክወዳደሩ ኢልና እውን ክስታይ ኣይንገብርን ኢና። ናይ ብሓቂ ብጣዕሚ ከመስግኖም ከድንቖም እየ ዝደሊ። ናይ ብሓቂ ኣብዚ ማዕሬና፣ ማዕረ ማዕሬና ክስታይ ምግባሮም ናይ ብሓቂ ብኦም ዕጉብ እየ፣ ሕጉስ እየ ናይ ብሓቂ። ኣዝየ ዘመስግን ስለ ግዜኻ። ደጊመ እንቋዕ ኣብዚ ኣብቅዓካ ኣትለት ተስፋሂወት። የቐንየለይ፣ ክብረት ሃበለይ። ሕራይ፣ ሕራይ። ክቡራት ተዓዘብቲ፣ ከምዚ ክትርእይዎ ዝጸናሕኩም ምስ ዕዉት ናይዚ ናይ ኣትለት፣ ማለት ምስ ናይ ስንኩላን ኣትለታት ክካየድ ዝጸንሐ ኣትለት ተስፋሂወት ከካይዶ ዝጸናሕኩ ዝርርብ ኣብዚ ይፍጸም። ተስፋ ልደት፣ መድረኽ ናባኻ። ሕራይ የቐንየልና ሚኪኤለ። ምናልባት ኣትለት ተስፋሂወት ተኽለ ሓደ ካብቶም ተመክሮ ዘለዎም፣ ተስፋ ዘለዎም ኣትለታት ናይ ዊልቸር እዩ። ምስ ኣትለት ስብሃቱ እንዳኾኑ ኣብ ዝተፈላለዩ ውድድራት ዳርጋ መወዳድርቲ ኮይኑ ክወዳደር ዝጸንሐ እዩ። ስለዚ ቀሊል ኣትለት ኣይኮነን፣ ብሉጽ ኣትለት እዩ። ተኸፊቱ ዘሎ ዕድል ከኣ ንኸምዚኦም ዝኣመሰሉ ብሉጻት ኣትለታትና እዩ እሞ ኣብ ቀጻሊ ውድድራት ናይ ፓራ ኦሎምፒክ ጽቡቕ ዕድል ንምነየሉ ንኣትለት ተስፋሂወት ተኽለ። ምናልባት ኣቐዲማ ሓንቲ ስእሊ መጺኣ ጸኒሓ፣ ቃለ መሕተት እንዳተኻየደ ከሎ ምስ ተስፋሂወት ተኽለ፣ ኦሎምፒካዊ ኣትለት ተኽለማርያም መድሕን ተዓዚብናዮ ነይርና። ማልያ ናይ ሃገራዊት ጋንታ ኤርትራ ወድዩ። ምናልባት ኣትሌቲክስ ኤርትራ እንክዝከር ሓደ ካብቶም ቀልጢፎም ኣብ ኣእምሮኻ ዝመጹኻ ኣትለታት ሓደ ንሱ እዩ። ነዊሕ ዓመት ዝጎየየ ኣትለት እዩ። ኣብዚ ውድድር እዚ ክትሪኦ ከለኻ ኣዝዩ ባህታ ይፈጥረልካ። ነቶም ንኣሽቱ ተካእቲ ኣትለታት ዝህቦ ሞራል፣ ዝህልዎ ክብሪ ቀሊል ነገር ኣይኮነን። ክብሪ ክህቦ ዝተደለኹ ንኦሎምፒካዊ ኣትለት ተኽለማርያም መድሕን እየ። ሓደ ካብቶም ንኤርትራ ኣብ ዓውዲ ኣትሌቲክስ ሽማ ዘበረኹ ኣትለታት ምዃኑ በዚ ኣጋጣሚ እዚ ክገልጾ ይፈቱ። ኣብ 2013 ኣብ ሃገራዊ ጉያ መሮር ክልተ እዋን ኣብ ፖላንድ ክልተ ግዜ ኣብ ሃገራዊ ጉያ መሮር ንኤርትራ ነሓስ መዳልያ ዘምጻላ ኣትለት እዩ። ድሕሪ ኦሎምፒካዊ ኣትለት ዘርእሰናይ ታደሰ ኣብ ከምዚ ዓይነት መዳልያ ኣትዩ ንኤርትራ ኣብ ጉያ መሮር ክልተ መዳልያ ከግዝማ ዝኸኣለ ኣትለት እዚ ኣትለት እዚ እዩ። ኣብ 10,000 ካብቶም ሓደ ብሉጽ ግዜ ዘመዝገቡ ምስ ቀዳሞት ሸሞንተ ኮይኑ ኣብ ለንደን ማራቶን ዝወደአ ኣትለት እዩ። ስለዚ ኣብ ዝተፈላለየ ውድድራት ሎሚ ምናልባት ናብ ማራቶን ሰጊሩ ዘሎ ኣትለት እዩ። ስለዚ ሓደ ካብቶም ማልያ ሃገራዊት ጋንታ ኤርትራ ምናልባት ኣብዚ ውድድር እዚ ካብ ዘለዎ እውን ጌጋ ይኽልኣለይ፣ ልክዕ ቁጽሪ ዋላ ክፈልጦ ኣይኽኣል፣ እቲ ዝበዝሐ ግዜ ማልያ ሃገራዊት ጋንታ ኤርትራ ወድዩ ዝተጻወተ ኣትለት ተበልኩ ዘጋነንኩ ኮይኑ ኣይስምዓንን። ስለዚ ኣብ ኣስመራ ማራቶን ምስ ክውልል ተመኩሩ፣ ምስ ዕድሚኡን ምስ ካልእን ኣብ ግምት ኣእትዩ ምስዞም ንኣሽቱ ኣትለታት ክወዳደር ክትሪኦ ከለኻ ዝፈጥረልካ ባህታ ወይ ከኣ ደስታ ቀሊል ኣይኮነን እሞ ኦሎምፒካዊ ኣትለት ተኽለማርያም መድሕን ክብሪ ዝግብኦ ኣትለት ምዃኑ በዚ ኣጋጣሚ እዚ ክገልጽ ይፈቱ። ምናልባት ናብ ውድድር ክንምለስ ዮናታን፣ ኣብ ከባቢ ከረን ሆቴል ዲቡ ኣለዉ። እዚኣ ካልኣይቲ ጉጅለ እያ። ክሳብ ሕጂ ከም ኣትለት ሳምሶም ኣማረ ዝኣመሰሉ ኣትለታት ኩላቶም ኣብዚኣ እዮም ዘለዉ፣ እቶም ዓበይቲ ኣትለታትና። ኬንያዊ ኣትለት እውን ስቲል ኣብዛ ጉጅለ እዚኣ ኣሎ። ምናልባት ንጸጋማይ ወገን ዘሎ ኣትለት ንሱ ኮይኑ ይረኣየኒ ኣሎ፣ ኬንያዊ ሞሰስ። እታ ጉጅለ ተዋሂጣ ኣላ። ክብሮም ተሓዊሶም እዮም ሰዓል። እወ፣ ተሓዊሶም ኣለዉ። እወ። ግርማይ ኡጋንዳዊ ኣትሌት፣ ክብሮም ብሓደ ኣለዉ። እታ ጉጅለ ካልኣይቲ ትመጽእ ዘላ በታ ሒዛታ ዘላ እታ ፔስ ትኸይድ ብምህላዋ ፍጥነት ኣብ ኩሉ ግዜ ኣብ ማራቶን ሓደ ካብቲ ሽግር ክፈጥረልካ ዝኽእል ፍጥነትካ እንዳቀየርካ ምኻድ ስለ ዝኾነ፣ እታ ካልኣይቲ ግሩፕ ከምታ ኣንቶይ ክንብላ ዝጸንሓና ነቲ ውድድር ተቆጻጺራ ኣብ ቅድሚት ኮይና ትኸይድ ኣላ። እቲ ዝዓበየ ትጽቢትና ካብኣ እዩ። እቲኦም ቅድሚት ወጺኦም ነቲ ውድድር መቐረት ዝወሰኹሉ ኦሎምፒካውያን ኣትሌታትና፣ ከምኡውን እቲ ኡጋንዳዊ ኣትሌት ክምስገኑ ግብኦም። ምናልባት እቲ ዋጋ ከክፍሎም ይኽእል እዩ። ኣብቲ መወዳእታ እቲ ቅድሚት ወጺኻ ንፋስ ክትህረም፣ እቲ ፔስሜከር ተሃሊኻ ክትከይድ ከለኻ እቲ ዝፈጥረልካ ናይ ኣእምሮ ቅሳነት ንባዕሉ ሓደ ኣድቫንቴጅ እዩ። ኣብ ትሕቲ ፔስሜከር ክትከይድ ከለኻን በይንኻ ነቲ ውድድር ፈንጺግካ ክትከይድ ከለኻን እቲ ኣእምሮና ዝሃልኮ ጸዓት የጉድለልካ እዩ ማለት እዩ። ብፔስሜከር ክትከይድ ከለኻ እሱ እዩ እቲ ኣድቫንቴጅ። ናብ ጸዋታ ኣብ ፍርቂ ኣቢሉ ኣሎ። ነታ ራብዐይቲ ዙር እዮም ሕጂ ዝጎይዋ ዘለዉ። ናይ ብሓቂ እታ ሓደገኛ ጉጅለ ኣብ ቅድሚት ኣላ። ድሕሪ ሓደ ዙርያ ምስ ተረፎ ወይ ሓደ ዙርያ ምስ ተረፎ እታ ሓምሸይቲ ምስ ከድዋ እቲ ዝዓበየ ስእሊ ሸዓ ክጸንሓና እዩ። ናይ ብሓቂ እዚ ውድድር እዚ ብቲፎዞ ሟሚቑ ከምዚ ጌርካ ክትሪኦ ከለኻ፣ ጎደናታት ኣስመራ እዚ ኩሉ ንዕዘቦ ዘለና ሰባት ኣብ ባሕቲ መስከረም ዘሎ ቲፎዞ ድማ ሓደ ነቲ ጸዋታ መቐረት ሞራል ዝሃቦ ነገር እዩ። ስለዚ እዛ ጉጅለ እዚኣ ሓያል ጉጅለ ምዃና ፍልጥቲ እያ። ኦሎምፒካዊ ኣትለት ንጉሰ ኣምለሶም፣ ኦሎምፒካዊ ኣትለት ክብሮም ገብረዝጋብሄር፣ ኦሎምፒካዊ ኣትለት ግርማይ ገብረዝጋብሄር፣ ኡጋንዳዊ ኣትለት ኣሎ ቤንቺልዋ፣ ከምኡ እውን ከይገለጽክዎ ክሓልፍ ዘይደሊ ምናልባት ጨጉሩ ብጫ ገይሩ ዘሎ ኣትለት ናሆም ኤርሚያስ እዩ። ድሕሪት ዘሎ ሰማያዊ ማልያ ገይሩ ዘሎ ኣትለት ማለት እየ። እዚ ኣትለት እዚ ምናልባት ድሕሪ እዛ ንሪኣ ዘለና ስእሊ ዘላ ኣትለት ንምዃን እዩ፣ ንጹር ንምዃን። ናሆም ኤርሚያስ ኣብ ዝሓለፈ ውድድር ናይ ሃገራዊ ውድድር ናይ 10,000 ሜትሮ ካልኣይ ተርታ ሒዙ ውድድሩ ወዲኡ ነይሩ እዩ። ኣብ ናይ 10 ኪሎ ሜትር ተመሳሳሊ ናይ ዓዲ ቀይሕ ውድድር ራብዓይ ተርታ ሒዙ ነይሩ እዩ። ስለዚ ምስዞም ዓበይቲ ምናልባት ክሳብ ሕጂ ማልያ ሃገራዊት ጋንታ ኤርትራ ዘይወደየ ኣትለት ክኸውን ይኽእል እዩ፣ ግን ኣብዛ ጉጅለ እዚኣ ምስዞም ዓበይቲ ኣትለታት ክሳብ ሕጂ ክሳብ 25፣ 24 ኪሎ ሜትር ክኸይድ ምኽኣሉ ቀሊል ነገር እውን ከም ዘይኮነ በዚ ኣጋጣሚ እዚ ክንሕብር ንፈቱ። ቀላል ጉጅለ ኣይኮነትን እዛ ጉጅለ እዚኣ ንሪኣ ዘለና። ኩሎም እቶም ሓያላት ኢልና ወይ ክዕወቱ ነዚ ውድድር እዚ ኢልና ዝገመትናዮም ኣትለታት ኣብዛ ጉጅለ እዚኣ ብሓንሳብ ተጠርኒፎም ይኸዱ ኣለዉ። እዚ ውድድር ከምኡ ክኸውን እውን ግዴታ እዩ። ምናልባት ዓንተወይ ጠቕስካያ ነርካ፣ ኣብ ባሕቲ መስከረም ዘሎ ሰብ ወይ ተዓዘብቲ ርኢናዮ ኢና። ኣብ ጎደናታት ንሪኦ ዘለና ሰብ እውን ቀሊል ኣይኮነን። ብዓቢኡ ከዓኒ ተቐሪቡ ዘሎ ሽልማት እውን ቀሊል ኣይኮነን ኮይኑ ይረኣየኒ ዮናታን። ምናልባት ንቐዳማይ 6,000 ዶላር እዩ ሽልማት ተዳልዩ ዘሎ፣ ንኻልኣይ 4,000 ዶላር ኣሎ፣ ንሳልሳይ ከምኡ 2,000 ዶላር ኣሎ። ከምኡ እንዳበለ ክሳብ ሻድሻይ 1,000፣ 800፣ 700 እንዳበለ ክሳብ ሻድሻይ ንዝወፁ ኣትለታት ሽልማት እዩ ክወሃብ። ንቐዳማይ 6,000 ዶላር ክትህብ ወይ ከዓ 15,000 ዶላር ብሓፈሻ ንዕዉታት ቀዳሞት ሽዱሽተ ክትህብ ቀሊል ከም ዘይኮነ በዚ ኣጋጣሚ እዚ ንተኸታተልትና ክንሕብር ንፈቱ። ምናልባት ናይ ካልኦት ሃገራት ሽልማት ተደኣ ርኢናዮ ከምኡ ይኮነን። ንኣብነት ዓንተወይ ጥቕስ ኣቢልካያ ነርካ፣ ናይ ኮፐንሃገን ማራቶን ኤርትራውያን ኣትለታት ሽፍታን ብርሃነ ጸጋይን ሄኖክ ተስፋይን ቀዳማይን ካልኣይን ኮይኖም ክዕወቱ ከለዉ እቲ ሽልማት ዝነበረኡ እንተደኣ ርኢናዮ ኮፐንሃገን ክሳብ 3,000 ዶላር እዩ ዝበጽሕ ነይሩ። ኣብ ካልኦት ሃገራት ተደኣ ተዓዚብናዮም ብተመሳሳሊ ካብ 4፣ 5,000 ዶላር እዩ ዝኸይድ። ስለዚ ብደረጃ ኣስመራ ማራቶን ክንድዚ ዝኣክል ሽልማት ክህብ ክትክእል ከለኻ ቀሊል ነገር ኣይኮነን። ስለዚ ነቶም ኣትለታት እውን ኣፍካ ማይ ዘምዑግ እዩ። ክጎይዎ፣ ክቃለስዎ፣ ማዕረ ማዕረ እቲ ክብሪ ማለት እየ፣ ገንዘብ ጥራሕ ዘይኮነ፣ ማዕረ ማዕረ እቲ ዝረኽብዎ ክብሪ፣ ዋጋ ረሃጾም፣ ዋጋ ጻምኦም ክረኽቡ ከለዉ ከዓኒ ተቐሪቡ ዘሎ ግንዖ ቀሊል ከም ዘይኮነ በዚ ኣጋጣሚ እዚ ክንሕብር ንፈቱ። 6,000 ዶላር እሞ ከዓ ነጻ ቀረጽ። ኣብ ዝተፈላለያ ሃገራት ምስ ቀረጹ እዮም ዝወስድዎ። ኩሉ ንዕኦም ኣይኮነን። ምናልባት 10,000 ዶላር ተደኣ ወሲድካ 15,000 ሚእታዊት ቀረጽ ከፊልካ ኢኻ ናብ ሃገርካ ትምለስ። ኤርትራ ግን ምናልባት ነዚ ውድድር እዚ ናብ ካልእ ደረጃ ንምምዕባሉ ሓሊና ትኸይድ። ትኸይድ ብምህላዋ፣ ኣስመራ ማራቶን ልክዕ ከምተን ካልኦት ናይ ማራቶናት ዓለም ዝኾነሉ ባይታ ወይ ከኣ ንኹነታት ኣብ ምንዳይ ንርከብ ክሳብ ዝሃለና፣ ብዘይ ቀረጽ ኢና ነቲ ሽልማት እቲ ክወሃብ ተወሲኑ ዘሎ። ስለዚ ቀሊል ጉኖ ኣይኮነን። ምናልባት ስእሊ ክንርኢ ጸኒሕና፣ ኦሎምፒካዊ ኣትለት ግርማይ ገብረስላሰ ካብታ ጉጅለ ቁሩብ ድሕር ይብል ኣሎ፣ ካብዛ ቀዳመይቲ ጉጅለ ዮናታን። እወ፣ ከምቲ ክትገልጾ ዝጸናሕካ፣ ናይ ኣስመራ ማራቶን ናይ ብሓቂ ዓቢ ክብሪ ዝወሃቦ፣ እሞ ነዚ ከምዚ ዓይነት ውድድር ኣብዛ ናይ ብሓቂ ምጭውቲ ከተማ ከምዚ ዓይነት ውድድር ምክያድ፣ ነቲ ውድድር እዚ ዝተሰልዐ ባጀት፣ ዝተሰልዐ ሽልማት ካብቲ ክብሪ ዝወሰኸሉ እዩ። ነቲኦም ኣትሌታትና ድማ ዋጋ ረሃጾም፣ ምስቲ ክብሪ ናይ ሃገርና ዝህቡና ድማ እቲ ዝረኽብዎ ቦነስም ዓቢ፣ ነቲ ውድድር እዚ ክትጎዮ ዘብህገካ ዝገበሮ ሓደ እዩ። ከምቲ ክንሪኦ ዝጸናሕና፣ ኦሎምፒካዊ ኣትሌት ግርማይ ገብረስላሴ ካብቲኣ ቀዳመይቲ ግሩፕ ይድህር ኣሎ። እዚ ድማ ኣንቶይ ክንገልጾ ዝጸናሕና ኢና። ኩሉ ግዜ ኣብቲ እሞ ኣብ ማራቶን መጀመርያ ትወስዶ ስጉምቲ ዋጋ እዩ ዘክፍለካ። እታ ቀዳመይቲ ጉጅለ ዝኸደት፣ ክብሮም ኡጋንዳዊ፣ ግርማይ ዝወሰድዎ ስጉምቲ ዋጋ የክፍለካ እዩ። ኣብ ማራቶን እዩ፣ 42 ኪሎ ሜትር እዩ። እሞ ኣብታ መጀመርያ እዋን እንድሕር ከምኡ ዓይነት ስጉምቲ ወሲድካ፣ ከመጽኣካ ዝኽእል ሳዕቤን እዚ ክንሪኦ ዝጸናሕና እዩ። ህጅም እንተኾነ ተስፋ ህልዎ እዩ፣ ሪከቨር ገይሩ ቁሩብ ክለግብ፣ ግን ኩሉ ግዜ ኣብ ማራቶን ሓንሳብ ምስ ተፈለኻ እሞ እንዳደኸምካ ስለ ትኸይድ እንዳኸበደ እዩ ዝኸይድ እቲ ውድድር። እቲ ጽቡቕ ነገሩ ኣብታ ቅድሚት ጉጅለ ግን ብዙሓት ኤርትራውያን ኣትሌታት ኣብ ቅድሚት ተሰሪኦም ስለ ዘለዉ፣ እቲ ዝዓበየ ኣድቫንቴጅ ወይ ድማ ትጽቢትና ህጅም ኣብኣቶም እዩ። እቲ ኡጋንዳዊ ግን ስጋብ ህጂ ኣብቲ ቅድሚት ምህላው ካብቲኦም ኣስጋእቲ ተወዳደርቲ እዩ። ዑቕባይ ጸጋይም ኣብ ቅድሚት ኣሎ፣ ማልያ ሃገራዊት ጋንታ ተኸዲኑ። ጽቡቕ። እስከ ምናልባት ንሽዳ ገጾም ይኸዱ ኣለዉ ቀዳመይቲ ጉጅለ እሞ ናብ ሽዳ ናብ ዘላ ግዝያዊ ስቱድዮና ክንሰግር ኢና። ንሽዳ ይቐርቡ ስለ ዘለዉ እቶም ኣትለታት ናብ ሽዳ ክንሰግር ኢና። ሰላም ዝኸበርኩም ተዓዘብቲ፣ ውድድር ከምዚ ክንሪኦ ዝጸናሕና ሃዲማ ዝወዓለት ሰለስተ ዝኣባላታ ጉጅለ ኣብዚ እዋን እዚ በታ ዓባይ ጉጅለ ተዋሒጣ ኣላ። ዝሓለፈ ፍርቂ ማራቶን ሃገራዊ ውድድር ከም ንዝክሮ፣ ኣትለት ክብሮም ነዊሕ ኪሎ ሜተራት ዝኣክል በይኑ ተጓዒዙ ነይሩ እዩ። ይኹን እምበር፣ ነቲ ኣብ ዝግባእ ሰዓትን ግዜን ክወፅእ ብዘይምኽኣሉ ግዳይ ምትሓዝ ብዓባይ ጉጅለ ክኸውን ተዓዚብና ኢና። ብዙሓት ኣትሌታት ናብ ሓደ ውድድር ክኣትዉ ከለዉ ክልተ ዓይነት ስልቲ እዮም ዝያዳ ዝጥቀሙ ማለት እዩ ኣብ ምቕላስ ፀወታ። እቲ ቀዳማይ መጀመርያ ዘሎ ቀዳማይ ርብዒ ሃዲእካ ምኻድ ማለት እዩ። ካብኡ ንደሓር እቲ ናትካ ፍጥነት እንዳወሰኸ እንዳወሰኸ ይኸይድ ማለት እዩ። ኣብ ሳልሳይ ናይ መወዳእታን ከዓኒ ዘለካ ፍጥነት ኣኻኺብካ ንምዕዋት እዩ ይቃለሱ ማለት እዩ። እቲ ካልኣይ ሒዞሞ ዝኣትዉ ስልቲ ድማኒ ቀዳማይ በቲ ብናህሪ እዮም ዝፍልሙ። ብናህሪ ፈሊሞም ድማ ኣብ ማእከላይ ናይ ባንክ ታይም ዝበሃል ኣሎ ወይ ድማ ናይ ምዕቃብ ግዜ ገይሮም ኣብ መወዳእታ ድማ ኣብ ሳልሳይ ላፕ ብቅዲ ሶሎ ወይ ድማ ከምዚ በይንኻ ፈንጢስካ ናይ ምእታው እዮም ዘብሉ። ናይ ሎማዓንቲ ዝረኣናዮም እውን ዳርጋ ከምዚ እዩ ኣጋጢሙ ጸኒሑ። ከምዚ ኣቐዲሙ ኣሰልጣኒ ሃገራዊት ጋንታ ኤርትራ ረኺበዮ ጸኒሐ። እቶም ቀዳሞት ሰለስተ ኣትሌታት ዝገበርዎ ውሳነ ኣዝዩ ዋጋ ከም ዘኽፈሎም ክነገረና ጸኒሑ። ምኽንያቱ ማራቶን ናይ 12 ኪሎ ሜተር እምበር ናይ 42 ኪሎ ሜተር ኣይኮነን ኢሉና። ልክዕ እዩ። ምኽንያቱ ኩሉ እቲ ዘለዎም ነገራት ኣብ ውሽጢ 30 ኪሎ ሜተር እዮም ዝውድእዎ። ካብኡ ንደሓር እቲ ናይ ምጽማም ዝበሃል ወይ ድማ እቲ ኢንዱራንስ ንብሎ፣ ንሱ ስለ ኣብ ቅድሚኦም ብድሆ ስለ ዘጋጥሞም ብኸመይ ተጻዊርካ ነቲ ውድድር ትፍጽሞ እዩ ማለት እዩ። ካልእ ኣትሌታት ከምዚ ክንሪኦም ጸኒሕና ናይ ደገ ኣትሌታት ኣብዚ ውድድር እዚ፣ ብፍላይ ድማ ናይ ኡጋንዳ እዩ ዝያዳ ምስቶም ዓባይ ጉጅለ ብምዃን ነታ ጉጅለ ኣብ ምቕላስ ዝርከብ ዘሎ። እቶም ዝተረፉ ናይ ታንዛንያ ከምኡውን ናይ ደቡብ ሱዳን ግን ቁሩብ ምሕድግ ዝበሉ ኮይኑ ተዓዚብናዮም ኣለና። ኣትሌታት ናብ ሓደ ውድድር ንሰለስተ ዕላማ ንምህራም እዮም ዝኣትዉ። ቀዳማይ ነገር እቲ ሳልሳይ ደረጃ ነቲ ውድድር ብሰላም ምውዳእ ማለት እዩ። ካልኣይ ነገር ናትካ ፐርሰናል ቤስት ወይ ድማ እቲ ናይ ውልቃዊ ግዜ ዝበለጸ ሰዓት ሃሪምካ ካብቲ ውድድር ምእላይ ክኸውን ከሎ፣ እቲ ቀዳማይን ዝዓበየን ነገር ድማኒ ምዕዋት፣ ኪንዮ ምዕዋት ከኣኒ ክብረ ወሰን ጨቢጥካ ካብቲ ውድድር ምውጻእ እዩ። ስለዚ ምናልባት እዞም ካብ ደገ ዝመጹ ኣትሌታት ንብሎም ዘለና። ምናልባት ነዚ ውድድር ኣብዚ ውድድር እዚ ይሳተፉ ምህላዎም የስተማቕርዎ ኣለዉ ዝብል ግምት ኣለና። ካብዚ ቀፂለ ድማ ኣብ ጎነይ መሳርሕተይ ፊደል ኣሎ፣ ከምኡ እውን ድማ ኣሰልጣኒ ሃገራዊት ጋንታ ኤርትራ ኣሰልጣኒ ኣሌክሳንደር ሙልጌታ ኣብዚ ምሳይ ኣለዉ። ኣሌክሳንደር መድሃኒ፣ ይቕሬታ። ፊደል። ሕራይ ተስፋ ልደት፣ ከምዚ ኣሚር ክገልጾ ዝጸንሐ ሓፈሻዊ ስእሊ ናይዚ ውድድር ከምዚ ክሕበር ዝጸንሐ እዩ ዘሎ። ሕጂ ብከባቢ ሽዳ ሓሊፎምና ኣለዉ። ከምዚ ዝበሎ ድማ ግርማይ ጌጋ ውሳነ ወሲዱ ከይከውን ዘፍርሕ እዩ። ምክንያቱ ሕጂ እውን ድሮ ካብዛ ጉጅለ ብቁሩብ ተሪፉ ኢና ሓሊፍና ዘሎ። ካብዚ ወጻኢ ካልእ ትዕዝብቲ ናይዚ ውድድር ብተደጋጋሚ ክግለጽ ዝጸንሐ እቲ ዘሎ ሽልማት ማለት እዩ። እዚ ቀዳማይ ዝተዓወተ 6,000 ዶላር እዩ ዝወስድ ዘሎ። እዚ ድማ ምስቲ ዕላማ ናይ ኣስመራ ማራቶን፣ ማለት ኣስመራ ማራቶን ከምቲ ኣብ ናይ ዓለም ለኻዊ ውድድራት በዓል ቦስተን ማራቶን ይኹን ኒውዮርክ ማራቶን ዝዓበየ ንምግባር ምስ ዘሎ ዕላማ ዝኸይድ ዓይነት ሽልማት ይኸውን እሞ፣ እዚ ድማ ካብ ካልእ ሃገራት ዘሎ ተቐዳደምቲ ተወዳደርቲ ማለት እዩ መፂኦም ንክወዳደሩ ዘወናውኖም ማለት እዩ። ስለዚ ድማ በዚ ዘሎ ውድድር ንሕቐፂሉ ከምቲ 2018 2019 ዝነበረ፣ ወላ እውን ካብ ደገ ኣትሌታት መፂኦም እቶም ዝተዓወቱ ኤርትራውያን እዮም ነይሮም ከም ንዝክሮም ማለት እዩ። ሎሚ ዓመት እውን ተዓዊቶም ነዚ ሽልማት ንክወስድዎ ናይ ኩላትና ትምኒት ዘሎ። ሕጂ ድማ ንኣሰልጣኒ ሃገራዊት ጋንታ ኤርትራ ሓፈሻዊ ትዕዝብቲ ናይዚ ውድድር ከመይ ኣሎ ከነዘራርቦ ኣብ መስመር ምሳና ኣሎ ማለት እዩ። ሕራይ ኣሌክሳንደር፣ ውድድር እስከ ከም ንዕዘቦ ዘለና ግርማይ ምስ ክብሮምን ኡጋንዳዊ ሳልሳዮምን ነዛ ውድድር ንሰለስተ ዙርያ ዝኸውን መሪሖማ ከብቅዑ ሕጂ ተሓዊሳ ጉጅለ ድሮ በዓል ግርማይ እውን ክተርፉ ንሪኦም ኣለና እሞ እስከ ሓፈሻዊ ትዕዝብትኻ ከመይ ዘሎ ስምዓት ንሕብረና። እዎ፣ እቲ ኣስመራ ማራቶን ምናልባት ብዙሃት ዕዱማት ኣዲሙ እቲ ውድድር ይካየድ ኣሎ። ንመበል 29 ግዜ እዩ ዝካየድ ዘሎ። እዚ ማራቶን እዚ ኻኒ ብዓግኡ ተዛሪብናሉ ነርና። ትማሊ እውን ምስ ብጾተይ ኮይነ ምስዚኦም ቴክኒካል ዝኾነ ምክሪ ክህብ ከለኹ፣ እቲ ካብ ኢትዮጵያ ዝመጸ ኣትሌት ብህልፊ 2:04 ፕላቲኒየም ዘሎ ቦታ ዝሃረመ ስለ ዝነበረ፣ ኩሎም እቲ ኣድህቦ ኣብኡ እዮም ገይሮም ነይሮም። ንዑ ወላ ሓንቲ ዋጋ ክትህቦ ከም ዘይብልኩም፣ ምክንያቱ ናይ ኣስመራ ማራቶን እቲ ኣልቲቲዩድ ወላ ምስ ኣዲስ ኣበባን ምስ ኬንያን ተመሳሳሊ እንተኾነ እውን ናትና ድርቕ ዝበለ ንፋስ ስለ ዘሎ ነዚኦም ኣትሌታት በዳሂ ክኸውን ምዃኖም ካብ መጀመርያኦም ተዛሪብና ነርና። ኣቐዲምናዮም ምስ ብጻይ ኣብደላ ክዘራረብ ጸኒሐ ማለት እዩ። ስለዚ እዚ ውድድር እዚ እንተ ዳ በዚ ቀጺሉ ናብ ኤርትራውያን ኣትሌታት ረብሑ ናብ ኤርትራውያን ኣትሌታት ክኸውን እዩ። ምክንያቱ ናይዚ ውድድር እዚ ኣነ እውን ተወዳዳሪ ከለኹ ተመክሮ ነይሩኒ። ኣብ 2005 ሻምፒዮን ገይረሉ ነይረ። ብኸመይ ኣገባብ ስዒረሉ ሽዑ ስለ ዝፈልጥ ኢትዮጵያውያን ክብድሆ ከም ዘይክእሉ፣ ቻለንጅ ክገብሩ ከም ዘይክእሉ መጀመርያ ክዛረብ ጸኒሐ ማለት እዩ። ስለዚ ግርማይ እውን ምስ ሃደመ፣ ምስ ብጻዩ ኮይኑ ንኡጋንዳ ሂዙ ምስ ሃደመ ሰሚዖምኒ ነይርኩም ንስኻትኩም። እዚ ዋጋ ከክፍሎ እዩ ንግርማይ። ምክንያቱ ናይ ማራቶን ውድድር ካብ 30 ኪሎ ሜትር ንንየው ስለ ዝኾነ፣ እዚ ዝወሰዶ ውሳኔ ካብ 30 ኪሎ ሜትር እንተዝኸውን ኣድማዒ ምኾነ ነይሩ። ስለዚ ግጉይ ዝኾነ ውሳኔ ወሲኑ ግርማይ ንነብሱን ሓስዩ ማለት እዩ። ኣረኖ እስካብ ዝውዳእ እስካብ መጨረሻ ክንሪኦ ኢና። ከመይ ክኸውን እዩ ናይ ግርማይ ጉዳይ ክንሪኦ ኢና ማለት እዩ። ሕራይ ኣሌክሳንደር፣ ምናልባት እዞም ናይ ደገ ኣትሌታት ኣብዚ ውድድር ቁሩብ ዝሕል ዝበሉ ኮይኑ ይስምዓኒ፣ ብዝያዳ ድማ እቶም ናይ ታንዛንያን ደቡብ ሱዳንን። ንስኻ ከም ኣሰልጣኒ መጠን ምናልባት ኣካል ስልቲ ዶ ይኾን ወይ ድማ እቲ ሒዞሞ ዝኣትዉ ናብዚ ውድድር ከመይ ተዓዚብካዮ? ኖ፣ ቶታሊ እዚ ቦታ እዚ ኣዝዩ በሪኽ ቦታ ስለ ዝኾነ፣ እሶም ዝመፅሉ ቦታ ኻኒ ናይ በዓል ደቡብ ሱዳን ሎውላንድ ስለ ዝኾነ፣ ካብ መጀመርያ ንዖም ጠቕላላ ዶሚኔትሊ ክከብዶም ምዃኑ ርዱ ነገር ነይሩ። ኮይኑ ግን እዚኦም ኣትሌታት እዚኣቶም ወላ ኣብ ዓዶም ከይድና እውን በዚ ሂዞሞ ዘሎ ፔርፎርማንስ ዝርእዮም ዘለዉ ጽቡቕ ክሰርሑንን ከም ዘይክእሉ ርዱ ነገር እዩ። ስለዚ ስልት ኣይኮነን፣ ናይ ድኻም ምልክት እዩ። ወላ ሓንቲ ክገብሩ ኣይክእሉን እዮም። ምናልባት እቲ ኡጋንዳዊ ይቃለስ ኣሎ እስካብ መጨረሻ፣ ሓንቲ ዙር ክመጽእ እዩ። ሕጂ ኩነታቱ ርኢና መሊስና ትንታኔታት ክንህበሉ ኢና። ይዕወት ድዩ ኣይዕወትን እዩ ክከብዶ እዩ። ኩሎም ሃገራውያን ጋንታታት ኣብ ቅድሚት እዮም ዘለዉ። ፔትሮ ኣሎ፣ ንጉሰ ኣሎ፣ ዕቑበይ ኣሎ፣ ክብሮም ኣሎ። ኩሎም ተጠርኒፎም ኣብ ቅድሚት ስለ ዘለዎ ነዚ ኣትሌት እዚ ቻለንጅ ክኾኖ እዩ ዝብል ግምት ኣለኒ ማለት እዩ። እዘን ተሪፈን ዘለዋ ዙርያ ከመይ ክኾና ግምት ኣለካ? ኣብዚኣ ሕጂ ተሪፈን ዘለዎ ዙርያ ሓንቲ ዙር ምስ ተረፈ ናይ ኣትሌታት ምብትታን ክመጽእ ድሮ ክበታተኑ ጀሚሮም ኣሎ። ክበታተኑ እዮም። እቲ ረብሓ ግን ንኤርትራውያን ክኸውን እዩ ዝብል ግምት ኣለኒ። ናና ክኸውን እዩ እቲ ረብሓ ማለት እዩ። ኣብዚኣ ከለኹ ምናልባት ዓንተቦይ ጥቕስ ኣቢለያ ነይረ፣ ኩነታት ኣየር ኣብ ከምዚ ዓይነት ውድድር ዘለዎ ጽልዋ ከመይ እዩ ዘሎ? ምኽንያቱ ሎሚ ንግሆ ንፋስ ኣዝዩ ብርቱዕ ንፋስ ኣሎ እሞኒ፣ ንግሆ ዓንተቦይ ኣቕድም ኣቢለ እኳ ጠቒሰዮ ነይረ፣ ግን ብዝያዳ ንስኻ ከም ኣሰልጣኒ መጠን ሰፊሕ መብርሂ ክትበና ኣብዛ ጉዳይ እዚኣ። እወ፣ ነቲኦም ኣጋይሽ ካብ ደገ ዝመፁ ኣትሌታት እዚ ንፋስ እዚ ክሃስዮም ምዃኑ ርዱ ነገር እዩ። ወላ ነዚኦም ናትና ኣትሌታት እቲ ትደልዮ ሰዓት ሲ ንክትሃርም ኣይሕግዘካን እዩ። ምክንያቱ ንፋስ ኣንጻርካ ስለ ዝኾነ፣ እንተ ደኣ ኣንጻርካ ክኸውን ኣሎ፣ ነቲ ንፋስ ፔኔትሬት ክትገብር ኢነርጂ ብዙ ስለ ተጥፍአ፣ እቲ ትደልዮ ዓይነት ፔስ ክትከይድ፣ እቲ ትደልዮ ዓይነት ፍጥነት ክትከይድ ስለ ዘይትኽእል፣ እቲ ናይ ሎም መዓልቲ ዌዘር ናይ ብዘይ ቀልዓለም ነዚኦም ኣትሌታትና ተቃሊስዎም እዮም ዝብል ግምት ኣለኒ ኣነ። ሕራይ፣ ተስፋ ልደት፣ ቅድሚ ናባኻ ምምላስና ኣብዚኣ ሓንቲ ከይጠቐስክዋ ክሓልፍ ዘይደሊ፣ ምስላ ዓባይ ጉጅለ መንእሰይ ኣትሌት ወይ ድማ ውልዶ ናይ መጻኢ ንኤርትራ ወኪሉ ኣብ ዓበይቲ መድረኻት ክሳተፍ ዝኽእል ኣትሌት፣ ብሰንዓፈ ዝፍለጥ ኣትሌት ኣሎ። እዚ ኣትሌት እዚ ከም ንፈልጦ፣ ካብቶም ኣብ ከተማ ኣስመራ ኢና ብዝያዳ ሙዚቃ ሒዙ ካብቶም ዝጎዩ ኣትሌታት እዩ። ኣብዛ እዋን እዚኣ ግን ምስቶም ዓበይቲ ኣትሌታት ሃገርና ብምዃን ምስታ ዓባይ ጉጅለ ኮይኑ ነተን ዝተረፋ ዙርያታት ንምምካት ኣዝዩ ጽዑቕ ዝኾነ ውድድር የካይድ ኣሎ እሞ በዚ ኣጋጣሚ እዚ ኸኣ ነዚ ኣትሌት እዚ ሞራል ክንህቦ በዚ ኣጋጣሚ እዚ ይላበወካ። የቐንየለይ። ሳምን ለንሐብረኩም ቱ፣ ረአይኩም ወመሻረከትኩም ዲብ ሽቁልነ ሴዳይ ሰበት ገብአ፣ እግል ልትቀደም ቡ ለትቡሉ ምን ህለ ሐልየት ረአይኩም ንድኦ ዲብና መተቅብለትና ናይ ደንጎበ ሕላየቱ ምስላቱ እግል ሕደገኩም ሕላየት ፈናን ረዘነ አለም ሻለማላ ላትብል ሕላየት ዲብ ስታድዮም አስመራ መናሰበት 32 ሰነት ዒድ ሕርየት ምነ ትቀደመ ሐልየት ሐቲ ሕላየት ናይ ፈናን ረዘነ አለም ምስላቱ እግል ሕደገኩም። ከአስክ ለመጽእ በርናምጃትና እግል ኩልና ደሓን ወሰላም ዲብ ንተምኔ ምስል ለተሌ በርናምጃት ተለፍዝዮን ኤርትርያ ምሴት ኪሮ በርከት። ሕራይ፣ ምናልባት ናብ ቀዳመይቲ ጉጅለ መፂና ኣለና መስለኒ፣ ዮናታን። ቀዳመይቲ ጉጅለ እንዳተዋሕደት ትመፅእ ኣላ። ምናልባት ኣቐድም ኣቢልና ኣብ ከባቢ ሽዳ ክንሪኣ ከለና ሸሞንተ ኣባላት ነይሮማ። ሕጂ ብዚ እዋን እዚ ምናልባት ናብ ሸውዓተ ኣትለታት ጎዲላ ኣላ መስለኒ። ዩጋንዳዊ ኣትለት ቤንቻዊል ኣሎ፣ ከምኡ እውን ናሆም ኤርሚያስ ኣሎ፣ ኦሎምፒካዊ ኣትለት ንጉሰ ኣምለሶም፣ ድራቕፎም ኣትለታት እዮም እዚኣቶም። ምናልባት ሸውዓተ ኣትለታት ሒዛ ትኸይድ ኣላ እዛ ጉጅለ እዚኣ። ምናልባት ከምቲ ቅድም ኣቢልና ዝገለጽናያ እታ ሓዲማ ዝነበረት ጉጅለ ናይ በዓል ግርማይ ገብረስላሴ፣ ናይ በዓል ክብሮም ገብረእግዚኣብሄርን እዚ ዩጋንዳዊ ኣትለት ጥራሕ እዩ ሓደ ምስኣ ክቕጽል ክኢሉ ዘሎ ምስዛ ጉጅለ እዚኣ። ኣቐዲሞም ዝወሰድዎ ስጉምቲ ምናልባት ሕጂ ዋጋ ኣኽፊልዎም ኢልና ዓንተ ወይ ገሊጽናያ ነይርና። እዚ ዩጋንዳዊ ኣትለት ግን ስቲል ኣብታ ቀዳመይቲ ጉጅለ ነይሩ። ኣብዛ ካልኣይቲ ጉጅለ ከኣ ምስዛ ጉጅለ እዚኣ እሞ ከኣ ኣብ ቅድሚት ኮይኑ ይመርሕ ኣሎ። እሞ ከኣ ናይ ሓጺር ርሕቐት ኣትለት ንብሎ ኣለና። እስከ ንኹሉ ኩነታቱ ብግምት ኣእቲና ዮናታን፣ ክሳብ ሕጂ ከይድዎ ዘሎ ጉዕዞ ቀሊል ጉዕዞ ኣይኮነን። ምናልባት ጸኒሕና ክንምለሳ እሞ ነዚኣ ባሕቲ መስከረም ይኸዱ ስለ ዘለዉ ባሕቲ መስከረም እንታይ ኩነታት ኣሎ ክንዕዘብ፣ ብድሕሪ ናብዛ ሕቶ እዚኣ ክንምለስ ኢና። ናብ ባሕቲ መስከረም ክንሰግር ኢና። ከመይ ጸኒሕኩም ክቡራት ተዓዘብትና? ደጊምና ካብ ባሕቲ መስከረም ዝርከብ ግዝያዊ ስቱድዮና ኢና ትዕዝብትና ወይ ሓበሬታ ክነሕልፍ መጺና ዘለና። ቅድሚኡ ግን ናብ ዕዉታት ደቂ ኣንስትዮ ዘመዝገበኦ ግዜ ሽዱሽተን ክነግረኩም። ቀዳመይቲ ራሄል ዳንኤል ዞባ ማእከል 33 ደቂቕ 27 ካልኢትን 64 ንኡስ ካልኢትን። ካልኣይቲ ናዝሬት ወልዱ 33 ደቂቕን 27 ካልኢትን 98 ንኡስ ካልኢትን። እዘን ኣትሌታት ዳርጋ ኣብ ብሽክለታ ከም ንሪኦ ብቕጽበታዊ ውድድር ንብሎ ከምኡ ዓይነት ናይ ሓጺር ፍልይ ርሕቀት እያ ራሄል ዳንኤል ስዒራታ ዘላ። ሳልሰይቲ ዶልሺ 33 ደቂቕን 33 ካልኢትን 09 ንኡስ ካልኢትን እያ። ካብ ደንደን እያ ዶልሺ። ራብዐይቲ 34 ደቂቕን 08 ካልኢትን 9 ንኡስ ካልኢትን ዘቢብ ወልዱ እያ። ሓምሸይቲ ፊዮሪ ገብረ እግዚኣብሄር 34 ደቂቕን 24 ካልኢትን እያ። ሻድሸይቲ ኸኣ ኣስቴር ዮኣበ ካብ ዞባ ማእከል 34 ደቂቕ 31 ካልኢት 92 ንኡስ ካልኢት እየን። ስለዚ ኣርባዕተ ካብ ዞባ ማእከል ኣብ ቀዳሞት ሽዱሽተ ክኣትዋ እንከለዋ ክልተ ኸኣ ካብ ደቡብ ተዓዊተን ኣለዋ። ናብ ደቂ ተባዕትዮ ተመሊስና ኣርባዕተ ዙርያታት ገይሮም ኣለዉ። እተን ካልኣይቲ ዙርያ ቀዳመይትን ዙርያ ዝኣተዎ ግዜ ነጊርና ኣለና። ሳልሰይቲ ዙርያ ወይ ላፕ 22 ደቂቕን 28 ካልኢትን 88 ንኡስ ካልኢትን እያ። እታ ዝነውሐት ዙርያ ወይ ግዜ ዝወሰድሎም ላፕ ክትኮን ከላ፣ ራብዐይቲ ላፕ 22 ደቂቕን 22 ካልኢትን 97 ንኡስ ካልኢትን እዮም ኣትዮም ዘለዉ። ስለዚ ክልተ ዙርያ ተሪፎም ኣሎ። ዛጊድ ተኻይዱ ዘሎ ውድድር ወይ ላፕ ከዓ ገለ ትዕዝብቲ ከካፍለና ሓደ ጋሻ ሒዘልኩም መፂአ ኣለኹ። ፈለማ ሽምካ፣ ኣብ ኣትሌቲክስ ዘለካ ተመክሮን ክትነግረና። መጀመርያ የቐንየለይ ዝሃብካኒ ዕድል። ሽመይ ካሕሳይ ኪዳነ ይበሃል። ኣባል ዞባ ማእኸል ኣትሌት እየ። ናይ ማራቶን ጎያዪ እየ። መጀመርያ የቐንየለይ ዝሃብካኒ ዕድል። ሽመይ ካሕሳይ ኪዳነ ይበሃል። ኣባል ዞባ ማእኸል ኣትሌት እየ። ናይ ማራቶን ጎያዪ እየ። ሕጂ ክብሎ ዝደሊ እዛ መጀመርያ ዝገበርዋ በዓል ግርማይ ክብሮም እቲ ኡጋንዳዊ ሃዲሞም ዝኸዱ እታ ነዛ ፀወታሲ ዘበላሸወታ ኮይኑ ተሰሚዕና ኣነ። ዓቂሞም ብፔስ ምስኦም ተትኸዱ ነይሮም እዚ ኩሉ እዞም ኩሎም ትሪኦም ዘለኻ ሕጂ ፋሕፋሕ ኢሎም ዘለዉ ኣይመጋጠመናን ነይሩ። ሕጂ እውን እቲ ኡጋንዳዊ ንዑሲ ዓቢ እንታይ ምባል ሂቦሞ፣ ዓቢ ተስፋ ሂቦሞ። ስለምንታይ እሱ ምስኦም ከይዱ ደድሕሪ ግርማይ እናተሰሓበ ከይዱ እቲ ተጠቂሙሉ ማለት እዩ። ሕጂ ምስኦም ኣሎ። እሶም ሕጂ እንታይ ክገብርሎም ነቲ ኡጋንዳዊ ክሕልዎ ኣለዎም ማለት ሲ ክስሕቡ የብሎም። ደድሕሪኡ ከይዶም ኣብ መጨረሻ ፍርቂ ድዩ ገለ ክተርፍ ከሎ ናይቲ ፀወታ ክሃድሙ ኣለዎም። በርከስ ስፒደር እዩ ዝመስል ናይ 21 ጎያዪ እዩ። እቲ ዓወት ከዓ እወ ማለት ሲ ቁርባ ደስገአኒ ኮይኑ ተሰሚዑ። ኣብታ ቀዳመይቲ ጉጅለ ዝበዝሑ ኤርትራውያን እዮም ዘለዉ። ብሓፈሻ ከዓ ኣብታ ቀዳመይቲ ጉጅለ ዝበዝሑ ኤርትራውያን እዮም ዘለዉ። እወ፣ እወ፣ እወ። እሱ ከዓ በይኑ ንውልቁ እዩ ንሃገሩ ወይ ንኡጋንዳ ወኪል ዘሎ። እወ። ብዝሒ ሓደ ሃገር ወይ ሓንቲ ጋንታ ምህላው እወ። ረብሓ ኣለዎ መስለኒ። ከመይ ትገልጾ በቲ ናትኩም ዓውዲ? እሱ ዳ ጽቡቕ ኣለኻ። እዎ። ግን እንታይ መስለካ ኣለኹ? እሶም ሕጂ ይሃልኩ እዮም ዘለዉ። ግን ንዕኡ እንታይ ምባል ገብሩ ኣለዉ? ወይን ክህድሙ ኣለዎም ሓደ ክልተ ሰባት ንዕኡ እንታይ ምባል ገይሮም ተዓወት ክበልና። ድሕን ኣብ መጨረሻ ኣብ ፊኒሽ ኣብፂሖሞ ግን ቁሩብ ከስገአና ክእል እዩ ማለት እየ። ምውፃእ ገለ ኣትሌታት እውን ተዓዚብና ኣለና። ኣብዚ እንታይ ትዕዝብትኻ? እሱ እቲ ናይቲ ፀወታ እንድዩ ክብደት ምስቲ ከምዚ ከዓ ማራቶን ንመጀመርያ ግዜ ኢና ዝግበር ኣሎ። ሕጂ እቲ ዝሓል ኣሎ። ኩሉ ግዜ ጉንበት 24 ከሎ ኣብ ሙቐት ግዜ ኢና ንጎይ ነርና ቅድሚ ሕጂ። ሕጂ ናቱ ክኸውን ይኽእል፣ ናይቲ ዝሓል እውን ክኸውን። ክልተ ላፕ ወይ ክልተ ዙርያ ተሪፎም ኣለዉ ኣትሌታት። ትጽቢትካ ከመይ ክኸውን እዩ? ዓወት ናብ መን ትብል? እወ፣ እቲ ዓወት ናባና እዩ። ከም ዝረኣየኒ ዘሎ ኣነ። ከምዛ ዘለዋ ተኸይዶም ንዑ ክስዕርዎ ክእሎም። ዕቑባይ ኣሎ። ሰንዓፈ እውን ጽቡቕ ዓቢ ተራ ዝጻወት ኣሎ ሰንዓፈ። ተዘይተሃዊኹ፣ ክብሮም ኣሎ። እዚኦም ጽቡቕ ዓወት። ናባናስ ኣይተርፍን፣ ክትዕወተላ ኢና ንሕና። ጽቡቕ። ከምታ ናይ ቀደምና ክንዕወተላ ኢና። ትጽቢትካ ገበል። ኣምላኽ ሓግዞም ጥራይ። ክዕወቱ እዮም ደሓን። ጸገም የለን። ባስከር ማርከ ዝኸበርኩም ተዓዘብትና፣ ደጊመ ናብ ስቱድዮ ክመልሰኩም። የቐንየልና። ሕራይ፣ ተመሊስና ኣለና ዮናታን። ከምዚ ቅድም ኣቢልና ክንገልጾ ዝጸናሕና፣ ምናልባት ዓባይ ጉጅለ እንዳተመቓቐለት፣ እንዳተመቓቐለት ናብ ሽዱሽተ ሸውዓተ ሰባት ጎዲላ ኣላ። ምናልባት ዩጋንዳዊ ኣትለት ክሳብ ሕጂ ምስኦም ይቕጽል ኣሎ። ናብ ከባቢ 1 ሰዓትን 40 ደቂቕን ገጾም ተጓዒዞም ኣለዉ። ምናልባት እዚ ዩጋንዳዊ ኣትለት እዚ ኩሎም እቶም ካብ ደገ ዝመጹ ኣትለታት ዳርጋ ካብቲ ውድድር እንዳተኣልዩ፣ እንዳተኣልዩ፣ እንዳተኣልዩ ከይዶም እዮም። ስለዚ ሓደ ዩጋንዳዊ ኣትለት ጥራሕ እዩ ምስ ኤርትራውያን ኣትለታት ኣብ ቅድሚት ወፂኡ ዝቃለስ ዘሎ። እዚ ኡጋንዳዊ ኣትለት ከዓ ከምቲ ኣቐዲምና ዝሓበርናዮ ናይ ነዊሕ ርሕቀት ኣትለት ኣይኮነን። እቲ ናቱ ድሕረ ባይታ ወይ ፕሮፋይል እንተ ደኣ ርኢናዮ 10,000 ሜትሮ 21 ኪሎ ሜትር ጥራሕ እዩ ተጓዒዙ ዝፈልጥ። ምናልባት ኣስመራ ማራቶን ቀዳመይቲ ማራቶን እውን ክትኸውን ተኽእሎ ኣለዋ። ኣብቲ ናቱ ፕሮፋይል ወይ ከዓ ኣብቲ ማሕበር ኣትሌቲክስ ዓለም መዝጊብዎ ዘሎ ብዛዕባ እዚ ኣትለት እዚ ዝኾነ ናይ ማራቶን ውድድር ከም ዘይብሉ ድሮ ክንሪኦ ጸኒሕና እሞ ኣብ ቀዳመይቲ ናይ ማራቶን ውድድሩ ክሳብ ክንድዚ ዝኣክል ኪሎ ሜተር እሞ ከዓ ሓያል ፔስ ኣብ ዘለዎ ምስ ሓያላት ኤርትራውያን ኣትለታት ምዃኑ ቀሊል ኣትለት ከም ዘይኮነ ክግመት ይኽእል እዩ። ምናልባት እቶም ዘለዉ ኣትለታት ዕቑባይ ጸጋይ ኣሎ፣ ፔትሮ ማሞ ኣሎ፣ ክብሮም ገብረዝጋብሄር ኣሎ፣ ሄርሞን ኣሎ፣ ናሆም ኣሎ፣ ከምኡውን እዚ ዩጋንዳዊ ኣትለት ኣሎ፣ ኦሎምፒካዊ ኣትለት ንጉሰ ኣምለሶም ከዓ ኣሎ። ስለዚ ኣብ መንጎ ሓሙሽተ ኤርትራውያን ኣትለታት እዩ እዚ ዩጋንዳዊ ኣትለት ዘሎ። ስግኣት እዞም ኤርትራውያን ኣትለታት ክኸውን ይኽእል ድዩ? ውድድር ናብ ኣጋ ምዝዛሙ ንኸይድ ክሳብ ዝሃለና ዮናታን። ከምቲ ኣቐዲምና ክንገልጾ ዝጸናሕና፣ እቲ ዋጋ ከክፍሎ እዩ። ምስቲ ቀዳሞት ጉጅለ ይኸይድ ብምንባሩ፣ ክብሮም ምስኦም ኣሎ። እቲ ኡጋንዳዊ ድማ ናይ ብሓቂ ፈታኒ ምዃኑ የርእየካ ኣሎ። ምስታ ዝሃደመት ጉጅለ ከይዱ፣ ሕጂም እንተኾነ ኣብ መንጎ እቲኦም ሓሙሽተ ኤርትራውያን ኣትሌታት ሒዙ ይኸይድ ስለ ዘሎ፣ እቲ ስግኣት ክህሉ ይኽእል እዩ፣ ግን እቲ ዝዓበየ ተኽእሎታት ዓወት ግን ናብ ኤርትራውያን ኣትሌት እዩ። ሕጂ ከመይ ገይሮም፣ ፔስሜከር የለን፣ ከምቲ ኣንቶይ ዝበልናዮም፣ እቲኦም ኤርትራውያን ሳምሶም ኣትሌታት ስርሑ ወዲኡ ወፂኡ እዩ። ወዲኡ ወፂኡ እዩ። ሕጂ እቲኦም ኤርትራውያን ኣትሌታት ከመይ ገይሮም ነታ ዝተረፈት ውድድር ከመይ ገይሮም ቀሊሶም ክኸይዱ እዮም? ኣብዚ ዓቢ ተመክሮ ዘለዎም ኣትሌታት ከም በዓል ዑቕባይ ጸጋይን ክብሮም፣ ከምኡውን ንጉሰ ኣምለሶም ምዃኖም ናይ ብሓቂ ነዚ ውድድር እዚ እንዳተሓጋገዙ ክኸዱ ተስፋ ንገብር። ኣብ መንጎኦም ነቲ ዕድል ወይ ጋፕ ክፈጥሩ ኢልና ኣይንጽበይን ኢና። ብሓንሳብ ክኸዱ እዮም። ኣብቲ መወዳእታ እቲ ዝውሰድ ስጉምቲ ክንርኢ ኢና። ኣብዚ ክድነቕ ዝግብኦ እዚ ብውልቂ ዝወዳደር ዘሎ ናሆም፣ ናይ ብሓቂ ክድነቕ ዝግብኦ ኣትለት እዩ። እዚ ናይ መጀመርያ ማራቶን እዩ መን ሽሙ፣ ሄርሞን ፍቕረ ንባዕሉ ናይ ዞባ ደቡብ ዓሚ፣ ድሕሪ ወዲ ኣላ ሄኖክ ተኸቲሉ ካልኣይ ዝወፀ ኣብ ሃፍ ማራቶን እዩ። ኣብዚ ውድድር ድማ ክስጋብ ከምዚ በዲሁ ምኻዱ ድማ ጽቡቕ። እስከ ናብዞም ኣትለታት ጸኒሕና ክንምለስ ኢና። ናብ ባሕቲ መስከረም ዘሎ ስቱድዮና ክንምለስ እሞ ኣብ ቀዳመይቲ ጉጅለ ዘሎ ኣትለታት ሒዞሞ ኣቐዲሞም ዘመዝገብዎ ውፅኢትን ብቕዓቶምን ጸኒሕና ክንትንትኖ ኢና። ስለዚ ናብ ባሕቲ መስከረም ቅድም ክንከይድ ኢና። ሓድሽ ሓበሬታ ኣለዎም ኣብኡ ዘለዉ ጋዜጠኛታት። ክንከይድ ኢና። ሓድሽ ሓበሬታ ኣለዎም ኣብኡ ዘለዉ ጋዜጠኛታት። የቐንየለይ ተስፋ ልደት። ከምዚ ክበሃል ዝጸንሐ እቲ ውድድር ብዓቢ ዝኾነ ምትህልላኽ ይካየድ ኣሎ። ስለዚ ኣብዚ እውን ኣሰልጣኒ ሃገራዊት ጋንታ ኣትሌቲክስ ኣቶ ሊቪንግስቶን ኣብርሃም እዩ ምሳይ ዘሎ። እዚ ውድድር ከመይ ጸኒሑ ኣሎ? ከመይ ይከይድ ኣሎ? እዚ ውድድር ከምቲ ክንሪኦ ዝጸናሕናዮ ነናቱ መልክዕ ሒዙ እዩ ጸኒሑ። ክጅመር ሃገራዊ ፌደሬሽን ኣትሌቲክስ ፔስሜከር ወይ ኣቀላጠፍቲ ሰዓታት ሂቦሞም ነይሮም። ንኣቀላጠፍቲ ተዋህበ ሰዓት ሓልዮም ዝኸዱ ኣትሌታት እንድሓር ርኢናዮ፣ ዘገም ኢሎም እዮም እንድሓር ነቲኦም ቅድሚት ወፂኦም ክሃድሙ ዝወዕሉ ከርክቡ ክኢሎም ማለት እዩ። ስለዚ ኩሉ ከምዚ ሕጂ ክግበር ዝጸንሐ ነገራት የጋጥም እዩ። ብኣንጻሩ ሕጂ እንድሓር ንዕዘቦ ኣለና፣ እቲ ኡጋንዳዊ ንክሓልፍ፣ ንክዕወት፣ ንክስሕብ ዘይኮነ፣ ንክሕዞምን ይቃለስ ኣሎ ማለት እዩ። ንምንታይ እቲ ኣቐዲሙ ዝገብሮ ጉድለታት ዋጋ ክፍሎ ኣሎ ማለት እዩ። ስለዚ እቲ ውድድር በዚኦም ድሒሮም መጺኦም ኣብቲ ቦታ ዝኣተዉ ወይ እውን በቲኦም ኣቀላጠፍቲ ውዒሎም ዝመጹ ኣብኦም ኢና ዝያዳ ውጽኢት ክንጽበ ማለት እዩ። ፍሉይነት እዚ ውድድር ከ ብኸመይ ትገልጾ? ማራቶን ኣስመራ 2023 ብኹሉ ነገራት ፍሉይ እሞ ከመይ ትገልጾ ከም ኣሰልጣኒ? መጀመርያ ነዚ ኦርጋናይዘር፣ ነዚ ውድድር ዘዳለወ ኣዝዩ ኣዝዩ ብሉጽ ስራሕ እዩ ተሰሪሑ ይብል። ኣዝዩ ጽቡቕ ተመክሮ እዩ። ንምንታይ ኩሉ ግዜ እቲ ሓደ እዚ ናይ ከተማታት ውድድራት ወላ ብዓለም ለኻዊ ክትሪኦ ከለኻ ዘማልኦ ቅጥዕታት ኣሎ። ካብኦም ሓደ ፔስሜከር ወይ ቀላጣፊ ምግባር እዩ። እቲ ቦታ ደጋግምካ ምዕቃን ከድልየካ እዩ። ናይ ፎቶ ፊኒሽ ምግባር እዩ። ዳያኑ ከዓ ሰርቲፋይ ዝኾኑ ገርካ ኢኻ እቲ ቅጥዒ ተማልኦ እሞ፣ እዚ ናይ ኣስመራ ማራቶን ኣዝዩ ኣብ ቀረባ ዘሎ ናብ ኢንተርናሽናል ውድድር ሪኮግኒሽን ክረክብ ሲ ኣዝዩ ኣብ ቀረባ ዘሎ ገረ ዝገልጾ። ከም ፍሉይነት ከ ስጋዕ ክንደይ ኣገዳስነቱ ኣብ ዕብየት ኣትሌቲክስ ሃገርና? ንኣትሌታት ኣዝዩ ይውሕዶም እየ ከማን ይብል። ክልተ ሰለስተ ውድድራት ከምዚ ዝመሳሰል ኣስመራ ማራቶን ኢልካ፣ ማእከል ማራቶን ኢልካ፣ ወይ እውን ብሽም ደንደን ወይ ምክልኻል እውን ካልእ ውድድር ሰሪዕኻ ኣብዚ ውድድራት እንድሕር ተገይሩ፣ ኣብ ዓመት ኣብ ክንዲ ሓንቲ ሳብ ዝረኽቡ ብብዝሒ ይመጽእ እቲ ውድድራት። ካልኣይ፣ ኣብዛ ውድድር ብሕማም ብገለ ገለ ጽቡቕ ዘይተበለ ወይ ጽቡቕ ውጽኢት ዘየምጸ፣ ኣብ ዝቕጽል ውድድር ዝሓሸ ክጎየልካ ይኽእል እዩ። ኣብኡ እውን ዘይረኽበ ኣብ መበል ሳልሳይ ውድድር የብል። ሕጂ ብዝሒ ውድድር እዩ ኸዓ ነቲ ብሉጽ ኣትሌታት ክትመርጽ ጠቕመካ። ብዙሕ ግዜ ውድድር ብጀካ ኣብ ደገ ኣብ ውሽጢ ብዙሕ ስለ ዘይግበር፣ ብፍላይ ኣብ ማራቶን ኣትሌታትና ብብዝሒ ኳሊቲ ወይ ኣብ ዓይነት ከምቲ ንደለዮም እውን ኣይንረኽቦ ኢና። ስለዚ እዚ ሓደ ናቱ ኣዝዩ ፖዘቲቭ ዝኾነ ውድድር ስለ ዝኾነ ኣነ ክበዝሕ ምመረጽኩ። ብሃገራዊ ፌደሬሽን ክካየድ ዝቐነየ ጻዕሪታት ኣብ መወዳእትኡ በጺሑ ኣሎ እሞ፣ ስለዚ ተመሓላልፎ መልእኽቲ በዚ ኣጋጣሚ እዚ። ንሃገራዊ ፌደሬሽን እንኳዕ ሓጎሰኩም ከምዚ ዓይነት ውድድራት ምድላዎም። ንሕጂ ጥራሕ ዘይኮን ንዝመጽእ ዘሎ ዓመት እውን ብእዋኑ መደባቱ ሰሪዑ ካብ ሓንቲ ውድድር ናብ ክልተ ውድድር፣ ካብ ክልተ ናብ ሰለስተ ውድድር ዝኸደሉን ብክልቲኡ ጾታ እውን ዝግበረሉ ሜላታት ክፈጥርን ይላቦ። ካብ ክልተ ናብ ሰለስተ ውድድር ዝኸደሉን ብክልቲኡ ጾታ። ሓራይ እምበኣር፣ ቀጻሊ እቲ ነካይዶ ዘለና ቃለ መሕትት ክቐጽል እዩ። ሕጂ ኸኣ ናብ ሚካኤል ሓድጉ ከብለኩም። ሕራይ የቐንየለይ፣ ክብረት ይሃበለይ። ከመይ ጸኒሕኩም ክቡራት ተዓዘብቲ? ሕጂ እውን ኣብዚ ምሳይ ሓደ ብሉጽ ዝኾነ ኣትለት ኣሎ። ፈለማ ምስ ተዓዘብቲ ስምካ ከተላልየና፣ እንቋዕ ብሰላም ብደሓንካ እዚ ውድድር ፈጸምካ፣ እንቋዕ ሓጎሰና። እስከ መን ክብል? ኣሜን። ሽመይ ቤኑር ማእከለ በሃል። ሓዱሽ እየ ካብ ሓይልታት ምክልኻል። ሕጂ እየ ካብ ግላስ መጽየ። ከምዚ ዓይነት ጸኒሕኒ ኣብ ዘለኹዎ ቦታ ተሳቲፈ፣ ዋላ ዳ ከምቲ ዝድለ ኣይኩን እምበር፣ ምስታፈይ ንዓይ እኹል እዩ። ብሕጂ ኸኣ ካብዚ ንላዕሊ ቀጺለ ሃገረይን ህዝበይን ከጸውዕ ኣብ ዝኾነ ዓይነት ነገርስ ድልው እየ። ሕራይ እሞ ውድድር ናይ ሎሚ ከመይ ነይሩ? 2 ኪሎ ሜተር ምስ ኣያታትካ ኢኻ ተጻዊትካ። እስከ ከመይ፣ እንታይ ጦብላሕታ ገዲፍልካ? ንመጻኢኸ እንታይ መደብ ካብዚ ሒዝካ ኣለኻ? እንታይ ትምህርቲ ወሲድካ? ብጣዕሚ ጽቡቕ፣ ምስ ኣቦታተይ ኮይነ ምስታፈይ ብጣዕሚ ጽቡቕ ገለ ዓይነት እዩ። ካብዚ ቀጺለ ኸኣ ክሳተፍ ኣብ ዝኾነ ዓይነት ነገር ትሬን ክገብር እንቀሳቐስ፣ ንብሕጂ መጻኢ እውን ድሌታተይ ክማዕርግ ድልው እየ። ምስ ኣቦታተይ ምስታፈይ ከኣ ሕጉስ እየ። ራይ፣ ኣዝየ ዘመስግን ቤኑር፣ ኣብ ቀጻሊ እውን ከምኡ ክንጽበየካ ኢና። እዚ ናይ መጀመርታ ምዃኑ ንኣምን፣ ከምቲ ዝበልካና። የቐንየለይ፣ ክብረት ይሃበለይ። ራይ፣ ተስፋ ልደት፣ ሕጂ ዘዳለናዮ ጸብጻብ ወይ ከዓ ሓበሬታታት እዚ ይመስል። የቐንየልና። ሕራይ የቐንየልና። ምናልባት ውድድር ብዙሕ ለውጥታት፣ ብዙሕ ድራማታት እናተራእዮ ናይ መወዳእታ ድሕሪ 34 ኪሎ ሜተር ንበጽሕ ምህላውና መጠን ከኣኒ ሓደሽቲ ተርእዮታት ከጋጥሙ ባህርያዊ እዩ እሞ፣ ምናልባት ቀልጢፍና ብዛዕባ እዚ ውድድር ምእንታን ሓበሬታ ክንህብ፣ ሕጂ ናብ ግዝያዊ ስቱድዮ ናብ ሽዳ ክንሓልፍ ኢና። ኣብ ሽዳ ዝተሓለፉ እዞም ኣትለታት ሓድሽ ነገር ኣብ ሽዳ ዝረኣይዎ ክንሕብሩና እዮም ጋዜጠኛታትና። ድሕሪ ናብ ስቱድዮ ክንምለስ ኢና። ናብ ሽዳ ክንሰግር ሕጂ። ሕራይ ከመይ ሕራይ ከመይ ጸኒሕኩም ክቡራትን ክቡራን ተዓዘብትና? ካብዚ ካብ ባሕቲ መስከረም ዝርከብ ስቱድዮና ንመሓላለፍ ዘለና። ምናልባት ኣብዚ ግዜ እዚ ዘለዉ ኣትለታትና ዳርጋ ናብ መወዳእታ ናይ ክልተ ዙርያ ገጾም እዮም ዝኸዱ ዘለዉ። ኣቐድም ኣቢሎም ኣቀላጠፍቲ ውድድሮም ዛዚሞም ኣለዉ። ውድድር ድማ ከምዚ ንዕዘቦ ዘለና ኣዝዩ ናብ ኣወጣሪ ዝኾነ ናይ ፍጻሜ ክልተ ዙራት ኢና ንርከብ ዘለና። ኣብ ዝጎነይ ሓደ ጋሻ ኣለኒ። ሕራይ መጀመርታ ከመይ ኣሎ ውድድር ግን ምስ ተዓዘብቲ ክትላለ፣ ሙሉእ ስምካ መን ክንብል? ሕራይ ሙሉእ ሽመይ ኣቶ ሚካኤል ተኽለ ሚካኤል ይበሃል። ፕሬዚደንት ሃገራዊ ፌደሬሽን ሃገራዊ ኦሎምፒክ ኮሚቴ ኤርትራ እየ። እዚ ውድድር ብጣዕሚ ጽቡቕ ኣሎ። እቲ ሕቶ እቲ ክሌማ ከምቲ ቁሩብ ኣሰጋፊ ኮይኑ ኣሎ ነቶም ኣትለታት። ምኽንያቱ እቲ ክሌማ እቲ ቴምፕሬቸር ዳርጋ 18 ዲግሪ ሴንቲግሬድ ኣሎ። ስለዚ ከምዚ ዘለዎ ጽቕጠት ነቶም ኣትለታት ከምቲ ንጽበዮ ዓይነት ግዜ ከመዝግቡ ኣሸጋሪ ኮይኑ ይስምዓኒ። ስለዚ ብሓፈሻ ግን ጽቡቕ ዕድል እምነየሎም። ምናልባት ኣትለት ግርማይ ገብረስላሴ ኣቐድም ኣቢሉ ካብ ምፍላም ዝነበረ ናይ ክልተ ሰለስተ ዙርያት ይመሪሕ ነይሩ። ኣብዚ ግዜ እዚ ግን ዳርጋ ኣሰካፊ ኮይኑ ናብ ድሕሪት ገጹ ይሰሓብ ኣሎ። እሞ እስከ ክብደት ናይዚ ውድድር እዚ ከመይ ማዕረ ክንደይ እዩ ዘሎ? ምስዚ ህሉው ኩነታት ዳርጋ ናብ 18 ዲግሪ ሰንቲግሬድ ክበሃል ጸኒሑ እሞ ከመይ ኣሎ ኣብ ኣትለታትና? ከመይ እንታይ ትዕዝብቲ ኣለካ? ምናልባት ነቲ ግዜ ምስቶም ፔስ ሜከርስ ብምርድዳእ ፍጥነቱ ዓቂቡ ኣብ ማእኸል ተፃዋቲ ንፋስ ክቃላዕ ኣይነበሮም፣ ከም ናተይ ርእይቶ ማለት እዩ። ስለዚ እቲ ኣብ መወዳእታ ኣብቲ ድሒሩ ዝቐጸለ ሳዕቤን ግን ምናልባት ንሱ ንድሕሪት ክጉተት ንሪኦ ኣለና። እቲ ቀዲሙ ዝገበሮ ጌጋ ክኸውን ይኽእል። ምናልባት ነቶም ሰብ ሞያ ግን ንምልከት ብዝያዳ። ሓራይ፣ ኤርትራውያን ኣትለታት ኣብዚ ከም ንዕዘቦ ዘለና እውን ዳርጋ ኣብ ጽቡቕ ኩነታት ኣብ ቅድሚት እውን ይመርሑ ኣለዉ፣ ምስ ቀዳማይ ዘላ ጉጅለ ማለት እዩ። እስከ ኣብ መወዳእታ እንታይ ትንታነ ኣለካ? እዚ ውድድር እዚ ብመን ሕራይ እስከ ዮናታን፣ ምናልባት እቲ ውድድር ናብ ኣጋ ምዝዛሙ ናይ መወዳእታ ዙርያታት ኢና በጺሕና ዘለና። ተሪፈን ዘለዋ ሒደት ኪሎ ሜተራት እየን። ብዙሕ ድራማታት ከኣ ንዕዘብ ኣለና። ሸውዓተ ሸሞንተ ዝነበራ ቀዳመይቲ ጉጅለ፣ እቶም ትጽቢት ዝገበርናሎም ኦሎምፒካውያን ኣትለታት ሓደ ብድሕሪ ሓደ ካብዛ ቀዳመይቲ ጉጅለ እንዳተረፉ መጺኦም ኣለዉ። ዑቕባይ ጸጋይ ልዑል ትጽቢት ጌርናሉ ነይርና፣ ምናልባት ካብታ ጉጅለ ተሪፉ ኣሎ። እዚ ኡጋንዳዊ ኣትለት እዚ ቀሊል ኣትለት ከም ዘይኮነ እዩ ዘርእየና ዘሎ። ምናልባት ምስኡ ሒዞም ዝኸዱ ዘለዉ ኣቐዲምና ኣብ ዝተዓዘብናዮ ስእሊ ኣትለት ናሆም ኤርሚያስን ኣትለት ንጉሰ ኣምለሶም እዮም ጸኒሖም። ስለዚ እዚ ኡጋንዳዊ ኣትለት እዚ ቀሊል ከም ዘይኮነ፣ ሓደገኛ ኣትለት ምዃኑ በዚ ዝኸዶ ዘሎ ኣካይዳ ንሪኦም ኣለና። ዘርዚርዎም እዩ ጸኒሑ ከባቢ ሽዳ። ምናልባት ኣብ ኣትለቲክስ ኣብ ትራክ እንተዘይኮይኑ ኣብ ጽርግያ ክትኸይድ ከለኻ ተኣኪብካ ኢኻ ብሓንሳብ ትኸይድ፣ ንንፋስን ንኻልእን ኣብ ግምት ኣእቲኻ። ኣብ ጽርግያ ልክዕ ከም ትራክ ክዝርዘር ውሑድ ዝረአ ተርእዮ እዩ እሞ ነዞም ኤርትራውያን ኣትለታት ከኣ ዘርዚርዎም እዩ ጸኒሑ። ድሮ እውን ሕጂ ንጉሰ ኣምለሶም እውን ተሪፉ፣ ናሆም ኤርሚያስ ጥራሕ እዩ ሒዝዎ ዘሎ። ናሆም ኤርሚያስ ምናልባት ኣብ ውድድር ማራቶን ተመክሮ ዘይብሉ ኣትለት እዩ። ምናልባት ዓንተወይ ጠቒስናያ ነይርና። ኣብ 21 ኪሎ ሜተር ካልኣይ ተርታ ሒዙ ነይሩ። ኣብ 10,000 ሜትሮ ናይ ትራክ እውን፣ ኣብ 10,000 ሜትሮ ናይ ትራክ ካልኣይ ተርታ ሒዙ፣ ኣብ 21 ኪሎ ሜተር ሻድሻይ ተርታ፣ ኣብ 10 ኪሎ ሜተር ራብዓይ ተርታ ዝሓዘ ኣትለት። ስለዚ እዚ ዩጋንዳዊ ኣትለት እዚ እሞ ናይ መጀመርያ ናይ ማራቶን ውድድሩ ኣብ ዘካየደሉ ዘሎ ኣስመራ ማራቶን ቀሊል ኣትለት ከም ዘይኮነ እዩ ዘርእየና ዘሎ። ስለዚ ናይ መወዳእታ 7 ኪሎ ሜተር ተሪፋቶ ኣላ። ባሕቲ መስከረም ኣትዮም ኣለዉ፣ ድሮ ተጠውዮም ኣለዉ ናብ ፓስቸርያ ገብረትንሳኤ ገጾም። ስለዚ ቀሊል ዘይኮነ ድራማታት ኢና ንዕዘብ ዘለና። እስከ ብወገንካ እንታይ ትዕዝብትኻ ዮናታን? ከምቲ መጀመርያ ዝገለጽናዮ፣ እቲ ናይ ማራቶን ውድድር እቲ ዝዓበየ ስእሊ ዝህበካ እዚኤን ዝተረፋ 5 6 ኪሎ ሜተራት እየን። ሕጂ ድማ እቲ ጸዋታ ናይ ብሓቂ ሓደገኛ ብምዃን፣ እዚ ኡጋንዳዊ ኣትሌት ግን ስጋብ ሕጂ ንቅድሚት ኮይኑ ይመርሕ ስለ ዘሎ ሓደገኛ እዩ። ዋላ እኳ እቲኦም ሓሙሽተ ኤርትራውያን ብድሕሪኡ እንተሃለዉ፣ እቲ ድኻም እንዳመጸ ከም በዓል ዑቕባይ ቁሩብ ድሕር ይብል ኣሎ። ኤርሚያስ እዩ ነዚ ኣትሌት እዚ ሂዝዎ ዘሎ። ኤርሚያስ ኩላትና ከም ንፈልጦ ብቅጽል ሽሙ ሰንኣፈ ብምባል ኣብ ከተማታት ኣስመራ ዝበዝሐ ልምምዱ ዘካይድ፣ ምናልባት እሱ እቲ ተመክሮ ዝገብሮ ጉያ ኣብቲ ጎደናታት ኣስመራ ሎሚ ገለ ተኣምራት ከርእየና ክንጽበ ኢና። ደሓን ኣለኹ ኣጆኹም እንዳበለ ምልክት እንዳረኣየ እዩ ዝጎይ እቲ ናቱ እንታ ሽሙ። ግን ኩሉ ግዜ ኣብ ማራቶን ኩላ ትገብራ ምንቅስቃስ ዋጋ ስለ ተክፍለካ ዘለካ ጸዓት ብኸመይ ኣቂብ እምበር ዘጥፍእ ነገር ክትገብር የብልካን። ብዝኾነ እቲኦም ብድሕሪት ዘለዉ ብዙሕ እቲ ፍልልይ ኣይገፍሕን ዘሎ፣ ግን እንዳ እቲ ኪሎ ሜትር እንዳቀረበ እንዳኸደ ኣብዚኣ ጋፕ እንድሕር ተፈጢራ ክተጽብባ ብጣዕሚ ከቢድ ስለ ዝኾነ፣ ንእሽተይ ኣብ ሓደጋ ኣለና። ኣብዚ ኡጋንዳዊ ኣትሌት ክዕወት ተስፋ ኣለዎ በቲ ዝኸዶ ዘሎ ኣካይዳ። ግን እቲኦም ኤርትራውያን ኣትሌታት ንጽበይ ትጽቢት ንገብረሉ ነቲ ዓወት ኣብ ዓድና ኣብ ኣስመራ ከትርፍዋ። 35 ኪሎ ሜተር እዮም ድሮ በፂሖም ዘለዉ። ንሚስተር ዝተጠውዮም ናብ ባሕቲ መስከረም ገጾም ይመፁ ኣለዉ። ምናልባት ገና ብሕጂ 6 ኪሎ ሜተር ተሪፍዎም ኣሎ። ግን ኣካይዳ ናይቶም ብድሕሪት ዘለዉ ኣትሌታት ከም ዕቑባይ ጸጋይ፣ ወዲ ሓኪም፣ ንጉሰ ኣምለሶም፣ ሳምሶም፣ ክብሮም ገብረ እግዚኣብሄር፣ ንሄርሞን እውን እንተ ደኣ ርኢናዮ፣ ምናልባት ሄርሞን ቀዳመይቲ ማራቶን እዩ ሎሚ ገይሩ ዘሎ። እስከ ምናልባት ሕጂ ምስኡ ኣብ ግምት ኣእቲና እቲ ኣካይድኦም እንተ ደኣ ርኢናዮ፣ ንጉሰ ምናልባት ኣብ 21 ኪሎ ሜተር ኣብ ማራቶን ክወዳደር ከሎ ኣብ ንሪኦ ኣብ ግዜ ኣብ መወዳእታ ዝገብሮ ምልክታት፣ ዝገብሮ ዘርእዮ ናይ ድኻም ምልክታት ኣለዋ። ንጎኒ ቁሩብ ዕጽፍ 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 ናይ ምባል ኣካይዳ ኣለዎ። ከምታ ናይ ቀደም ኣካይዱ ምናልባት ከምኡ ዓይነት ናይ ድኻም ኣጓይያ ክዕዘበሉ ጸኒሐ እሞ ናብዛ ቀዳመይቲ ጉጅለ ክጽንበር ዘለዎ ተኽእሎ ጸቢብ ኮይኑ ይረኣየኒ። ንዓይ እቲ ጋብ እውን ኣብ መንጎኦም ዘሎ እንተ ደኣ ርኢናዮ እንዳገፍሐ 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 እዩ ዝመጽእ ዘሎ። ምናልባት ፔትሮ ማሞ ብድሕሪ እዛ ጉጅለ እዚኣ ይስዕብ ኣሎ። እዚ ኣትለት እዚ ምናልባት ኣብ ጎቦ እውን ቀሊል ተመክሮ ዘይብሉ ኣትለት እዩ። ማራቶን እውን ብብዝሒ ዝጎየየ ኣትለት እዩ። ብደረጃ ዓለም ኣብቲ ጎቦ ተፈላጥነት ዘለዎ ኣትለት እዩ ፔትሮ ማሞ። እሞ ምናልባት ኣካይድኡ እውን ንሱ ፔሱ እንዳሓለወ ዝኸይድ ዘሎ ኮይኑ ይስማዓካ። ክብሮም ገብረዝጋብሄር ምናልባት ሓሊፍና ኣሎ። ምኩር ኣትለት ኢልናዮ። ምስታ ቀዳመይቲ ጉጅለ ነዊሕ ዝኸደ ኣትለት እዩ። ስለዚ ናይ ግድን ድኻም ዋጋ ክኸፍል ናይታ ዝነበረት ፍሉጥ ንሀለ ወዲ ሓኪም ምስ ዕቑባይ ጸጋይ ብሓንሳብ ኣብ ክልቲኦም ድሮ ናይ ምርካብ ተኽእሎኦም ጸቢብ ምዃኑ ክትድምድሞ ትኽእል ኢኻ። ነተን ተሪፈን ዘለዋ ኪሎ ሜተራት ምናልባት ናይ ምውዳእ፣ ቀስ ኢልካ ናይ ምውዳእ ተኽእሎኦም እንተዘይኮይኑ ናብ ቀዳመይቲ ጉጅለ ናይ ምሕዋስ ተኽእሎኦም ጽብብ ዝበለ መስል። ሄርሞን ብተመሳሳሊ ከምኡ ዓይነት ተርእዮ ኢና ንዕዘቦ ዘለና ንሕሩ ሓሊፉ። ስለዚ ድሕሪት ዘላ ጉጅለ ናብታ ቀዳመይቲ ጉጅለ ናይ ምጽንባር ተኽእሎኣ ኣዝዩ ዝጸበበ ኮይኑ ይረኣየካ። ስለዚ ሙሉእ ዕድል ሙሉእ ተስፋና ናብ ኣትለት ናሆም ኤርሚያስ እዩ ክኸውን። ናይ ማራቶን ተመክሮ ዘለዎ ኣትለት ኣይኮነን። ምናልባት ከምዚ ቅድም ኣቢልካ ክትገልጾ ዝጸናሕካ ኣብ ማራቶን ትገብራ ንእሽተይ ናይ ሓንቲ ማይክሮ ካልኢት ወይ ናይ ካልኢት ጌጋ እውን ዋጋ ተኽፍለካ እያ። ኣይኮነን ናይ ደቃይቕ ጌጋ፣ ናይ ሓንቲ ካልኢት ጌጋ እውን ዋጋ ተኽፍለካ እያ። ምናልባት ኣብ ከባቢ ኤሪቴል ክንሪኦ ጸኒሕና ንናሆም ኤርሚያስ፣ እቶም ኤርትራውያን ኣትለታት ንድሕሪት ምሕድግ ክብሉ ከለዉ ንዑ ናይ ምባል ንድሕሪት ናይ ምጥማት ኣጋጣሚታት ክረአ ጸኒሑ። እዚ ከዓ ካብ ምንታይ ዝመጽእ እንተ ደኣ ኢልና ካብ ዋሕዲ ተመክሮ፣ ካብ ብስለት ዝመጽእ ጌጋታት። ስለዚ ነዘን ጌጋታት እዚአን ከወግድ ኣሰልጠንቱ ወይ ከዓ እቶም ኣብ ጎኑ ዘለዉ ነገራት እንተ ደኣ ሓቢሮሞ፣ ምስዚ ዩጋንዳዊ ኣትለት ምስ ዝኸዶ ዘሎ ፍጥነት እንተ ደኣ ርኢናዮ ድኻም ዘለዎ ኮይኑ ኣይረኣየካን ብመንጽር እዞም ክገልጾም ዝጸናሕኩ ኤርትራውያን ኣትለታት። ስለዚ ምናልባት ኣብ ዝሓለፈ ዓመታት ከኣኒ ከምቲ ቀድም ኣቢልካ ዝገለጽካዮ ኣቐድም ኣቢሉ ኣብ ጎደናታት እናጎየየ እዩ ጀሚሩ። ኣብዚ እዋን እዚ ግን ምስ ዓበይቲ ኣትለታት እንዳተጸግዐ ገለገለ ተመክሮ እንዳቐሰመ ገለገለ ትምህርቲ እንዳወሰደ ይመጽእ ኣሎ። ድሮ እውን ገለገለ ዓወታት ከመዝግብ ጸኒሑ እዩ። ኣቐዲምና ጠቒስናዮ ጸኒሕና። ኣብ 10,000 ሜትሮ ናይ ሃገር ሙሉእ ውድድር ተሸላሚ ብሩር መዳልያ ክኸውን በቒዑ እዩ ኣብ ትራክ። ኣብ 21 ኪሎ ሜተር እውን ተመሳሳሊ ከምኡ ክሳብ ሻድሻይ ምስ ቀዳሞት ሽዱሽተ ኮይኑ ውድድሩ ፈጺሙ እዩ። ኣብ 10 ኪሎ ሜተር ዝሓለፈ ናይ ዓዲ ቀይሕ እውን ከምኡ ተመሳሳሊ ኣብ ፖድየም ክድይብ ዝኸኣለ ኣትለት እዩ እሞ ውህሉል ነዚ እንተ ደኣ ጠቒምዎ ነዚ ሓደገኛ ኢልና ንጠቕሶ ዘለና ዩጋንዳዊ ኣትለት ናይ ምስዳዕ ተኽእሎኡ ክኸውን ይኽእል እዩ። ምናልባት እዚ ደቡብ ሱዳናዊ ኣትለት እዩ። ኣቐዲምና ገሊጽናዮ ነይርና። ኣብ ባጽዕ ናይ ፍርቂ ማራቶን ናይ ምብራቕ ኣፍሪቃ ክውድኦ ኣለኒ ኢሉ ብኒሕ ዝወድኦ እዩ። ሕጂ እውን ክውድኦ እየ ዝተበገሰ እዩ ዝመስል። ድሮ ባሕቲ መስከረም በጺሑ ኣሎ። ተርፎ 7 ኪሎ ሜተር እያ። ክውድኣ እውን ተኽእሎ ክህልዎ ይኽእል እዩ። እስከ ብወገንካ እቲ ዘሎ ኩነታት ከ ዮናታን፣ ናትካ ትዕዝብቲ ከ እንታይ እዩ? እወ፣ እቲ ዝገለጽካዮ ናይዚ ደቡብ ሱዳን እንድሕር ርኢኻዮ፣ ኩሉ ግዜ ሓንቲ ውድድር ጀሚርካ ምውዳእ፣ ኩሉ ግዜ ምውዳእ ንባሉስ እቲ ዝዓበየ ዓወት እዩ። ብድሕሪኡ ዝኸይድ ቀዳማይ ክንደይ ግዜ ኣመዝጊብካ። ስለዚ ናይ ብሓቂ ካብቲኦም ተኣዲሞም ዘለዉ ኣትሌታት ካልኣይ ነቲ ውድድር እዚ ኣብ ምውዳእ ዝኸይድ ዘሎ እዩ። እቲኦም ካልኦት ብዝተፈላለዩ ምክንያት ኣቋሪጾም እዮም፣ ከምቲ ዝረኣናዮ። ኣብ ማራቶን ድማ ኣንቶይ ዝገለጽካያ ናይ በዓል ክብሮም ወይ ድማ እታ ቀዳመይቲ ጉጅለ ናይዚ ኡጋንዳይ ዝገርመኒ ዘሎ እቲኦም ሰለስተ ቀዳሞት ንቅድሚት ወፂኦም ዝከፈሉ ዋጋ፣ ኩሎም ዋጋ ከፊሎም እዮም። ግርማይ ኣቋሪፁ፣ ክብሮም ቁሩብ ኣብዚ ናይ ምድካም ተርእዮ የርኢ ኣሎ። እቲ ኡጋንዳዊ ግን መሊሱ ከማን ነታ ጉጅለ ይቅልስ፣ ንቅድሚት ወጢጡ ይኸይድ፣ ነታ ጉጅለ ገዲፍዋ ንክኸይድ ዓቢ ጻዕሪ ይካየድ ኣሎ። ናይ ብሓቂ ሓደ ብሉጽ ኣትሌት ክገብሮ ዝግብኦ ነገር የርእየና ኣሎ። ስለዚ ሓደገኛ እዩ። ንኡ ደድሕሪኡ ዝክተሎ ዘሎ ዋላ እኳ እቲ ኪሎ ሜትር 35፣ 36 ይኹን ኣብቲ 40 በፂሕካ ማራቶን ናይ ብሓቂ ደው ትብለሉ ምኻድ ዝኣብየካ ኩነታት ክፍጠር ስለ ዝኽእል እታ ድሕር ኢላ ዘላ ጉጅለ ኣብ ናይ ምዕዋት ተኽእሎ እድልም ስለ ዘለዋ በዚ ዘላቶ ፔስ እንዳዓቀበት እንድሕር ከይዳ ገለ ለውጥታት ክንርኢ ንኽእል ኢና። ናይ ፔትሮ ማሞ እንድሕር ገሊፅና ፔትሮ ማሞ ሓደ ካብ ምኩራት ብሕልፊ እቲ ተፃዋርነት ንብሎ ኢንዱራንስ ንብሎ ኣብ ጎቦታት ዝጎይ ኣትሌት እዩ። እዚ ኣትሌት እዚ ዝሓለፈ ወርሒ እዩ ኣብ ጀኔቫ ኣብ ስዊዘርላንድ ካልኣይ ደረጃ ሂዙ መፂኡ። ድሮ እኹል ናይ ምድላው ግዜ ከማን ኣይነበሮን፣ ግን ከምዚ ዓይነት ብቕዓት ከርእየና ከሎ ናይ ብሓቂ ናይቲ ወዲ ብሉፅ ዓቕሙ እዩ ዘርእየካ። ኣብዚ ውድድር እዚ ድማ ነቲ ውድድር ሳልሳይ ኮይኑ ይቅልስ ኣሎ ድሕር በዓል ኡጋንዳዊን ናሆምን። ስለዚ ናይ ፔትሮ ኣካይዳ ሓደገኛ እዩ፣ ገለ ነገር ከርእየና ይኸውን እዩ። ዕቑባይ ጸጋይን ንጉሰ ኣምለሶምን እቲ ድኻም ይረኣይ ኣሎ። ስጋብ ኣስመራ ብሕልፊ ንንጉሰ ኣብ ኣስመራ ናይ መጀመርያ ማራቶን እዩ። ዕቑባይ ምናልባት ኣብዚ ዓዲ ማራቶን ገይሩ ፈልጥ ይኸውን እዩ። ግን ንጉሰ እቲ ኣልቲቱድ እቲ ኣስመራ ናይ መጀመርያ ማራቶን ምግባሩ ስጋብ ከምዚ ከማን ነዚ ውድድር እዚ ምርኣዩም ሓደ ካብቲ ዝሓሸ ብቕዓት ናይ ንጉሰም ክኸውን ይኽእል እዩ። ግን እቲ ድኻማት ድሮ ተረኣዩ፣ እቲ ምፍልላይ ከምቲ ዝተዓዘብናዮ ኮይኑ ኣሎ። ናይዚ ኡጋንዳዊ ከመይ ጌርና ኢና መወዳእታ ክሰዓር ወይ ድማ እታ ናይ መወዳእታ ሪዛልት ከመይ ኢላ ትቕየር ብሓባር ክንሪኦ ኢና ተስፋ ልደት። ጽቡቕ። ምናልባት እዞም ኣቐድም ኣቢልና ክንገልጾም ዝጸናሕና ኣብ ድሕሪት ዘለዉ ኤርትራውያን ኣትለታት ከም ፔትሮ ማሞ፣ ከም ክብሮም ገብረዝጋብሄር፣ ዋላ ወዲ ሓኪም፣ ዕቑባይ ንብሎም ዘለና ኣትለታትና፣ ሄርሞን፣ እቶም ድሕሪት ዘለዉ ሓሙሽተ ኣትለታትና፣ ምናልባት ናይዛ ቀዳመይቲ ጉጅለ፣ ናይዛ ትመርሕ ዘላ ጉጅለ ናታ ፍጥነት ምስ ዝቕንስ ዕድል ክህልዎም ይኽእል ደኣ እምበር ናብዚኣ ዝርክቡ ኮይኖም ይረኣየካ ዮናታን? እዛ ጉጅለ ብዘላቶ እንተ ደኣ ኸይና ምናልባት ኤርሚያስን፣ ናሆም ኤርሚያስን እዚ ዩጋንዳዊ ኣትለትን ብዘለዎም ፍጥነት እንተ ደኣ ኸይዶም ምናልባት ናይ ምርካቦም ተኽእሎ ረኣዮም። ምናልባት ንከባቢ ቺነማ ሮማ ገጾም ወርዱ ኣለዉ፣ ናብ ከባቢ ቶታል ገጾም በጽሑ ኣለዉ። ካብ ካልኣይ ዘለዉ በዓል ወዲ ሓኪም እንተ ደኣ ርኢናዮም ብከረን ሆቴል ብከባቢ ፎቶዙላ ክድይቡ ጸኒሖም። ገና ሄርሞን ሕጂ ብከባቢ ከረን ሆቴል በጺሑ ኣሎ። ስለዚ ፍጥነት ናይታ ቀዳመይቲ ጉጅለ እንተ ደኣ ርኢናዮ ንኹሎም ዳርጋ ነዊሕ ጋፕ እንዳንጸፈትሎም ትመጽእ ኣላ። ስለዚ ቀዳመይቲ ጉጅለ ኡጋንዳዊ ኣትለት ትውጥጥ ኣሎ። ናሆም ኤርሚያስ እውን ኣብ ጎኑ ይተፈልየን ኣሎ። ኣብ ካልኣይቲ ጉጅለ ዘለዉ ኣትለታት ከም በዓል እዞም ኣትለታት እዚኣቶም ምናልባት ነዛ ጉጅለ እዚኣ ናይ ምሕዋስ ተኽእሎኦም ክጸብብ ይኽእል ይኸውን። ምናልባት እዛ ፍጥነታ እንተ ደኣ ቀኒሳ እዛ ጉጅለ እዚኣ ከምቲ ዝበልካዮ ናይ መወዳእታ 1 ኪሎ ሜተር እውን ኣእጋርካ ክሳብ ምጉያይ ዝኣብየካ ክትበጽሕ እንተ ደኣ ክኢልካ ግን ገና ኣብ ኣሰራ ስለ ዘለዉ ናይ ምዕዋት ተኽእሎ ክህልዎም ይኽእል እዩ። ምናልባት ሓደ እዛ ጉጅለ እዚኣ ብኸም ዘላቶ ፍጥነት ከይዳ ክሳዕ መወዳእታ እንተ ደኣ በጺሓ፣ እዚ ዩጋንዳዊ ኣትለት ከኣ ቀሊል ከም ዘይኮነ የርእየና ኣሎ እሞ፣ ምናልባት ናሆም ኤርሚያስ ስፒድ ኣለዎ፣ ፍጥነት ኣለዎ፣ ስፕሪንት ክገብር ወይ ከዓ ቅጽበታዊ ውድድር ክገብር ዝኽእል ኣትለት እዩ እሞ፣ ክሳዕ መወዳእታ ሒዝዎ እንተ ደኣ ከይዱ፣ ክሳዕ ባሕቲ መስከረም እንተ ደኣ ሒዝዎ ከይዱ እዚ ኡጋንዳዊ ኣትለት፣ ምናልባት ኤርሚያስ ዝሓሸ ብልጫ ክህልዎ ዶ ይኽእል ይኸውን? ዋላ እኳ እቲ ከኣ ናይ ሓጺር ርሕቀት ኣትለት ምዃኑ ንፈልጥ እንተኾንና። ብልክዕ፣ ኤርሚያስ ነዛ እዚኣ ቦታ እንድሕር ዓቂብዋ፣ ኣብ መወዳእታ ዋላ ዝሓለፈ ዝነበረ 10,000 ውድድር እንድሕር ርኢና፣ ኣብ መወዳእታ ስፕሪንት ገይሩ እዩ ካልኣይ ደረጃ ነቲ ሳልሳይ ዝወዓለ ኣብቲ ውድድር ጽቡቕ ዝወዓለ ፊሊሞን ቀዲሙ፣ ኣብቲ መወዳእታ ህንጻጽ ዝረገጸ ናይ ፊኒሽንግ ክእለቱ ኣብቲ ትራክ ምውድዳሩ ናይ ብሓቂ እቲ ብሉጽ ዝገብሮም ኣብዚ ሰዓት እዚ ቁመንኡ ዘርእየካም ናይ ናሆም እሱ እዩ። እታ ናይ ማራቶን ነገር ግን ኩሉ ግዜ ስጋብታ 40 ኪሎ ሜትር ዝበጽሑ ወይ ድማ ስጋብታ መወዳእታ ኪሎ ሜትር ዝበጽሑ ትዛረቦ ብጣዕሚ ኣሸጋሪ እዩ። እዚ እዩ ድማ ነቲ ማራቶን ኩሉ ግዜ ስጋብታ ህንጻጽ ዝረግጹ ክትዛረብ ዘየብል። ናሆም ግን ናይ ብሓቂ ቀሊል ተወዳዳሪ ከም ዘይከውን እዩ ከርእየካ። እታ ዓወትም ከምጽኣልና ልዑል ትጽቢት ኣለኒ። እተን ተሪፈን ዘለዋ 4 ኪሎ ሜትር ዶ ኾነ? ምናልባት ኣብ ከባቢ ቤት ትምህርቲ ቀይሕ ባሕሪ ገጾም እዮም ዝኸዱ ዘለዉ፣ እንተዘይ ተጋግየ ናብ ከምኡታት ገጹ ክኸይድ ይኽእል እዩ። ፍርቂ እቲ ውድድር ዳርጋ ሸፊኖም ኣለዉ ክንብል ንኽእል ኢና። ክብሮም እዩ ዝክተሎም ዘሎ። ምናልባት ተሪፉ ብዘሎ ርሕቀታት ቀዳመይቲ ጉጅለ ክልቲኦም ፍጥነቶም ክሳብ ሕጂ ይቕንሱ የለውን። እቲ ጽቡቕ ነገሩ ምናልባት ኣብ ብቕዓቱ ኣብ ኣጓይኡ ዘሰክፍ ዘሎ ኮይኑ ኣይረኣየንን ኣብ ናሆም ኤርሚያስ። ምክንያቱ ኣጓይኡ እንተ ደኣ ርኢና ድኻም ዝስምዖ ኣትለት ኮይኑ ኣይረኣየካን እዩ ዘሎ። ልክዕ ኣብ ሕቑኡ ኮይኑ ብልክዕ ይኸይድ ኣሎ። ብፔስ ናይ ወይ ከዓ ብፍጥነት ናይቲ ዩጋንዳዊ ኣትለት እዩ ደኣ ዝኸይድ ዘሎ እምበር ብፍጥነት ናቱ ከማን ኣይኮነን ዝኸይድ ዘሎ። ምናልባት ልክዕ ፍጥነት ናቱ ዳሕራይ ኢና ክንሪኦ ናይ ናሆም ኤርሚያስ፣ ብፍጥነት ናይቲ ዩጋንዳዊ ኣትለት እዩ ዝኸይድ ዘሎ። ስለዚ ምናልባት ኣነ ቁሩብ ምስቲ ውህሉል ተመክሮኡ፣ ምስቲ ኣብ ማራቶን ዘለዎ ቁሩብ ውህሉል ውሕድ ዝኾነ ተመክሮ ኣብ ከምዚ ዓይነት ስጉምትታት ከይጋገ እዩ ዘስግኣኒ እንተዘይኮይኑ፣ ኣብ ካልእ ኣብ ብቕዓቱ ንሪኦ ኣለና ዘስግእ ኣትለት ኣይኮነን። እዚ ኡጋንዳዊ ኣትለት በሊሕ ኣትለት ምዃኑ ንሪኦ ኣለና፣ ንዕዘቦ ኣለና፣ ብልሑ ንሪኦ ኣለና፣ ዓቕሙ ንሪኦ ኣለና። ስለዚ ኤርሚያስ ነዚ ብዝግባእ ከስተውዕለሉ ዘሎ ነገር እዩ። ከምዚ ክገብሮ ዝጸንሐ ምናልባት ኣነ ከምቲ ናይ ስፕሪንት ወይ ከዓ ናይ ቅጽበታዊ ውድድር ኣትለት ከም ምዃኑ መጠን፣ ከምቲ ቀድም ኣቢልካ ዝገለጽካዮ ኣብ ስታድየም ኣስመራ ዘርኣየና ናይ ቅጽበታዊ ውድድር ዓቕሙ ኣብ ግምት ኣእትየ ክሳብቲ መወዳእታ ግዜ ኣብ ሕቖ እዚ ዩጋንዳዊ ኣትለት ኮይኑ እንዳኸደ እንዳኸደ እንተዝዕወት ዶ ትብል? እሳ እያ ዘላትና ኣማራጺ ተሪፉ ዘሎ። ምክንያቱም እታ ዓወት እቲኣ ኣብ ኤርትራ ክትተርፍ ኣለዋ። ከም ኣትሌት ድማ ክዕወት ዝብል መንፈስ ዓቢ ዘለዎ ኣትሌት እዩ። ናይ ክብሮም ኣመጻጽኣን ናይ ብሓቂ ካብቲ ዝነበሮ ቁሩብ ወሲኹ ናብኡ ገጹ ይኸይድ ምህላው፣ ፔትሮም ጎኑ ጎኑ ይኸይድ ብምህላው፣ ዝኾነ ነገር እንድሕር ተፈጢሩ ኣብቲ ቅድሚት እዚኦም ኣትሌት ድማ ነቲ ርሕቀት፣ ነቲ ዘለዎም ርሕቀት ሃልዮም ይኸዱ ብምህላው ናይ ብሓቂ ጽቡቕ እዩ። ጥራይ እታ ንደልያ ዘለና ተሪፋ ዘላ እታ ቀዳመይቲ መን ይኹን እዩ እታ ዓባይ ሕቶ። ናይ ብሓቂ ናሆም እቲ ዝወሰዶ ስጉምቲ፣ ዝጎዮ ዘሎ ኣጓያያ፣ ብድሕሪቱ ኮይኑ ምጽንሑ ዓቢ ብልጫ እዩ። ሕጂ ተሪፈን ዘለዋ 3 4 ኪሎ ሜትር ገለ ተኣምር ርኢና ኣብ ፖድየም ክስቀል ኣብ መጀመርያ ዓወቱ ክኸውን እዩ ናብ ማራቶን ንናሆምን። ስለዚ እዛ ውድድር ኣስመራ ማራቶን ፍሉይ ታሪክ ክተርእየና እያ። ከምቲ ኣንቶይ ዝረኣናዮ ናይ 10 ኪሎ ሜትር ናይ ኣዋልድ ዝወድእዎ ከምኡ ዓይነት ውድድር ወይ ድማ ህልኽ ዝተመልኦ ፊኒሽንግ ክንርኢ ንኽእል ኢና። ሃገራዊ ፌደሬሽን ድማ ክምስገን ዝግብኦ ፎቶ ፊኒሽ ኣዳልዩ ብምህላው ኣብ መንጎ ራሄልን ናዝሬትን ዝነበረ ንባዕሉ ንሕና ኣብዚ ስቱድዮ ኮይንና ክንፈልዮ ኣይከኣልናን። እቲ ፎቶ ፊኒሽ ምህላው ግን ናይ ብሓቂ ሓደ ዓቢ ደረጃ እዩ። ኣሰልጣኒ ሊቪንግስቶን ይገልጾ ጸኒሑ ኣንተወይ። ሕጂም ማራቶን ከምዚ ኢሎም ይኸዱ ኣለዉ። ኣብ መወዳእታ ዝገብርዎ ናይ ፍጥነት ወይ ድማ ስፕሪንት ከመይ ክኸውን እዩ ክንሪኦ ኢና። ናይ ብሓቂ ናሆም ብሉጽ ብቕዓቱ የርእየና ኣሎ። ናይ ብሓቂ ናብ ከባቢ ፍያት ገጾም መጹ ኣለዉ። ዳርጋ ናብ ምውድኡ ገጹ እዩ እቲ ውድድር። ዓንቶይ ዝረኣናያ ስእሊ ናብ ከባቢ ፍያት ገጾም እዮም ተጸጊዖም ነይሮም። ውድድር ዝተርፎም ምናልባት ካብ 3.5 ኪሎ ሜትር ዝበዝሕ ኣይክኸውን እዩ። ኣብዘን 3 ኪሎ ሜትራት እንታይ ለውጢ ክረአ ሓቢርና ክንዕዘቦ ኢና። ድሮ ተጠውዮም ኣለዉ። ናብ ከባቢ ኒያላ ሆቴል ገጾም በጺሖም ኣለዉ። ናሆም ምናልባት ካብ ዓንቶይ ዝረኣናዮ ናቱ ፍጥነት ናቱ ፔስ ካብዚ ኡጋንዳዊ እዚ ፍጹም ዝርሕቕ ኣይኮነን። ስለዚ ብኸምዚ ዘለዎ መልክዕ እንተ ደኣ ቀጺሉ፣ እዛ ተጠቒሙላ ዘሎ ቴክኒክ ሒዝዋ ክሳብ እቲ ናይ መወዳእታ 100 ሜትሮ እንተ ደኣ ቀሪቡ፣ ከም ናይ ስፕሪንት ወይ ከዓ ናይ ቅጽበታዊ ውድድር ኣትለት መጠን ናይ ምዕዋት ተኽእሎ ልዑል ኣለዎ። ጎኒ ጎኒ ግን እዚ ኡጋንዳዊ ኣትለት እውን ምናልባት ማራቶን ኣይጎየየን ቅድሚ ሕጂ፣ ንመጀመርያ ግዜ መጺኡ ኣስመራ ማራቶን ዝጎይ ዘሎ። ስለዚ እቲ ናቱ ብቕዓት ኣብ 10,000 ሜትሮ፣ ኣብ 5,000 ሜትሮ፣ እታ ዝረሓቐ ዝጎየየላ ከዓ 21 ኪሎ ሜትር እያ። ስለዚ ናቱ ናይ ቅጽበታዊ ውድድር ዓቕሚ እውን ኣይፈለጥናዮን ዘለና። ስለዚ ሓያል ተወዳዳርነት ኣብ መንጎኦም ክረአ ምዃንና ፍሉጥ እዩ። ስለዚ ናብ ከባቢ ሽዳ ገጾም ይጽግዑ ኣለዉ። ከባቢ ባርዚሊ እዮም በጺሖም ዘለዉ። ምናልባት ጎኒ ጎኒ እዚ ኣስመራ ማራቶን እዚ ኣብ ከተማ ኣስመራ ይካየድ ምህላው፣ ኣስመራ ከዓ ኣብቲ ናይ ዩኔስኮ ባህላዊ ሓድግታት እትውቲ ምዃና ኣብ 2017 ኩላና ንፈልጦ ኢና። ስለዚ ቀሊል ናይ ቱሪዝም መስሕብ ዝኾነ ንጥፈት እውን ኣይኮነን። ባርዚለ ሓሊፎም ኣለዉ። ባርዚለ 1930ታት ተሰርሐ እዩ። ፊያት ታሌሮ ዓንተወይ ሓሊፎም 1938 ተሰርሐ እዩ። ድሮ ንማእከል ከተማ ኣትሞ። ስለዚ እዚ ዓይነት ቅርስታት ሒዙ ክካየድ ከሎ ኣስመራ ማራቶን ብደረጃ ዓለም ዝህልዎ ጽልዋ እውን ቀሊል ኣይክኸውን እዩ። ቸኔ ማሮማ በጺሖም ኣለዉ ዮናታን። እስከ። ናይ ብሓቂ በቃ ንክትግምቶ ዘጸግመካ፣ ምክንያቱም እዚ ኡጋንዳዊ ከም ትሪኦ ዘለኻ ክፍትኖ ዝሓሰበ እዩ ዝመስል። ንናሆም ንክመርሓሉ ይዕድሞ ኣሎ። ናሆም ግን እዚ ስጉምቲ እንተዘይወስድ ሓይሽ፣ ምክንያቱም ምጽባዩ ጎኒ ጎኒ ክጎይ፣ ናሆም ገብረ ነቲ ብጎኒ ክጎይ እምበር ክመርሖ ኣይደለየን። ናሆም ናይ ብሓቂ ኣብዚ ሰዓት እዚ ዝፃወቶ ዘሎ ካብ ትፅቢት ብዙሃት ወፃኢ፣ ካብ ትፅቢተይ ወፃኢ እዩ። ከምዚ ዓይነት ምክንያቱም ፈንፂጉ ክኸይድ ክሃድን ገለ ትፅበዮ ኢኻ። ምስቲ መጀመርያ ምስቲ ምብሳል ዘለዎ ናይ ናሆም ባህርያትን ተበጊስካ ግን ሎሚ ናይ ብሓቂ ብሉፅ ፀዋታ እዩ ዘርእየና ዘሎ። እዚ ኡጋንዳዊ ግን ቀሊል ነገር ከይንገብሮ ኣብ ዓዱ ካምፓላ ዝነበረ ናይ 10,000 ትራክ ውድድር ሻምፒዮን ኮይኑ እዩ መፂኡ። ስለዚ ኣብ ሓፂር ርሕቀት ዘለዎ ብቕዓት ብቀሊሉ ዝረኣይ ኣይኮነን። ናይ ብሓቂ ነዚ ውድድር ድማ ዓቢ መቐረት ይገብረሉ ኣሎ። እቲ ዝከኣሎ ፍትን ኣሎ። ንበይኑ ይኸይድ ኣሎ። ምስታ ቀዳመይቲ ጉጅለ፣ ምስ በዓል ግርማይ ከይ ዝኸደት ጉጅለ እንዳሓዘ፣ ኩሉ ዝክፈል ዋጋ ንኣስመራ ማራቶን መቐረት ወሲኹ ኣብ ቅድሚት ዝበዝሐ ግዜ ዝመርሐ ኣትሌት እዩ ኮይኑ የሕሊፎ። ስጋብ ሕጂ ድማ ነዚ ናሆም ንክመርሕ የብሎ ኣሎ። ናሆም ግን ነዛ ዕድመ ኣይቅበላን እዩ ዘሎ። ብጎኑ ኮይኑ ክጎይ መሪፁ። እሱም ሓደገኛ ኩነታት እዩ። ሕጂ ሲቲ ፓርክ ገጾም እዮም ዝኸዱ ዘለዋ። ተሪፋ ዘላ 1 ኪሎ ሜትር ኣብ ጎደና ሓርነት ናይ ብሓቂ ፈታኒ መድረኽ በፂሕና ኣለና። ናይ መወዳእታ 1 ኪሎ ሜትር ኢና በፂሕናዮ ዘለና። ቀሊል ኩነታት ኣይኮነን ዘለናዮ። ምናልባት ካብዞም ክልተ ኣትለታት ሓደ እዮም ክዕወት እዩ። ምናልባት ጎኒ ጎኒ ናይዚ ዩጋንዳዊ ኣትለት ደንጉዩ ናብ ኤርትራ ዝኣተወ ኣትለት ንሱ እዩ። ምናልባት ኣቐዲሞም እዮም ካልኦት ኣትለታት ኣትዮም። ንሱ ደንጉዩ ኣትዩ። ምናልባት ደንጉዩ ኣትዩ እሞ ከምዚ ዓይነት ብቕዓት ከርእየና ምኽኣሉ ቀሊል ነገር ኣይኮነን። እቲ ደንጉኻ ምእታው እውን ናቱ ጥቕሚ ክህልዎ ይኽእል ይኸውን። ምናልባት እቶም ዝያዳ ዕሙቕ ዝበለ ኣፍልጦ ዘለዎም ክፈልጥዎ ይኽእሉ ይኾኑ። ግን ደንጉዩ ዝኣተወ ናብ ኤርትራ ንሱ እዚ ዩጋንዳዊ ኣትለት እዩ። ስለዚ መወዳእታ ኪሎ ሜትር በፂሖም ኣለዉ። ጎደና ሓርነት ስንጥቕዎ ኣለዉ። ምናልባት ኣትለት ናሆም ኤርሚያስ እዚ ጎደና እዚ ኣጸቢቑ ዝፈልጦ ጎደና እዩ። ነዊሕ ዓመታት ዝጎየየሉ ጎደና እዩ። ንልምምድ ዝጎየየሉ ጎደና እዩ። ስለዚ ኣብዚ ንነዊሕ ዓመታት ዝፈልጦ ጎደና ሎሚ ታሪክ ክሰርሕ ኩሉ ንሪኦ ኣለና። ብየማነ ጸጋም ዘሎ ኣፍቃሪ ስፖርት ኣብ ኣትሌቲክስ ክንድዚ ዓይነት ህዝቢ ክትርኢ ቀሊል ነገር ኣይኮነን። ስለዚ ኣዝዩ ፈታኒ መድረኽ እዩ። ናይ መወዳእታ 700 ሜትሮ ከባቢ ይተርፈና ኣሎ ማለት እዩ። ናሆም ኤርሚያስ ኤርትራዊ ኣትለት፣ ዩጋንዳዊ ቤን ቸልዌ ክልተ ናይ መወዳእታ ኣትለታት ተሪፎም ኣለዉ። ስለዚ ነታ ታሪኻዊት ዓወት ንምምዝጋብ ካብዞም ክልተ ኣትለታት ሓዲኦም መስመር ሕንጻጽ ክረግጽ ክንጽበየ ኢና። ዮናታን ጠልጠል ዳርጋ እንዳዛየደ ይመጽእ ኣሎ መስለኒ። ናይ ብሓቂ ካብ ትጽቢትና ወጻኢ እዩ። ሕጂ እታ ናይ መፈላለዪ ስጉምቲ ትውሰደላ። ብሓንሳብ እዮም ዝመጹ ዘለዉ። እቲ ኡጋንዳዊ ኣትሌት ናይ ብሓቂ ይፍትን ኣሎ። ሓያል ዝኾነ ምንቅስቃስ እዩ ዘርኢ ዘሎ። ፈንጺጉ መጽእ ኣሎ መስለኒ ዝረኣየኒ ዘሎ እንድሕር ኮይኑ ናሆም በዚ። ልክዕ ስእሊ ምናልባት ክንዕዘብ ክንፍትን ኢና። ብየማነ ጸጋም ናይ ብሓቂ ብዙሓት ግን ሰባት እዮም እቲ ዘለዉ። ዓወት ወይ ድማ እቲ ህዝቢ ዝህቦ ዘሎ ድጋፍ እንድሕር ርኢኻዮ ቀሊል ናይ ብሓቂ ኣይኮነን። ቀሊል ኣይኮነን። ናብ ቅጽበታዊ ናሆም ውድድር ገጾም ይቐርቡ ኣለዉ። ኣብ ምናልባት መወዳእታ መጺኡ ኣሎ። ናሆም ይመስለኒ ኣብ ቅድሚት ይረኣየኒ ኣሎ። ልክዕ እዩ፣ ናሆም ኣብ ቅድሚት መጺኡ ኣሎ። ምክንያቱ በቲ ሆሆ ናይቶም ብክልተ የማነ ጸጋም ዘለዉ ተዓዘብቲ እየ ዝሪኦ ዘለኹ። ምናልባት ህዝቢ ቅድሚት ስምዒቱ ስለ ዘሎ ምቁጽጻር ስምዒቱ ኣብይዎ ኣሎ። ናይ ብሓቂ ኣብ ማእከል ኣትዩ ድጋፉ ዝገልጽ ዘሎ፣ ብጣዕሚ ተሓጒሶም ኣለዉ። ናይ ብሓቂ ልክዕ ነዛ ሕንጸት ስጉምቲ እዚ ወሲድዋ እዩ እወ፣ ናሆም። ኡጋንዳዊ ይጽዕር ኣሎ። ኡጋንዳዊ ናይ መወዳእታ መድረኽ በጺሕና ኣለና። ዝተርፋ 200 ሜትሮ ኣይኮናን እየን። ዩጋንዳዊ ኣትለት ንቕድሚት ወፂኡ ኣሎ። ናሆም እውን ምስኡ እዩ ዘሎ። ነዊሕ ጋግ የብሎምን ክልቲኦም። ምናልባት ዩጋንዳዊ ኣትሌት ኣብ ቅድሚት ኣሎ፣ ናሆም ድማ ኣብ ዓሰሩ ኣሎ። ናይ መወዳእታ ቅፅበታዊ ውድድር ኢና ክንዕዘብ። ብድሕሪት እውን ህዝቢ ይጎዮም ኣሎ። ምናልባት ኣኽበርቲ ፀጥታ ነዚ ክሕልውዎ ክኽእሉ ኣለዎም። ናሆም ወሲድዋ ኣሎ እታ ስጉምቲ ልክዕ። ናሆም እታ ስጉምቲ ወሲድዋ ኣሎ ልክዕ። ወሲድዋ ኣሎ እታ ስጉምቲ። ስለዚ ምእታዊ ይተርፎን እዩ። 50 ሜትሮ፣ 10 ሜትሮ፣ 5 ሜትሮ። ናሆም ኤርሚያስ ሻምፒዮን ማራቶን ኣስመራ 2023 ኮይኑ ኣሎ። ዩጋንዳዊ ቤን ቻልዊል ከዓ ካልኣይ ዕዉት ናይዚ ውድድር ኮይኑ ኣሎ። ምናልባት ብሰዓተይ ምስቲ ዝነበረ ስምዒት ጥዑይ ገይረ ጥዑይ ኣይበልኳን። 2:14.09 ድሓዝኩ ኮይኑ ተሰሚዑኒ ኣሎ። ኣብ ከባቢ 2:14 እቲ ናይ ኣስመራ ሪከርድ ከዓ ነይሩ። ምናልባት ዳሕራይ ኣብ ባሕቲ መስከረም ዘለዉ ክሕብሩና እዮም እቲ ልክዕ ሰዓት ክንደይ ተመዝጊቡ ከም ዘሎ፣ እቲ ሪከርድ ተሰይሩ ድዩ ተሰረን። ብሓፈሽኡ ግን ክብረ ወሰን ይሰበር ኣይሰበር ብዘየገድስ ናሆም ኤርሚያስ ምዕዋቱ ንኩሎም ኤርትራውያን ኣፍቀርቲ ኣትሌቲክስ ቀሊል ነገር ኣይኮነን። ፈታኒ ውድድር ኢና ክንዕዘብ ፀኒሕና። ቀሊል ነገር ኣይኮነን። ማራቶን ከምዚ ጌርካ ክትውድኦ፣ ተመሳሳሊ፣ ምናልባት ኣብ ዝተፈላለዩ መድረኻት ንዕዘብ ኢና ውድድር ማራቶን፣ ዮናታን፣ ዓበይቲ ሜጀር ማራቶን እውን ብኣካል ከድካ ተዓዚብካ ኢኻ። ኣብ ማራቶን ምናልባት ሓደ ኣትሌት ምስ ኣተወ ድሕሪኡ ሰከንድታት ፀኒሑ እዩ እቲ ሓደ ኣትሌት ድኣቱ። ምናልባት ኣብ መወዳእታ ክንዲ ከምዚ ዓይነት ሜትሮ፣ ክንዲ ከምዚ ናይ ማራቶን ኣትሌታት ንሓድሕዶም ቅፅበታዊ ውድድር ከካይዱ ብዙሕ ልሙድ ተርእዮ ኣይኮነን። እዚ ከዓ ክሳብ ክንደይ ሓያል ምንባሩ እዚ ኣስመራ ማራቶን እዩ ዘጉልሓልና። ናይ ብሓቂ እዚ ፍሉይ ዝገብሮ እዚ ውድድር እዚ እቲ ሰብ ከማን ስምዒቱ ክቆፃፀሮ ኣይከኣለን። ከምዚ ዓይነት ናይ ቲፎዞ ንሪኦ ኣብ ዓድና ኩሉ ግዜ ኣብ ልምዲ ዘሎ ኣብ ናይ ሳይክል ውድድራት እዩ። በዚ የሚመስል እዩ። ክንድዚ ዓይነት ተፃቦ ወይ ድማ ክንድዚ ዓይነት ሓርጎፅጎፅ ይመፅእ ኢሉ ኣብታ መወዳእታ ተፀበየ ኣይመስልን እዩ። እቲኦም ኣዳለውቲ እቲ ሰብ ስምዒቱ ተቆፃፂሩ ኣብቲ ሜዳ እዩ ኣትዩ። ነቲኦም ኣትሌታት እንኳዕ ሓንኮሎም ስጋብ ከምኡ እዩ ስምዒቱ ገዚኡ፣ ፍሉይ ስምዒት ዝሓዘ እዩ። ነቲ ዝቅፅል ዓመታት ዘዳሉ ድማ ናይ ብሓቂ ዓቢ ትምህርቲ ክኾነና እዩ። ናይ ናሆም ግን ናይ ብሓቂ ፍሉይ ታሪክ። ዑቕባይ ፀጋይ ፔትሮ ሳልሳይ ፔትሮ ኮይኑ፣ ዑቕባይ ፀጋይ ክኣቱ ንሪኦ ኣለና። ንኣትሌታት ግን ክፅግሞም እዮም ርኢና ንምጉያይ። ሓጎሶም ናይ ብሓቂ ይገልፁ ኣለዉ። ዘሐጉስ እዩ። እዚ ዓቢ ውድድር እዚ ኣብ ኤርትራ ክተርፍ እሞ ናሆም ከም ንፈልጦ ኣብ ጎደናታት ኣስመራ ትሬኒንግ ኣብ ምስራሕ ሰንኣፈ ብዝብል ሳጓ ዝፍለጥ ማለት እዩ። ኣትሌት እዩ። ደርፊ እንዳሓዘ ሓኪሙ ንውዳእ ኣሎ። ያ፣ ናይ ብሓቂ። ኣለሶም ንውዳእ ኣሎ። ኣብታ ላዕሊ ኮይኑ ናይ ሽልማት መደብ ክከታተል ክበር ጸጥታ ተሓባበሩና። ቀሊል ነገር ኣይኮነን ንናሆም ኤርሚያስ። እዚ ዓወት እዚ ኣዝዩ ረዚን ዓወት እዩ። ኣንጻር መን እዩ ተወዳዲሩ ነዚ ዓወት እዚ ኣመዝጊብዎ? ኣንጻር ዓበይቲ ኤርትራውያን ኦሎምፒካውያን ኣትሌታት፣ ኣንጻር ናይ ካልኦት ሃገራት 2.4 ዘለዎም ኣትሌታት ክውድእዎ ዘይከኣል ውድድር ናሆም እሞ ከዓ ምስ ሓያል ፔሱ፣ ምስ ሓያል ተወዳዳርነቱ ኣብ መወዳእታ ምስ ዩጋንዳዊ ተሪፉ ነዚ ዓወት እዚ ከመዝግብ ምኽኣሉ ቀሊል ነገር ኣይኮነን። ዓመቱ እያ ንናሆም ኤርሚያስ እዛ ዓመት እዚኣ። ምናልባት ዘን ዝሓለፈ ዓመት 12 ወርሒ ናይ ኣትሌቲክስ ጉዕዞ እንተ ደኣ ርኢና ኢና፣ ኣብዚ 12 ወርሒ ናይ ብሓቂ ዕዉታት መድረኻት ዘሕለፈለን ግዜ ኢልና ክንጠቕሰን ንኽእል ኢና። ናይ 10,000 ሜትሮ ሃገራዊ ውድድር ተሸላሚ ብሩር መዳልያ ኮይኑ፣ ኣብ 21 ኪሎ ሜትር ምስ ቀዳሞት ሽዱሽተ ኣትሌታት ኮይኑ ወዲኡ፣ ኣብ 10 ኪሎ ሜትር ሃገራዊ ውድድር ተሸላሚ ብሩር መዳልያ ኮይኑ፣ እንደገና ሕጂ ከዓ ኣብ ሃገራዊ ውድድር ማራቶን ከዓኒ ተሸላሚ ወርቂ መዳልያ ይኸውን ኣሎ። ስለዚ ኣብ 12 ወርሒ ዘመዝገቦ ውፅኢት ተዳሪእና እዚ ኣትሌት እዚ ቀሊል ውፅኢት ኣይኮነን። ተስፍኡን ብሕጂ ክበፅሖ ዝኽእል ደረጃን ናይ ብሓቂ ብሩህ ምዃኑ በዚ ኣጋጣሚ እዚ ይረኣየካ እዩ። እዚ ኣትሌት እዚ ናይ ሎሚ ብፍላይ ቀሊል ውድድር ኣይነበረን። ኣብ ከምዚ ዓይነት ውድድር፣ በዳሂ ውድድር፣ ከምዚ ዓይነት ውፅኢት፣ ከምዚ ዓይነት ብቕዓት፣ ከምዚ ዓይነት ሓላፍነት ተሰኪምካ ዘውዲ ሻምፒዮን ክትደፍእ ቀሊል ኣይኮነን። ምስ ዕድሚኡ፣ ምስ ኩሉ ተመክሩ ናይ ኣትሌቲክስ ኣብ ግምት ኣእቲኻ፣ ዝገበሮ ምድላዋት ኣብ ግምት ኣእቲኻ ቀሊል ነገር ኣይኮነን። ናሆም ኣዝዩ ፍሉይ፣ ካብ ትፅቢት ወፃኢ ዝምዝገብ ዘሎ ዓወት እዩ ናይ ናሆም። ልክዕ እዩ ከምቲ ክትገልጾ ዝጸናሕካ ንናሆም እቲ ኣጸዋውታ፣ ምክንያቱም ኣብ ከምዚ ዓይነት ዓቢ ውድድራት ተመክሮ የድልየካ፣ ብስለት ኣጸዋውታ የድልየካ። ነዚ ብምሉኡ ተጻዊሩ እሞ ኣብ መወዳእታ ዝወስዶ ዝነበረ ስጉምትታት ነቲ ኡጋንዳዊ ንቅድሚት እንዳገበረ ከጨንቆ፣ ነቲ ኣትሌት ዝወሰዶ ስጉምቲ ናይ ብሓቂ ምክንያቱ ኣብ መብዛሕትኡ ግዜ ናሆም ኣብቲ ኣጓዩ እንድሕር ርኢኻዮ ቅድሚት ወፂኡ እንዳተረኣየ እዩ ዝኸይድ። እዚአን ድማ ኩሉ ግዜ ኣብ ቅድሚት ወፂኻ ነቲ ንፋስ ክትህረም ከለኻ ዝወስደልካ ጸዓት፣ ዘጥፍኣልካ ጸዓት ብቀሊሉ ዝግመት ኣይኮነን። በዚ ኣጋጣሚ ግን ክንገልጾ ዝግብኣና ወይ ክድነቕ ዝግብኦ እዚ ኡጋንዳዊ ኣትሌት ንኣስመራ ማራቶን ናይ ብሓቂ መቐረት ሂብዋ ውኢሉ፣ ዝበዝሐ ኪሎ ሜትር ኣብ ቅድሚት እንዳረኣናዮ ንፋስ እንዳተሃረመ ክኸይድ ጸኒሑ። እታ ተገድሰና ዓወት ድማ፣ እታ ናይ ቀዳማይ ዓወት፣ እታ ባንዲራናን ሃገራዊ መዝሙርን ትዝመረሉ ዓወት ድማ ብናሆም ምርካብና ናይ ብሓቂ ንኩሉ ኣፍቀርቲ ስፖርት ነዚ ውድድር ዘዳለዉ እንኳዕ ሓጎሰኩም ክትብሎም ንደሊ በዚ ኣጋጣሚ። ልክዕ ናይ ብሓቂ ምናልባት ኣብ ኣትሌቲክስ ተቋማ ዓይነት ሽልማት የለን እምበር ናሆም ተሸለሙ ወርቂ መዳልያ ሻምፒዮን ናይዚ ውድድር እዚ ዝብል ክብሪ እንተ ደኣ ረኺቡ ብሉጽ ተጻዋታይ ወይ ከዓ ብሉጽ ኣትሌት ናይዚ ዕለት እዚ ከዓ ዩጋንዳዊ ኣትሌት ቤን ቻርሊ ክንብሎ ምኽኣልና። ምናልባት ኣብ ኣትሌቲክስ ጸወታ ርኢኻዮ ርኢኻ ንዑ ዝገልጽ ሽልማት ስለ ዘይሃለወ ግን ምናልባት ካልኣይ ተርታ እውን ሒዙ ኣሎ። ቀሊል ነገር ኣይኮነን። ተሸለም 4000 ዶላር ብሩር መዳልያ ኮይኑ ኣሎ። ስለዚ ቀሊል ሽልማት እውን ኣይኮነን ንሱ ረኺብዎ ዘሎ። ኣብ ቀዳማይ ናይ ማራቶን ውድድሩ ከምዚ ዓይነት ውፅኢት ከመዝግብ ምኽኣሉ ንዕኡ እውን ባህታ ከም ዝፈጥረሉ ርዱእ እዩ። 24 ሰዓት ጸኒዑ ኤርትራ እዩ ነዚ ውድድር ዘካይድዎ። ስለዚ ቀሊል ነገር ኣይኮነን ብኡ ዝምዝገብ ዘሎ ውድድር እውን። ፔትሮ ማሞ እውን ሳልሳይ ተርታ ሒዙ ኣሎ። ክሳብ ሻድሻይ ዘሎ ኤርትራውያን ኣትሌታት እዮም ብልክዕ ሒዞሞም። እቶም ትጽቢት ዝገበርናሎም ኬንያውያን፣ ኢትዮጵያውያን ኣትሌታት ነዚ ውድድር እዚ እውን ክውድእዎ ኣይከኣሉን። ብተመሳሳሊ ትጽቢት ዝገበርናሎም ኤርትራውያን ኦሎምፒካውያን ኣትሌታት እውን ነቲ ዝሓዝዎ ውፅኢት ከምቲ መጀመርያ ዝሓሰብናዮ ኣይኮነን። ስለዚ እዚ ከዓ ኩሉ ግዜ ዘይተጸበኻዮ ውፅኢት ክመጽእ ከሎ ሓያልነት ናይቲ ውድድር እዩ ዘረጋግጸልካ። ኣብ ደሓን ዝኾነ ውድድር ትጽበዮ ነገር ወይ ከዓ ዝገምገምካዮ ተንተንካዮ ነገር ከጋጥም ይኽእል እዩ። ውድድር ሓያል ኣብ ዝኾነሉ ግዜ ግን ከብለጣቕታ ከጋጥም ይኽእል እዩ። ኣቐዲሞም በዓል ሳምሶም፣ በዓል ግርማይ፣ ከምኡውን ክብሮም ዝወሰድዎ ስጉምቲ ዳሕራይ እንታይ ዋጋ ክፊሉ ንኩላታ ጉጅለ ማለት እዩ። ንዕኦም ጥራሕ ዘይኮነ ድሕሪኦም ዝነበሩ ጉጅለታት እውን ዋጋ ዝኽፈለ ክኸውን ይኽእል እዩ። ኣብ መወዳእታ ከዓ ጉጅለ ናብ ሸሞንተ፣ ናብ ሸውዓተ፣ ናብ ሓሙሽተ፣ ናብ ክልተ ኢላ ከዓ እዚ ውፅኢት እዚ ክምዝገብ ምኽኣሉ፣ ምናልባት ብወገነይ ኣብ ውሽጢ ሃገር ካብ ዝረኣኽዎ ማራቶን እቲ ዝበለጸ ማራቶን ኮይኑ ይረኣየኒ። እታ ዝበለጸት ዝተዓዘብክዋ ማራቶን ናይ ውሽጢ ሃገርና ሎሚ ዓመት እያ ነይራ። ብኩሉ መለክዒታታ ክዕዘባ ከለኹ ማለት እየ። እሱ እዩ፣ ትክክል ኣለኻ እቲ ዝገለጽካዮ። ምክንያቱም እቲ ናይ ኣስመራ ማራቶን ኩሉ ግዜ ብልጩ፣ ንኣብነት ንናሆም እንድሕር ወሲድና፣ ናይ ዝኾነ ናይ ኢንተርናሽናል ውድድር ተመክሮ ዘይብሉ፣ ኢንተርናሽናል ማራቶን ተወዳዲሩ ዘይረክብ፣ ግን ኣብ ዓዱ ኮይኑ ምስ ምኩራት ኣትሌት፣ ምስ ኦሎምፒካውያን ኣትሌታት፣ ምስ ኣብ ዓለምና ኣለዉ ካብ ዝበሃሉ ኣትሌታት ንክወዳደር እድል ዝፈጠረት ውድድር እያ። ብኸምኡ ድማ ናሆም ሓድሽ ታሪክ ንከመዝግብ፣ ሓድሽ መድረክ ንክከፍት እድል ዝሃበቶ ውድድር እያ። እዚ እዩ ድማ ኣብ ዓድኻ ውድድር ክትገብር ከለኻ ንከምዚኦም ዓይነት ኣትሌታት ኣፍሪካ፣ ሽም ሃገሮምን ሽሞምን ዘጸውእሉ ባይታ ትፈጥረሎም። ካብቲ ብልጫ ኣብ ዓድኻ ትገብሮ ውድድር ሓደ እዚ እዩ። ንኣብነት እቲ ኣብ ዝሓለፈ ኣብ ዝተፈላለዩ ውድድራት ሽም ሃገሮም ዘጸውኡ ኣትሌታት እንተርኢና፣ በዚ ጉያ ማራቶን ናጽነት ብዝበሃል ዝነበረ ቅድሚ ሕጂ በዓል በራኪ እንድሕር ርኢናዮም ኣብ ከምዚ ዓይነት ውድድር ምስ ተዓወቱ እዮም ብድሕሪኡ ናብ ዱባይ፣ ናብ ሃምቡርግ፣ ዝተፈላለዩ ዩሮፕ ማራቶናት፣ ብድሕሪኡ ድማ ናብ ሃገራዊት ጋንታ ወኪሎም ኣብ ወርልድ ሻምፒዮን፣ ካብቲ ቤጂንግ ቻይና ተሳቲፎም። ያ፣ ብሉጽ ውጽኢት ዘምጽአ ኣብ ሞስኮ መበል 10 ምስቶም ቀዳሞት 10 ኮይኑ ወዲኡ እዩ። ሕጂ ክትሪኦ ከለኻ እዚ ኣብ ዓድኻ ትገብሮ ውድድራት ንመን እዩ ባይታ ዝከፍት እንተኢልና፣ ንከምዚኦም ዓይነት ኣትሌታት ውድድር ፈቲኑ ወይ ድማ እቲ ዕድል ቅድሚ ሕጂ ፈቲኑ ንዘይፈልጥ እሞ ብዓወት ክፍልሞ ከሎ ኣይኮነን ክትዕወት ምስቶም ቀዳሞት 10፣ ምስ ቀዳሞት ሓሙሽተ ኮይንካ ምውዳእ ንባዕሉ ዓብዪ ብልጫ እዩ። ሕራይ፣ ጽቡቕ ዮናታን። ምናልባት ንባሕቲ መስከረም ክንምለስ ንዕዉታት ኣትሌታት ረኺቦሞም ኣለዉ ጋዜጠኛታትና። ናብ ባሕቲ መስከረም ስቱድዮ ክንከይድ ኢና። ተዛናይ መሸለሚ ቦታ ኣኽበርቲ ጸጥታ። ተዓዘብቲ ባዕልኹም ካብ ኣኽበርቲ ጸጥታ ይጸበ። እዚኣ ቦታ ነጻ ንግደፋ በዚኣ። ሓደ፣ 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 ሓደ። ፖሊስ ኣኽበርቲ ጸጥታ ናብዚኣ ምጹልና፣ ኣብዛ መሸለሚት ቦታ ነጻ ክትከውን ስለ ዘለዋ ንኹሉ ነገር ንስእሊ ወላ ክንዕዘብ ተኾይንና ኣብታ ኩልና ኣኽበርቲ ጸጥታ ንጸበ ናብታ ላዕሊ። ሕራይ፣ ናሆም ኤርምያስ ሰንዓፈ፣ እንቋዕ ሓጎሰካ። ሓጎስ ኩልና ናቱ ሓው። ኣስመራ ማራቶን 2023 ዕዉት ኢኻ ኮንካ ዘለኻ። እስከ፣ ሓፈሻ እዚ ውድድራት ከመይ ነይሩ እስከ ንገረና። ብጣዕሚ ናቱ ሓወይ፣ እዚ ውድድር እዚ ብጣዕሚ በዳሂ እዩ ነይሩ። ማለትሲ፣ ወላ ሓንቲ ባጀት ከይረኸብኩ እየ ተዳልየሉ። ቀዳማይ ነገር፣ ካልኣይ ነገር ከኣ ኣብ ትራክ እየ ጸኒሐ። ማለትሲ ናይ ዓዲ ቀይሕ ነይርኒ ጸወታ፣ ኣብ ሲነር ነይርኒ። ሕጂ ናብቲ ማራቶን ክመጽእ ከለኹ ብጣዕሚ እቲ ግዜ ሓጺርኒ። ማለትሲ ናይ ወርሒ ይፍልይ ነይሩ፣ ሓጺር እየ ተዳልየሉ። ኤንወይ ከምቲ ካልኦት ስፖርታውያን ኣብ ዝተዳለውዎ 3 ወርሒ፣ 4 ወርሒ ተዳልዮም እንተዝኾን ነይረሲ ንቐዳማይ ዘይኮነስ ንሪከርድ ሰዓት ምጎየኹ ነይረ። ዛትስ ዋይ ቁሩብ ግዜ ሓጺራ፣ ብጣዕሚ ጽቡቕ ኩነታት ኣየር ነይሩ። ናትኩም ሸፈነ ናይ ሚድያ ካብ ብጣዕሚ ተሓጒስና፣ 100 ካብ 100 ናቱ ሓወይ። ሕራይ፣ እስከ ካብ ፈለማ ጀሚርካ ነዚ ውድድር እዚ ምስቶም ቀዳሞት ካብ ጉጅለታት ዝመቓቕላ ዝነበራ ብምዃን ኢኻ ትመርሖ ነይርካ እሞ፣ እስከ ከመይ ነይሩ እቲ ውድድር እቲ? ካብ ፈለማ ጀሚርካ ኸ እቲ ዝገበርካዮ ወይ ድማ እቲ ዝሓሰብካዮ ትልምኻ ኣብ መወዳእታ ከመይ ረኺብካዮ? ብጣዕሚ ጽቡቕ ረኺበዮ። ኣጋጣሚ ኮይኑ ጫማ መወዳደሪ ክረክብ ኣይከኣልኩን። ኣብ ናይ 0 ሰዓት እየ ካብ ሰብ ለሚነ ተወዳዲረ። ማለተይስ ቁሩብ ገፊሕኒ ነይሩ። ሕጂ ናይቲ ዝገፍሓኒ ጢቦ ዝኣሰርክዎ ኣብዚ ዓንካር ዓንካር ተይስማዓኒ ነይሩ። እዚ ንዓይ ዝምችኣኒ ጫማ ረኺበ ነይረ ተዝኾንሲ፣ ካብ መጀመርያ ሃዲመ ወላ ሓንቲ ይመሓዙንን። ኣብ ኣበይ እሞ ኤርፖርት ድዩ ዋላ ኣብ ማሲ? ካብ መጀመርያ ገዲፈዮ ምኸድኩ ነይረ። Thank you, thank you, thank you። ሕራይ፣ እስከ ናሆም፣ ከመይ ነይሩ እቲ ውድድር ብሓፈሻ ክትሪኦ ከለኻ? ከመይ ኢኻ ረኺብካዮ? እቲ መወዳድርትኻ ካብ ደገ ዝመጹ፣ ካብ ኡጋንዳዊ፣ ካብ እግርኻ ከይተፈለየ ውዒሉ እሞ፣ ኣብ መወዳእታ ግን ብዝገበርካዮ ኢኻ ተዓዊትካ ዘለኻ እሞ፣ እንታይ እቲ ምስጢር ዓወትካ? ብጣዕሚ ማለትሲ ካብ መጀመርያ ጸወታ ፈኺሱ ነይሩ። እቲ ኡጋንዳዊ ግን ሓንሳ ይኣስራ፣ ይሃርማ፣ ይሓስራ፣ ይሕዛ ገለ ነይሩ። ኣብ መወዳእታ ግን እቲ ስታይል ናቱ ገጢመዮ ማለት ከምዚ ፈሊጠዮ ገለ ስለ ዝጸናሕኩ ገሪሐሉ ክዕወት ክኢለ። ዛትስ ዋይስ ከምዚ ንኤርትራዊ ክጎርሓሉ እንድየ ሓሲቡ፣ ኤርትራዊ ግን ሓሊፉ ጸኒሕዎ። ናቱ ሓወይ ናትናኤል ዘፍከ። ሓጎሰካ። የቐንየልና። Thank you, thank you። Now the race is concluded. We advise the participants. We will start with the Olympic Day race. Olympics. ሕራይ፣ ኣሰልጣኒ እንቋዕ ሓጎሰካ፣ ናይ ጋሽ ባርካ ኮንካ ኢኻ ብሰዓት ዝሰርሕ ዘለኻ። ፈለማ ምስ ተዓዘብትና ሙሉእ ስምካ ክትላለ እሞ ካብኡ ቀጺልካ እቲ ውድድር እቲ ከመይ ከም ኣነ ዝነበረ ኣሰልጣኒ መምህር ዘርኡ ክፍለዝጊ ኣብርሃም ይበሃል። ናይ ዞባ ጋሽ ባርካ ኣሰልጣኒ እየ። ውድድር ከመይ ነይሩ? እስከ ኣብ መወዳእታ ሒዝካዮ ዝኣተኻ ዕላማ፣ ሸቶ ወቒዕልካ ዶ ትሓስብ? ውድድር ኣዝዩ በዳሂ ኩነታት ነይሩ፣ ኩሉ ከም ዝተዓዘብኩሞ። ምኽንያቱ እዚ ሃይ ኣልቲቱድ እዩ፣ ኣብ 2300 ልዕሊ ባሕሪ ስለ ዝኾነ፣ እቲ ኤክስፔክቴሽን እውን ከምኡ እዩ ነይሩ። ምኽንያቱ እዚኦም ኣትሌታት እዚኣቶም ከዓ ምስ ዘለዎም ናይቲ ክላይማቲክ ኮንዲሽን ምቕያር፣ ገሊኦም መሪሖም ክኸዱ ምስ ተረኣዩ ግን ዋጋ ክፊልዎም ኣብ መጨረሻ ከምዚ ክብልዎ ዝጸንሑ። ምኽንያቱ እዩ ነዚ ውድድር እዚ ዘካይድዎ። ስለዚ ቀሊል ነገር ኣይኮነን ብኡ ዝምዝገብ ዘሎ ውድድር እውን። ፔትሮ ማሞ እውን ሳልሳይ ተርታ ሒዙ ኣሎ። ክሳብ ሻድሻይ ዘሎ ኤርትራውያን ኣትሌታት እዮም ብልክዕ ሒዞሞም። እቶም ትጽቢት ዝገበርናሎም ኬንያውያን፣ ኢትዮጵያውያን ኣትሌታት ነዚ ውድድር እዚ እውን ክውድእዎ ኣይከኣሉን። ብተመሳሳሊ ትጽቢት ዝገበርናሎም ኤርትራውያን ኦሎምፒካውያን ኣትሌታት እውን ነቲ ዝሓዝዎ ውጽኢት ከምቲ መጀመርያ ዝሓሰብናዮ ኣይኮነን። ስለዚ እዚ ከዓ ኩሉ ግዜ ዘይተጸበኻዮ ውጽኢት ክመጽእ ከሎ ሓያልነት ናይቲ ውድድር እዩ ዘረጋግጸልካ። ኣብ ደሓን ዝኾነ ውድድር ትጽበዮ ነገር ወይ ከዓ ዝገምገምካዮ ዝተንተንካዮ ነገር ከጋጥም ይኽእል እዩ። ውድድር ሓያል ኣብ ዝኾነሉ ግዜ ግን ከብለጣቕታ ከጋጥም ይኽእል እዩ። ኣቐዲሞም በዓል ሳምሶም፣ በዓል ግርማይ፣ ከምኡውን ክብሮም ዝወሰድዎ ስጉምቲ ዳሕራይ እንታይ ዋጋ ክፊሉ ንኩላታ ጉጅለ ማለት እዩ። ንዕኦም ጥራሕ ዘይኮነ ድሕሪኦም ዝነበሩ ጉጅለታት እውን ዋጋ ዘኽፈለ ክኸውን ይኽእል እዩ። ኣብ መወዳእታ ከዓ ጉጅለ ናብ ሸሞንተ፣ ናብ ሸውዓተ፣ ናብ ሓሙሽተ፣ ናብ ክልተ ኢላ ከዓ እዚ ውፅኢት እዚ ክምዝገብ ምኽኣሉ፣ ምናልባት ብወገነይ ኣብ ውሽጢ ሃገር ካብ ዝረኣኽዎ ማራቶን እቲ ዝበለፀ ማራቶን ኮይኑ ይረኣየኒ። እታ ዝበለፀት ዝተዓዘብክዋ ማራቶን ናይ ውሽጢ ሃገርና ሎሚ ዓመት እያ ነይራ። ብኩሉ መለክዒታታ ክዕዘባ ከለኹ ማለት እየ። እሱ እዩ፣ ትክክል ኣለኻ እቲ ዝገለፅካዮ። ምክንያቱም እቲ ናይ ኣስመራ ማራቶን ኩሉ ግዜ ብልጩ፣ ንኣብነት ንናሆም እንድሕር ወሲድና፣ ናይ ዝኾነ ናይ ኢንተርናሽናል ውድድር ተመክሮ ዘይብሉ፣ ኢንተርናሽናል ማራቶን ተወዳዲሩ ዘይረክብ፣ ግን ኣብ ዓዱ ኮይኑ ምስ ምኩራት ኣትሌት፣ ምስ ኦሎምፒካውያን ኣትሌታት፣ ምስ ኣብ ዓለምና ኣለዉ ካብ ዝበሃሉ ኣትሌታት ንክወዳደር እድል ዝፈጠረት ውድድር እያ። ብኸምኡ ድማ ናሆም ሓድሽ ታሪክ ንከመዝግብ፣ ሓድሽ መድረክ ንክከፍት እድል ዝሃበቶ ውድድር እያ። እዚ እዩ ድማ ኣብ ዓድኻ ውድድር ክትገብር ከለኻ ንከምዚኦም ዓይነት ኣትሌታት ኣፍሪኻ፣ ሽም ሃገሮምን ሽሞምን ዘፀውእሉ ባይታ ትፈጥረሎም። ካብቲ ብልጫ ኣብ ዓድኻ ትገብሮ ውድድር ሓደ እዚ እዩ። ንኣብነት እቲ ኣብ ዝሓለፈ ኣብ ዝተፈላለዩ ውድድራት ሽም ሃገሮም ዘፀውኡ ኣትሌታት እንተርኢና፣ በዚ ጉያ ማራቶን ናፅነት ብዝበሃል ዝነበረ ቅድሚ ሕጂ በዓል በራኪ እንድሕር ርኢናዮ፣ ኣብ ከምዚ ዓይነት ውድድር ምስ ተዓወቱ እዮም ብድሕሪኡ ናብ ዱባይ፣ ናብ ሃምቡርግ፣ ንዝተፈላለዩ ዩሮፕ ማራቶናት፣ ብድሕሪኡ ድማ ንሃገራዊት ጋንታ ወኪሎም ኣብ ወርልድ ሻምፒዮን፣ ካብቲ ቤጂንግ ቻይና ተሳቲፎም። ያ፣ ብሉፅ ውፅኢት ዘምፅአ ኣብ ሞስኮ መበል 10 ምስቶም ቀዳሞት 10 ኮይኑ ወዲኡ እዩ። ሕጂ ክትሪኦ ከለኻ እዚ ኣብ ዓድኻ ትገብሮ ውድድራት ንመን እዩ ባይታ ዝከፍት እንተኢልና፣ ንከምዚኦም ዓይነት ኣትሌታት ውድድር ፈቲኑ ወይ ድማ እቲ ዕድል ቅድሚ ሕጂ ፈቲኑ ንዘይፈልጥ እሞ ብዓወት ክፍልሞ ከሎ ኣይኮነን ክትዕወት፣ ምስቶም ቀዳሞት 10፣ ምስ ቀዳሞት ሓሙሽተ ኮይንካ ምውዳእ ንባዕሉ ዓብዪ ብልጫ እዩ። ሕራይ፣ ጽቡቕ ዮናታን። ምናልባት ንባሕቲ መስከረም ክንምለስ፣ ንዕዉታት ኣትሌታት ረኺቦሞም ኣለዉ ጋዜጠኛታትና። ናብ ባሕቲ መስከረም ስቱድዮ ክንከይድ ኢና። እዛ ናይ መሸለሚ ቦታ ኣኽበርቲ ጸጥታ፣ ተዓዘብቲ ባዕልኹም ካብ ኣኽበርቲ ጸጥታ ይጸበ። እዛ ቦታ ነጻ ንግደፋ በዚ እያ። ሓደ፣ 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 ሓደ። ፖሊስ ኣኽበርቲ ጸጥታ ናብዚ ኣምጹልና፣ ኣብዛ መሸለሚት ቦታ ነጻ ክትከውን ስለ ዘለዋ ንኹሉ ነገር ንስእሊ ወላ ክንዕዘብ ተኾይንና ኣብታ ላዕሊ ኮይና ኩልና ኣኽበርቲ ጸጥታ ንጸበ ናብታ ላዕሊ። ሕራይ፣ ናሆም ኤርምያስ ሰንዓፈ፣ እንቋዕ ሓጎሰካ። ሓጎስ ኩልና ናቱ ሓው። ኣስመራ ማራቶን 2023 ዕዉት ኢኻ ኮንካ ዘለኻ። እስከ ሓፈሻ እዚ ውድድራት ከመይ ነይሩ እስከ ንገረና። ብጣዕሚ ናቱ ሓወይ፣ እዚ ውድድር እዚ ብጣዕሚ በዳሂ እዩ ነይሩ። ማለት ሲ፣ ወላ ሓንቲ ባጀት ከይረኸብኩ እየ ተዳልዩሉ። ቀዳማይ ነገር፣ ካልኣይ ነገር ከኣ ኣብ ትራክ እየ ጸኒሐ። ማለት ሲ፣ ናይ ዓዲ ቀይሕ ነይርኒ ጸወታ፣ ኣብ ሲነር ነይርኒ። ሕጂ ናብቲ ማራቶን ክመጽእ ከለኹ ብጣዕሚ እቲ ግዜ ሓጺርኒ። ማለት ሲ፣ ናይ ወርሒ ይፍልይ ነይሩ፣ ሓጺር እየ ተዳልየሉ። ኤንወይ፣ ከምቲ ካልኦት ስፖርታውያን ኣብ ዝተዳለውዎ 3 ወርሒ፣ 4 ወርሒ ተዳልዮም እንተዝኾኑ ነይረ ሲ፣ ንቐዳማይ ዘይኮነስ ንሪከርድ ሰዓት ምጎየኹ ነይረ። ዛትስ ዋይ ቁሩብ ግዜ ሓጺራ፣ ብጣዕሚ ጽቡቕ ኩነታት ኣየር ነይሩ። ናትኩም ሸፈነ ናይ ሚድያ ካብ ብጣዕሚ ተሓጒስና፣ 100 ካብ 100 ናቱ ሓወይ። ሕራይ፣ እስከ ካብ ፈለማ ጀሚርካ ነዚ ውድድር እዚ ምስቶም ቀዳሞት ካብ ጉጅለታት ዝመቓቕላ ዝነበራ ብምዃን ኢኻ ትመርሖ ነይርካ እሞ፣ እስከ ከመይ ነይሩ እቲ ውድድር እቲ? ካብ ፈለማ ጀሚርካ ኸ እቲ ዝገበርካዮ ወይ ድማ እቲ ዝሓሰብካዮ ትልምኻ ኣብ መወዳእታ ከመይ ረኺብካዮ? ብጣዕሚ ጽቡቕ ረኺበዮ። ኣጋጣሚ ኮይኑ ጫማ መወዳደሪ ክረክብ ኣይከኣልኩን። ኣብ ናይ 0 ሰዓት እየ ካብ ሰብ ለሚነ ተወዳዲረ። ማለተይስ ቁሩብ ገፊሕኒ ነይሩ። ሕጂ ናይቲ ዝገፍሓኒ ጥዮ ዝኣሰርክዎ ኣብዚ ዓንካር ዓንካር ተይስማዓኒ ነይሩ። እዚ ንዓይ ዝምችኣኒ ጫማ ረኺበ ነይረ ተዝኾንሲ፣ ካብ መጀመርያ ሃዲመ ዋላ ሓንቲ ይመሓዙንን። ኣብ ኣበይ እሞ ኤርፖርት ድዩ ዋላ ኣብ ናሲ? ካብ መጀመርያ ገዲፈዮ ምኸድኩ ነይረ። Thank you, thank you, thank you። ሕራይ፣ እስከ ናሆም፣ ከመይ ነይሩ እቲ ውድድር ብሓፈሻ ክትሪኦ ከለኻ? ከመይ ኢኻ ረኺብካዮ? እቲ መወዳድርትኻ ካብ ደገ ዝመጹ፣ ካብ ኡጋንዳዊ፣ ካብ እግርኻ ከይተፈለየ ውዒሉ እሞ፣ ኣብ መወዳእታ ግን ብዝገበርካዮ ኢኻ ተዓዊትካ ዘለኻ እሞ፣ እንታይ እቲ ምስጢር ዓወትካ? ብጣዕሚ ማለት ሲ፣ ካብ መጀመርያ ጸወታ ፈኺሱ ነይሩ። እቲ ኡጋንዳዊ ግን ሓንሳ ይኣስራ፣ ይሃርማ፣ ይሓስራ፣ ይሕዛ ገለ ነይሩ። ኣብ መወዳእታ ግን እቲ ስታይል ናቱ ገጢመዮ ማለት ከም ዝፈሊጠዮ ገለ ስለ ዝጸናሕኩ ገሪሐሉ ክዕወት ክኢለ። ዛትስ ዋይስ ከምዚ ንኤርትራዊ ክጎርሓሉ እንድየ ሓሲቡ፣ ኤርትራዊ ግን ሓሊፉ ጸኒሕዎ። ናቱ ሓወይ፣ ናትናኤል ጽብቀ። ሓጎሰካ። የቐንየልና። Thank you, thank you። Now the race is concluded. We advise the participants to We will start with the Olympic Day race. Olympics. ሕራይ፣ ኣሰልጣኒ እንቋዕ ሓጎሰካ፣ ናይ ጋሽ ባርካ ኮንካ ኢኻ ብሰዓት ዝሰርሕ ዘለኻ። ፈለማ ምስ ተዓዘብትና ሙሉእ ስምካ ክትላለ እሞ ካብኡ ቀጺልካ እቲ ውድድር እቲ ከመይ ከም ኣነ ዝነበረ ኣሰልጣኒ መምህር ዘርኡ ክፍለዝጊ ኣብርሃም ይበሃል። ናይ ዞባ ጋሽ ባርካ ኣሰልጣኒ እየ። ውድድር ከመይ ነይሩ? እስከ ኣብ መወዳእታ ሒዝካዮ ዝኣተኻ ዕላማ፣ ሸቶ ወቒዕልካ ዶ ትሓስብ? ውድድር ኣዝዩ በዳሂ ኩነታት ነይሩ፣ ኩሉ ከም ዝተዓዘብኩሞ። ምኽንያቱ እዚ ሃይ ኣልቲቱድ እዩ፣ ኣብ 2300 ልዕሊ ባሕሪ ስለ ዝኾነ፣ እቲ ኤክስፔክቴሽን እውን ከምኡ እዩ ነይሩ። ምኽንያቱ እዚኦም ኣትሌታት እዚኣቶም ከዓ ምስ ዘለዎም ናይቲ ክላይማቲክ ኮንዲሽን ምቕያር፣ ገሊኦም መሪሖም ክኸዱ ምስ ተረኣዩ ግን ዋጋ ክፊልዎም ኣብ መጨረሻ ከም ዝኽብልዎ ዝጸንሑ። ምኽንያቱ እዚ ፔስ እንዳሓለኻ ከይድካ ኣብ መጨረሻ ፍጥነት እንዳወሰካ እንዳኸድካ እዩ ክትዕወተሉ ትኽእል። ምኽንያቱ መጨረሻ ብመጀመርታ ጀሚርካዮ ግን ኣብ መጨረሻ ዋጋ እውን የኽፍለካ ስለ ዝኾነ ከምቲ ዝረኣናዮ እዚ ወዲ እዚ ኣዝዩ ብሉጽ ጎያያይ እዩ፣ ንፉዕ እዩ። ግን ቁሩብ ናይ ክስታይ ኣለዎ። ቁሩብ ሲ፣ ኩሉ ግዜ ዘረባ ሰብ ኣይሰምዕን እዩ። እቲ ትብሎ ነገር እውን ቀልጢፉ ኣይገብሮን እዩ። ሕጂ ግን ካብቲ ናይ ቀደም ዝነበሮ ግን ሎሚ ቁሩብ ለውጥታት ኣምጺኡ ኣሎ። ምኽንያቱ ጽን ኢሉ ክሰምዓካ፣ እቲ ዝሃብካዮ ፕሮግራም እውን ክውድእ ከብል፣ ክድቅስ፣ ከዕርፍ ናይ መጨረሻ ለውጢ ከዓ ኣምጺኡ ኣሎ። ለውጢ፣ ዛትስ ዋይ ለውጢ ስለ ዘምጸ ከዓ ኣብ ፖዲዩም ወይ ቀዳማይ ናይ ምውጻእ ተኽእሎ እውን ርኢናዮ ማለት እዩ። ሕራይ፣ እስከ እቲ ሒዝዎ ዝኣተወ ወይ ቁመኑ ወይ ብቕዓቱ ከም ኣሰልጣኒኡ መጠን ብቐረባ ትከታተሎ ኢኻ እሞ፣ እቲ ዝነበረ ኩነታት ወይ ድማ እቲ ዝነበረ ሃዋህው ከመይ ትገልጾ? ኣነ ካብ መጀመርታ ኤክስፔክቴሽን ናተይ ኣብ ቶፕ 6፣ ቶፕ 5 ኣብኡ እየ ገምጊመዮ ነይረ። ምኽንያቱ እዚ ወዲ እዚ ናይ ነዊሕ ጎያይ እዩ ኣለዎ፣ ፉል ኢንዱራንስ ኣለዎ። እቲ ኢንዱራንስ ናቱ እውን ከምዚ ዓይነት ኣትሌት ክሳዕ ሕጂ ኣብ ኤርትራ እውን ኣይተፈጥረን። ምኽንያቱ ኣይጥቀመሉን እዩ። ግን እቲ ፖቴንሻል ናትካ ዘለካ ክትጥቀመሉ ኣለካ። ባይታ ዘረባ ሰብ እንዳሰማዕካ፣ ኣመጋግባኻ እንዳቀየርካ፣ ፕሮግራም ዝተዋህበካ እንዳወዳእካ፣ ዕረፍቲ እንዳዕረፍካ፣ ብምሉእ እዚ ክራይቴርያ እዚ እንድሕር ማሊእካዮ ኣብ ፖዲዩም ዘይትድይበሉ ምኽንያት የለን። ዛትስ ዋይ ከዓ ሕጂ በቲ ዝነበሮ ለውጢ ስለ ዘምፀ ደይቡ ማለት እዩ ኣብ ፖዲዩም። ንህዝቢ ኤርትራ ብምሉኡ፣ ንዞባ ጋሽ ባርካ እንቋዕ ሓጎሰና ይብል። ሕራይ፣ ኣስመራ ማራቶን 2023 ኣትለት ናሆም ኤርሚያስ እዩ ዕዉት ኮይኑ ዘሎ እሞ፣ እስከ ብሓፈሻ ካብ ናይ ዝሓለፈ ዓመታት ዝነበረ ፍልይ ዘብሎ ነገራት እንታይ ዝተዓዘብካዮ ኣሎ? እዚ ብሓፈሽኡ ንሃገራዊ ፌደሬሽን ኣትሌቲክስ ኤርትራ ብጣዕሚ፣ ነቶም ኦርጋናይዝ ዝገበሩ ነዚ ብጣዕሚ የመስግኖም። ምኽንያቱ ከምዚ ዓይነት ሃዋህው ተራእዩ ኣይፈልጥን እዩ። ምኽንያቱ እዞም ኩሎም ኦዲየንስ ረእዮም፣ ተዓዘብቲ ብምሉኡ እዚ ሜዳ ባሕቲ መስከረም መሊኡ ኣሎ። እዚ እውን ነቲ ዝመጽእ ካልኣይ ዘሎ ውድድራት ብሓፈሽኡ ግን እዚ ቀዳማይ ውድድር እንድዩ፣ ክልተ ሰለስተ ውድድር ኣርባዕተ ውድድር እንድሕር ተገይሩሎም እቶም ኣትሌታት ኣብ ፔርፎርማንስ ናይ ምምጻእ ብሉጽ ኣትሌታት ናይ ምርካብ ተኽእሎ ኣለና። እንደገና ከምዚ ዓይነት ሃዋህው ከዓ ነቶም ኣትሌታት ናትና እውን ኢንከሬጅመንት እዩ ዝፈጥረሎም። ስለዚ ኣብ ቀጻሊ ካብዚ ንላዕሊ ኮይንና ክንወጽእ እውን እሙንቶ ኣለኒ ማለት እዩ። ሕራይ፣ እንቋዕ ሓጎሰና ንመላእ ህዝቢ ኤርትራ። እስከ ኣብ መወዳእታ ተመሓላልፎ መልእኽቲ ተለካ ዕድል ክህበካ። ንህዝቢ ኤርትራ ብጣዕሚ፣ ምኽንያቱ ኣብ ኤርትራ ኣብ ኣስመራ ማራቶን ተኣንጊዱ ኤርትራዊ ክወጽእ ከሎ ንህዝቢ ኤርትራ ሓደ ዓቢ ሞራል እዩ። ሓደ ዓቢ ካልእ ክንሰርሕ ከም ንኽእል እዩ ዘርእየካ። ብፍላይ ንዞባ ጋሽ ባርካ ከዓ እዚ ትስፉው ኣትሌት እዚ ናሆም ኤርሚያስ እዚ ቀሊል ኣይኮነን ቻምፒዮን ማራቶን ከተብል። ዞባ ጋሽ ባርካ ብሓፈሽኡ ምምሕዳር ዞባ ጋሽ ባርካ ነዚ ኣርእይዎ ዘሎ እዚ ኣትሌት እዚ ኣብ መጻኢ ዓቢ ተስፋ ዘለዎ ስለ ዝኾነ ሓገዞም ብምሉኦም ካይፍለዮም በዚ መድረኽ እዚ ይላቦ። ሕራይ፣ የቐንየልና ክቡራት ተዓዘብትና። ከምዚ ድሮ ንሪኦ ዘለና እቲ ውድድር ተዛዚሙሎም ኣብ ናይ ደቂ ኣንስትዮ ራሄል ክትዕወት ከላ ኣብ ናይ ደቂ ተባዕትዮ ድማ ከምዚ ክትዕዘብዎ ዝረኣኹሞ ብፍሉይ ዝበለ ፍጥነትን ብኣዝዩ ሓቦ ዝመልኦን እዩ ክዕወት ክኢሉ ዘሎ ማለት እዩ። ናሆም ኤርሚያስ ኣትለት እዩ። እስከ ሕጂ ናብቲ ብሕጂ ዝወሃብ ናይ ሽልማት ግዜ ክሰግርና። ሕራይ ተስፋልደት፣ ናብ ስቱድዮ ገድፈካ። ሕራይ፣ ከምዚ ክንከታተሎ ዝጸናሕና ናሆም ኤርሚያስ ኣቐዲምና እውን ጠቒስናዮ ነይርና። ምናልባት ን10,000 ሜትሮ ውድድር ገይሩ፣ 21 ኪሎ ሜትር ውድድር ገይሩ፣ ነዊሕ ልምምድ ወይ ከዓ ነዊሕ ግዜ ከይሃበ እዩ ነዚ ውድድር እዚ ኣትይዎ። ነዊሕ ምድላዋት ከይገበረ ከምዚ ዓወት እዚ ምምዝጋቡ ከዓ ልክዕ እቲ ክዕወተሉ ዝኽእል ርሕቀት፣ ክዕወተሉ ዝኽእል ብቕዓት ድሮ መፍለጢ ኮይንዎ ኣሎ። ስለዚ ኣብ መጻኢ እውን ዝሓሸ ካብ ዝበልጽ ውጽኢት ከምጽእ ምዃኑ ትስፉው ኣትለት ምዃኑ ኣመስኪርልና እዩ። ኣብዚ ኣጋጣሚ እዚ ምናልባት እዚ ቀሊል ነገር ኣይክኸውን እዩ። ነቲ ዝሕሰብ ዘሎ ኣስመራ ማራቶን ብደረጃ ዓለም ልክዕ ከምቶም ካልኦት ናይ ከተማታት ማራቶን፣ ምናልባት ኣብ ቀርኒ ኣፍሪቃ ብሽም ርእሰ ከተማ ዝጽዋዕ ሓደ ኣህጉራዊ ናይ ማራቶን ውድድር የለን። ብኸምዚ ዘለዎ እንተ ደኣ ተታሒዝዎ ዘሎ መልክዕ እንተ ደኣ ኮይኑ ከዓ ቀዳመይቲ ቀርኒ ኣፍሪቃ ብርእሰ ከተማ እትጽዋዕ ማራቶን ዘዳለወት ሃገር ክንከውን ልዑል ተኽእሎ ኣለና። ተዓዘብቲ ንሪኦ ኣለና። ኣብ ኣትሌቲክስ ክንድዚ ዝኣክል ህዝቢ ንውድድር ኣትሌቲክስ ክዕዘብ ምናልባት ኣብተን ዝዓበዩ ሜጀር ማራቶን ኢልና ንጠቕሶ በዓል ኒውዮርክ ማራቶን፣ ለንደን ማራቶን፣ ካልኦት ማራቶናት ከምዚ ዓይነት ሰብ ክንዕዘብ ንኽእል ንኸውን። ኣብ ከምዚ ዓይነት ውሽጣዊ ዓቕምኻ ትገብሮ ውድድር ግን ከምዚ ዓይነት ህዝቢ ክትዕዘብ ቀሊል ነገር ኣይኮነን። እንታይ ተስፋ በና ኣሎ? ነቲ ንሓስቦ ንሓልሞ ዘለና ኣስመራ ማራቶን ኣህጉራዊ መለክዒ ሒዙ ሓደ ዓቢ ማራቶን ዝኾነሉ ደረጃ ንምብጻሕ ቀሊል ኣይኮነን። እዚ ክንሪኦ ዝወዓልና ሎሚ ማለት እዩ። ብሽልማቱ ዓንተወይ ተዛሪብናሉ ኢና፣ ብብዝሒ ተዓዘብቱ ርኢናሉ ኢና። ብሚኒስትሪ ዜና ተዋሂብዎ ዘሎ ሸፈነ እውን ሓደ ካብቲ ንሱ ዝወሃቦ መለክዒ ወይ ክራይቴርያ ንኣህጉራዊ መለክዒ ንምውሃብ እዩ። ስለዚ ዕዉት ማራቶን ተኻይዱ ኢልና ክንድምድም ወይ ከዓ ክንግምግም ንኽእል ኢና። ናይ ሎሚ ውድድር ብውህደት ኩሉ ኣካላት ዝተኻየደ ውድድር ቀሊል ከም ዘይነበረ ወይ ከዓ ብሉጽ ምንባሩ በዚ ኣጋጣሚ እዚ ክንገልጽ ንፈቱ። እሱ እዩ ተስፋ ልደት። ምክንያቱም ኣስመራ ማራቶን ገሊጽናዮ ጸኒሕና፣ እታ ታሪካዊት ከተማ እያ። ብ2017 ኣብ ዩኔስኮ ዝተመዝገበት ከተማ እያ። ኣይኮነን ክትጎየላ ንክትሪኣ ተብህገካ ከተማ እያ። ኣብ ከምኡ እሞ ዝተዳለወ ውድድር እሞ ማራቶን መጺኻ ተሳታፊ ክትከውን ንኣኻ ንክብርኻ ንታሪክካ ዓቢ ክብሪ ዝህበካ እዩ። ብዙሓት ኣትሌታት ከም ዝብህግዋ ትገብር ከተማ እያ። ብኡ ድማ ተወሳኺ ድማ ኣደላልዋ ዝነበረ ሽልማት፣ ከምቲ ዝገለጽካዮ ቀጥታ ፈነወ ምህላው ናብ ሓንቲ ውድድር ናብቲ ኢንተርናሽናል ሌቭል፣ ጎልድ ሌቭል፣ ብሮንዝ ሌቭል ከምኡ እንዳበለ ክቅጽል ከሎ ካብቲ ሓደ መለክዒታት ኢሉ ዘምጸሉ ላይቭ ውድድር ዝመሓላለፍ እንተኮይኑ እቲ ትእድሞም ኣትሌታት ድማ ብሉጻት ምዃኖም፣ እቲ ዝተኣደሙ ኣትሌታት ድማ ከም ዝረኣናዮም ካብ ሓሙሽተ ሃገራት እሞ ብሉጻት ኣብ ወርልድ ኣብ ጎልድ ሌቭል ዘለዎም ኣትሌታት ኢና ተኣዲሞም ዘለዉ። ኣብ ኤርትራ ዝተሳተፉ ኣትሌታት ክንዕዘቦም ከለና ናይ ብሓቂ እቲኦም ኣለውና ንብሎም ብሉጻት ንብሎም ኣትሌታትና እዮም ተሳቲፎም። ብጀካ እቲኦም ንሃገር ክውክሉልና እቲኦም ኣርባዕተ ኣትሌት ናይ ወርልድ ሻምፒዮን ንማራቶን ኣብ ወርሒ 8 ዝካየድ ኣብ ቡዳፔስት ዝሳተፉ እቲኦም ብሉጻት ኣርባዕተ ንኦም ገዲፍና እቲኦም ዝበዝሁ ኦሎምፒካውያን ኣትሌታት ዝበዝሁ እቲኦም ኢሊት ኢንተርናሽናል ኣትሌት ፕሮፌሽናል ኣትሌታት ንብሎም ዝተሳተፉሉ ውድድር እዩ። እዚ እዩ ድማ ካብቲ ዘብህገካን ብልጫ ዘውህበካ። ጽቡቕ ዮናታን፣ ምናልባት ሕጂ ኣርባዕተ ሽልማታት ክህልወና እዩ። ከምቲ ዓንተወይ ጥቕስ ዘበልካዮ እዛ ዕለት እዚኣ እውን ከም መዓልቲ ኦሎምፒክ ወይ ከዓ ኦሎምፒክ ደይ ተባሂላ እውን ተጠቒሳ ብምህላዋ ናታ ናይ ብምኽንያት መዓልቲ ኦሎምፒክ ሓደ ውድድር ተኻይዱ ነይሩ እዩ። ንዕኡ ዝኸውን ሽልማት ክወሃብ እዮም። ናይ ዊልቸር ኣትለታት ሽልማት ኣለዎም፣ ደቂ ኣንስትዮ ከምኡ እውን ደቂ ተባዕትዮ ማለት። ስለዚ እቲ ስነ ስርዓት ምዕዳል ሽልማት ተጀሚሩ ስለ ዘሎ ናብኡ ከነብል ኢና ናብቲ ምዕዳል ስነ ስርዓት። ብድሕሪኣ ሃገራዊት ጋንታ ኬንያ። National team of Kenya. ሳልሰይቲ ሃገራዊት ጋንታ ዩጋንዳ። Third, national team of Uganda. ቀዳመይቲ ሃገራዊት ጋንታ ኢትዮጵያ። National team of Ethiopia. ሞራል ጣቕዒት፣ ጣቕዒት። ሃገራዊት ጋንታ ኬንያ። National team of Kenya. ሃገራዊት ጋንታ ዩጋንዳ። National team of Uganda. ሃገራዊት ጋንታ ታንዛንያ። National team of Tanzania. ሃገራዊት ጋንታ ደቡብ ሱዳን። National team of South Sudan. ቀጺልና ምስክር ወረቐት ሃገራዊ ኦሎምፒክ ኮሚቴ ኤርትራ። The certificate of participation to the National Olympic Committee. ቶታል ኤርትራ። Total Eritrea. መንገዲ ኣየር ኢትዮጵያ። Ethiopian Airlines. ሃገራዊ መድሕን ኮርፖሬሽን ኤርትራ። National Insurance Corporation of Eritrea. ምምሕዳር ዞባ ማእከል። Central Administration. ማሕበር ወነንቲ ታክሲ ዞባ ማእከል። Taxi Owners Association. ኦይል ሊብያ። ኤርትራኮ። ሃገራዊ ኣወሃሃዲ ሽማግለ በዓላት። National Holiday Commission Committee. ኣቶ ሙሴ ወልደሚካኤል። Mr. Muse Woldemichael. ትራንስሆርን ኩባንያ። ሕራይ የቐንየልና። ሓላፊ ምክትታል ሃገራዊ ኦሎምፒክ ኮሚቴ ኤርትራን ሃገራዊ ፌደሬሽናትን ኮሎኔል ሰሎሞን ስዩም። National Olympic Committee. ቀጺልና ነቲ ሎማዓንቲ ዝወዓለ ናይ ኦሎምፒክ ደይ መዓልቲ ኦሎምፒክ ንግሆ ዝተኻየደ ውድድር ብደቂ ኣንስትዮን ብደቂ ተባዕትዮን ዝተዓወቱ ሽዱሽተ ተሳተፍቲ ክንሸልም ኢና። ነዚ ሽልማት እዚ ዝዕድለልና ኣቶ ሚካኤል ተኽለሚካኤል፣ ፕሬዚደንት ሃገራዊ ኦሎምፒክ ኮሚቴ ኤርትራ፣ ናብ መድረኽ ንዕድም። The honorable guest who presents the Olympic race winners is Mr. Michael Tesfamichael, President of the National Olympic Committee. ብሰለስተ ዕዉታት ደቂ ኣንስትዮ ሽልማትና ክንጅምር ኢና። ሳልሰይቲ ኮይና ዝተዓወተት ማርታ ክብሮም ነሓስ መዳልያ። The third place, Martha Kibrom, bronze medal. ካልኣይቲ ኮይና ዝተዓወተት ሊድያ ኤልያስ ብሩር መዳልያ። The second place, Lydia Elias, silver medal. ቀዳመይቲ ኮይና ዝተዓወተት ቤትኤል ተስፋህይወት ወርቂ መዳልያ። In first place, Bettiel Tesfahiwet, a recipient of gold medal. ሞራል ንሃቦም። እዚኦም ዕዉታት እዚኦም ናይ ኦሎምፒክ ደይ ንግሆ ሰዓት 6 ካብ ፒትስበርግ ተበጊሱ ኣብዚ በዓል መስከረም ዝተዛዘመ ውድድር እዩ። ሕራይ ቀጺልና ሽልማት ንህብ። ደቂ ተባዕትዮ ዕዉታት ናይ ኦሎምፒክ ደይ፣ ሳልሳይ ናሆም ተስፋጋብር ነሓስ መዳልያ። For the Olympic Day event race winners, Nahom Tesfagabir, third place, a recipient of bronze medal. ካልኣይ ቶማስ ሄሰን ብሩር መዳልያ። Second place, Thomas Hessen, silver medal. ቀዳማይ ተስፋልደት ሓይለኣብ ወርቂ መዳልያ። First place, Tesfalidet Haileab, a recipient of gold medal. እዚኦም ኣቐዲምና ዝጸዋዕናዮም ኣትሌታት ኣብቲ ንግሆ ነዚ ናይ ማራቶን ኣስመራ ማራቶን 2023 ኦሎምፒክ ደይ ብሓንሳብ ስለ ዝወዓለ ኣብ ናቱ ዝተዓወቱ እዮም። ሕራይ የቐንየልና ኣቶ ሚካኤል ተኽለሚካኤል፣ ፕሬዚደንት ሃገራዊ ኦሎምፒክ ኮሚቴ ኤርትራ። ቀጺልና ንተሳተፍቲ ውድድር ዊልቸር ናይ ፓራ ኦሎምፒክ መተባብዒ ናይ ገንዘብ ሽልማት ዝህበልና ኣቶ ሃይሉ ኣስፍሃ፣ ፕሬዚደንት ሃገራዊ ፓራ ኦሎምፒክ ኮሚቴ ኤርትራ ናብ መድረኽ ንዕድም። Now we will give out the prize award for the participants of the Paralympics. The honored guest who will oversee this is Mr. Hailu Asfaha, President of the National Paralympic Committee. ኣብዚ ናይ ፓራ ኦሎምፒክ ራብዓይ ኮይኑ ዝተዓወተ፣ ንብምልኦም ካብ ራብዓይ ስጋብ 12 ዝተዓወቱ ናይ 500 ናቕፋ መተባብዒ ገንዘብ ኣለዎም። ራብዓይ ኣስራት ተኽላይ። Paralympics, starting from first place to 12th place, will be awarded of 500 nakfa. In the fourth place, Asrat Teklay. ሓሙሻይ ኣንጎሶም ሃይለ። Fifth place, Angosom Haile. ሻድሻይ ሓይለኣብ ኤልያስ። Sixth place, Haileab Elias. ሻብዓይ ኢብራሂም መሓመድ። Seventh place, Ibrahim Mohammed. ሻምናይ ቢንያም ዓንደብርሃን። Eighth, Biniam Andebrhan. ታሽዓይ ኣንጎሶም ወልዳይ። Ninth place, Angosom Woldai. ዓስራይ ተስፋማርያም ወረደ። 10th, Tesfamariam Worede. መበል 11 ቤንሁር ማእከለ። 11th place, Benhur Makele. 12 ኬቨን ኣስፍሃ። 12th place, Kevin Asfaha. እዞም ኣቐዲምና ዝጠቐስናዮም ናይ ፓራ ኦሎምፒክ ተወዳደርቲ እዮም። ሞራል ንሃቦም፣ ጣቕዒት ኩልና። ነፍሲ ወከፎም መተባብዒ ነናይ 500 ናቕፋ ተበርኪትሎም ኣሎ። ሕራይ፣ እዚ መተባብዒ 500 ክንገልጾ ጸናሕና፣ ብሃገራዊ ፌደሬሽን ኣትሌቲክስ ኤርትራ ዝተዋህበ ክኸውን ከሎ፣ ብውልቂ ኣቶ ሙሴ ወልደሚካኤል ንነፍሲ ወከፎም 500 ናቕፋ ኣበርኪትሎም ኣሎ። ብጠቕላላ 1000 ናቕፋ መተባብዒ ተዋሂብዎም ኣሎ። On top of the award given by the Committee of the Athletics, the Paralympics winners will be given 500 bucks by Mr. Muse Woldemichael. ሕራይ የቐንየልና ኣቶ ሃይሉ ኣስፍሃ፣ ፕሬዚደንት ሃገራዊ ፓራ ኦሎምፒክ ኮሚቴ ኤርትራ። Thank you, Mr. Hailu Asfa, President of the National Paralympic Committee. ቀጺልና ነቶም ካብ ቀዳማይ ስጋብ ሳልሳይ ዝወፁ ዕዉታት ናይ ዊልቸር ሽልማት ዝህበልና ክቡር ሚኒስተር ኣብርሃ ኣስፍሃ፣ ሚኒስትሪ ፓብሊክ ወርክስ፣ ናብ መድረኽ ንዕድም። ከምኡውን ኣቶ ገብረሂወት ተኽለ፣ ዋና ጸሓፊ ሃገራዊ ፓራ ኦሎምፒክ ኮሚቴ ኤርትራ፣ ናብ መድረኽ ንዕድም። Now we start awarding the Paralympics winners, starting from first place to third place. The honorable guest who will give the awards is Minister Abraha Asfaha, Minister of Public Works, and Mr. Gebrehiwot Tekle, Chairman of the National Paralympic Committee. ሳልሳይ ኮይኑ ዝተዓወተ ድራር ዑቕበማርያም ነሓስ መዳልያን 1000 ናቕፋን ፍዮሪ። In third place, Drar Uqbemariam will be awarded gold medal and a prize money of 1000 nakfa and ካልኣይ ኮይኑ ዝተዓወተ ቴድሮስ ኣረጋይ ብሩር መዳልያን 1500 ናቕፋን ሕቋፍ ዕምበባን። In second place, Tedros Aregai, a recipient of silver medal, a prize money of 1500 nakfa and a bouquet of flowers. ቀዳማይ ኮይኑ ዝተዓወተ ተስፋሂወት ተኽለ ወርቂ መዳልያን 2000 ናቕፋን ሕቋፍ ዕምበባን። In first place, Tesfahiwot Tekle, a gold medalist, a prize money of 2000 nakfa and a bouquet of flowers. ሕራይ የቐንየልና። ክቡር ሚኒስተር ኣብርሃ ኣስፍሃ፣ ሚኒስትሪ ፓብሊክ ወርክስ፣ ከምኡውን ኣቶ ገብረሂወት ተኽለ፣ ዋና ጸሓፊ ሃገራዊ ፓራ ኦሎምፒክ ኮሚቴ ኤርትራ። We give our thanks to Minister Abraha Asfaha, Minister of Public Works, and Mr. Gebrehiwot Tekle, Chairman of the National Paralympic Committee. ቀጺልና ዕዉታት ናይ 10 ኪሎ ሜተር ደቂ ኣንስትዮ ናይ ጽርግያ ውድድር ካብ ሻድሻይ ክሳብ ራብዓይ ዝወጻ ናይ ገንዘብ ሽልማት ንዕድል ኢና። ነዚ ሽልማት እዚ ዝዕድለልና ኣቶ ኢፍሬም ተኸስተ፣ ፕረዚደንት ሃገራዊ ፌደሬሽን ኣትሌቲክስ ኤርትራ፣ ናብ መድረኽ ንዕድል። Now we will start awarding the 10 kilometer women race winners. We will give out prize money starting from sixth place to fourth place. ሻድሸይቲ ኮይና ዝተዓወተት ኣስቴር ይባበ 3,000 ናቕፋ። In sixth place, Aster Ababa, prize money of 3,000 nakfa. ሓምሸይቲ ኮይና ዝተዓወተት ፊዮሪ ገብረሂወት 5,000 ናቕፋ። In fifth place, Fiori Gebrehiwot, prize money of 5,000 nakfa. ራብዓይቲ ኮይና ዝተዓወተት ዘቢብ ወልደሚካኤል 6,000 ናቕፋ። ሞራል። Fourth place, Zebib Woldemikael, prize of money 6,000 nakfa. ሕራይ የቐንየልና ኣቶ ኤፍሬም ተኸስተ፣ ፕረዚደንት ሃገራዊ ፌደሬሽን ኣትሌቲክስ ኤርትራ። Thank you, Mr. Ephraim Tekeste, President of the National Athletics Federation. ቀጺልና ዕዉታት ካብ ቀዳመይቲ ክሳብ ሳልሰይቲ ዝወጻ ናይ 10 ኪሎ ሜተር ናይ ደቂ ኣንስትዮ ናይ ጽርግያ ውድድር ሽልማት ክንህብ ኢና። ነዚ ሽልማት እዚ ዝዕድለልና ኣቶ ፍስሃየ ሃይለ ኣመሓዳሪ ዞባ ማእከል፣ ከምኡውን ወይዘሮ ኣለም በላይ ሓላፊት ሃማደኤ ዞባ ማእከል ናብ መድረኽ ንዕድም። Now we will award the winners of the 10 kilometer women's race. We award us to Mr. Fisahaye Haile, Governor of the Maakel region, and Mrs. Alem Belay, Head of the National Women of Central Region. ሳልሰይቲ ኮይና ዝተዓወተት ኣብዚ ናይ 10 ኪሎ ሜተር ናይ ጽርግያ ውድድር ዶልሺ ተስፉ፣ ሚኒስትሪ ምክልኻል፣ ነሓስ መዳልያን 7,000 ናቕፋን ሕቋፍ ዕምበባን። Third place, the winner is Dolsha Tesfa, a recipient of the bronze medal and a prize money of 7,000 and a bouquet of flowers. ካልኣይቲ ናዝሬት ወልዱ፣ ዞባ ማእከል፣ ብሩር መዳልያ፣ 10,000 ናቕፋን ሕቋፍ ዕምበባን። Second place, Nazret Woldu, recipient of silver medal and prize money of 10,000 nakfa and a bouquet of flowers. ቀዳመይቲ ኮይና ዝተዓወተት ኦሎምፒካዊት ራሄል ዳንኤል፣ ዞባ ማእከል፣ ወርቂ መዳልያ፣ 15,000 ናቕፋን ሕቋፍ እዚኣ ናይ ደቂ ተባዕትዮ ናይ ማራቶን፣ ኣስመራ ማራቶን ዕዉታት ካብ ሻድሻይ ስጋብ ቀዳማይ ዘለኹም ኣብታ ቀያሕ ቴንዳ ተዳሊኹምልና ጽንሑ። ንጉሴ ኣምለሶም፣ ዕቑባይ ጸጋይ፣ ፔትሮ ማሞ፣ ክብሮም ገብረእግዚኣብሄር፣ ቤን ሸሊሞ፣ ናሆም ኤርምያስ ኣብታ ቀያሕ ቴንዳ ተዳለውልና። ሕራይ የቐንየልና ኣቶ ፍስሃየ ሃይለ ኣመሓዳሪ ዞባ ማእከል፣ ከምኡውን ወይዘሮ ኣለም በላይ ሓላፊት ሃማደኤ ዞባ ማእከል። Thank you, Mr. Fisseha Haile, Governor of the Maakal Region, and Mrs. Alem Belay, Central Region. ቀጺልና እቲ ሎሚ ዝተኻየደ ዓመታዊ ዝካየድ ብሃገራዊ ፌደሬሽን ኣትሌቲክስ ኤርትራ ኣስመራ ማራቶን 2023 ዕዉታት ክንሽልም ኢና። መጀመርያ ካብ ሻድሻይ ስጋብ ራብዓይ ዝወፁ ሽልማት ዝዕድለልና ኣቶ ጴጥሮስ ሃይለማርያም፣ ዳይሬክተር ጀነራል ምርምርን ምምዕባልን ዓቕሚ ሰብ ኣብ ሚኒስትሪ ትምህርቲ፣ ናብ መድረኽ ንዕድም። Now we will award the marathon winners, starting from fourth place to seventh place. The honorable guest who will award them is Mr. Petros Hailemariam, Head of Research and Human Resource Development at Ministry of Education. ካብ ሻድሻይ ስጋብ ራብዓይ ዝወፁ ናይ ኣስመራ ማራቶን ሽልማት ክንህብ ኢና። ናብ መድረኽ እተውልና። ሕራይ ሻድሻይ ኮይኑ ዝተዓወተ ንጉሰ ኣምለሶም፣ ሃገራዊት ጋንታ ኤርትራ፣ 700 ዶላር። National team of Eritrea and a prize money of $700. ይቕሬታ፣ ኦሎምፒካዊ ኣትሌት ንጉሰ ኣምለሶም። ሓምሻይ ኮይኑ ዝተዓወተ ኦሎምፒካዊ ኣትሌት ዕቑባይ ጸጋይ ካብ ሃገራዊት ጋንታ ኤርትራ 800 ዶላር። Sixth place, Olympic athlete Oqubay Tsegay from the national team of Eritrea and a prize money of $800. ራብዓይ ኮይኑ ዝተዓወተ ወርልድ ሻምፒዮን ፔትሮ ማሞ ካብ ሃገራዊት ጋንታ ኤርትራ 1000 ዶላር። First place, the world champion athlete Petro Mamo from the national team of Eritrea and a prize money of $1,000. ሞራል፣ ሞራል ንውሕድ ኣለና ተዓዘብቲ። ሕራይ የቐንየልና ኣቶ ጴጥሮስ ሃይለማርያም፣ ዳይሬክተር ጀነራል ምርምርን ምምዕባልን ዓቕሚ ሰብ ኣብ ሚኒስትሪ ትምህርቲ። Thank you, Mr. Petros Hailemariam, Head of Research and Human Resource Development at the Ministry of Education. ኣብ መወዳእታ ነቲ ሙሉእ መዓልቲ ብሃንቀውታ ክንዕዘቦ ዝወዓልና ውድድር ዝተዓወትሉ ሰለስተ ኣትሌታት ሽልማት ክንዕድል ኢና። ነዚ ሽልማት እዚ ዝዕድሉልና ክቡር ኮሚሽነር ኮሚሽን ባህልን ስፖርትን ኤርትራ ኣምባሳደር ዘመደ ተኽለ፣ ከምኡውን ኣቶ ሳልሕ ኣሕመዲን ኣቦ ወንበር ሃማመተኤ ኤርትራ ናብ መድረኽ ንዕድም። At last, we will award the highly anticipated marathon of the day, and the honorable guest who will award us is the Honorable Ambassador, Commissioner, Commission of the Sports and Culture. Mr. Saleh Ahmed, head of the National Union of Eritrean Women. ሕራይ ሳልሳይ ኮይኑ ነዚ ናይ ሎሚ ዓመት ናይ 2023 ኣስመራ ማራቶን ዝተዓወተሉ ክብሮም ገብረእግዚኣብሄር ካብ ሃገራዊት ጋንታ ኤርትራ ነሓስ መዳልያን 2000 ናቕፋን ሕቋፍ ዕምበባን። 2000 ዶላር። In third place, the winner Kibrom Gebreegziabher from the national team of Eritrea, the recipient of the bronze medal, prize money of $2,000 and a bouquet of flowers. ካልኣይ ኮይኑ ዝተዓወተ በን ቸሊሞ ካብ ሃገራዊት ጋንታ ዩጋንዳ ብሩር መዳልያን 4000 ዶላር ሕቋፍ ዕምበባን። In second place, Ben Chelimo from the national team of Uganda, recipient of silver medal, a prize money of $4,000 and a bouquet of flowers. ቀዳማይ ኮይኑ ዝተዓወተ መን እዩ? ቀዳማይ ኮይኑ ዝተዓወተ ነዚ ናይ ኣስመራ ማራቶን ናሆም ኤርምያስ ሰርዓፈ ካብ ሃገራዊት ጋንታ ኤርትራ ወርቂ መዳልያን 6000 ዶላር ዋንጫን ሕቋፍ ዕምበባን። The winner of the Asmara Marathon 2023 is Nahom from the national team of Eritrea, recipient of gold medal, $6,000 and bouquet of flowers. በዚ ኣጋጣሚ ንናሆም ኤርምያስ መዓት ወፈያታት እዩ ዝስዕብ ዘሎ። ቤት መግቢ ጢሲ ናይ ወርሒ ምሳሕ ኢሎምዎ ኣለዉ። ሕራይ ቀዳማይ ዕዉት ናይዚ ውድድር ኤርትራዊ ኣትሌት ናሆም ኤርምያስ ስለ ዝኾነ ብሃገራዊት መዝሙር ኤርትራ ባንዴራ ኤርትራ ክትስቀል ስለ ዝኾነት ኩልና ንሃገራዊ መዝሙር ንዳሎ። ኣትሌታ ተዓዘብቲ ዋንጫ ሂብና ድሕሪኡ ናብ ሃገራዊ መዝሙር ክንከይድ ኢና። ሕራይ፣ ኩልና ንሃገራዊት መዝሙር ንዳሎ። Let's all rise for the Eritrean national anthem. ክቡር ኮሚሽነር ኮሚሽን ባህልን ስፖርትን ኤርትራ ኣምባሳደር ዘመደ ተኽለ፣ ከምኡውን ኣቶ ሳልሕ ኣሕመዲን ኣቦ ወንበር ሃማመተኤ ኤርትራ። We thank Ambassador Commissioner Commission of Culture and Sports, Saleh Ahmed, Chairman of the ጌና ናይ ሰንዓፈ ወፈያታት ውሕጅ ዘሎ በረኸት ብኢዱ ወዲ ብኢዱ ናይ ወርሒ ዝደለኻዮ ወይ ምሳሕ ወይ ድራር ኣብ ትካለ ይልካ ኣሎ። ሕራይ ክቡራት ተኸታተልቲ፣ ከምዚ ክትከታተልዎ ዝጸናሕኩም ናይ ሎሚ ውድድር ማራቶን ኣስመራ 2023 ብዓወት ኤርትራዊ ኣትለት ናሆም ኤርሚያስ ተዛዚሙ ኣሎ። ናሆም ኤርሚያስ ኣብዚ ውድድር ብዘርኣዮ ሓያል ብቕዓት ሃገራዊ መዝሙር ኤርትራ ከም ዝዝመር ገይሩ ኣሎ። ስለዚ ነዚ ናይ ጋሽ ባርካ ኣትለት ዝኾነ ናሆም ዘርኣይ እንቋዕ ሓጎሰካ ንብል። ናይ ካብ ሰዓት 8 ንግሆ ጀሚሩ፣ ካብ ሰዓት 7 ንግሆ ጀሚሩ ክሳብ ሕጂ ብኣገልግሎት ቴሌቪዥን ኤርትራን ብድምፂ ሓፋሽ ኤርትራን ብቐጥታ ክፍኖ ዝጸንሐ ፈነወና ኣብዚ ክንዛዝም ኢና። ቅድሚ ምዝዛምና ግን ሓደ ለበዋ ወይ ሓደ ሓበሬታ ኣለና። ከምዚ ክንከታተሎ ዝወዓልና ኣብ መወዳእታ 42 ኪሎ ሜተር ብጽፉፍ መንገዲ ክካየድ ጸኒሑ፣ ኣብ መወዳእታ ዝነበራ 500 ሜትሮታት ግን ህዝቢ ወይ ከዓ ኣፍቀርቲ ኣትሌቲክስ ናብ ውሽጢ ጽርግያ ኣቲኹም ምናልባት ኣትለታት ክወድቁ ይከኣሉን እምበር በቲ ዝኣተውዎ ኣብ ኣትለታት ጉድኣት ክወርድ ምኽኣለ። ስለዚ ብድሕሪት እውን ኣትለታት ካልኦት ነይሮም እዮም፣ ንዕኦም ከርክብዎም እውን ይኽእሉ ነይሮም ይኾኑ። ስለዚ ኩላህና ኣፍቀርቲ ስምዒት ክህሉ ይኽእል እዩ። ኣኽበርቲ ጸጥታ ኣይኮኑን ጥራሕ ዝሕልውና። ስለዚ ብሕጂ ዝመጽእ ከም ቻምፒዮን ኤርትራ ዝኣመሰለ ድሕሪ ክልተ ቅነ እውን ውድድር ኣለና። ስለዚ ኩላህና ሓላፍነታዊ ብዝኾነ መንገዲ ስፖርተኛታትና ከይነውድቕ፣ ሓደጋ ከይነውድቐሎም ብዝከኣለና መጠን ኣብ ቦታና ኮይንና ነቲ ውድድር ክንዕዘቦ በዚ ኣጋጣሚ እዚ ለበዋና ከነመሓላልፍ ንፈቱ። ናይ ሎሚ መደብና ኣብዚ ፈጺምና ኣለና። ንኩሎም ኣፍቀርቲ ስፖርት ኤርትራ ድማ በዚ ዓወት እዚ እንኳዕ ሓጎሰኩም ንብል። ዮናታን ኤፍሬም፣ ስለቲ ዝሃብካና ሰፊሕ ሞያዊ ትንታነ ብሽም ተኸታተልቲ የመስግነካ። ኣብ ካልእ ኣጋጣሚ ብኻልእ ክንራኸብ ተስፋ ይገብር። የቐንየለይ። የቐንየለይ ተስፋ ልደት፣ እንኳዕ ሓጎሰና። ሕራይ ክቡራት ተኸታተልቲ፣ ናይ ሎሚ ቀጥታ ፈነወና ኣብዚ ፈጺምና ኣለና። ምስ ተረፉ መደባት ንሓድገኩም። ብወገንና ብሩኽ መዓልቲ።